ደኣ እቲ ዘምጻናልክን ጊፍት ኣይፈተኽንኦን ዲኽን? ናይ ምንታይ ጊፍት እዩ እዚ? ኣዋርሕ ኮይና ካብ ኣክሱም ጁለሪ ኦርደር ጌርናልክን ኣያትዎን? ኣዋርሕ? እሞ ኸዓ ካብ ኣክሱም ጁለሪ ኣይመጸናን ዘን ደቂ። ሰላም ሰላም፣ መርሓባ፣ መጺና ኣለና። ኣውሶም ጆሎሪ፣ ካብቲ ጽቡቕ ነገርና ኩሉ ግዜ ኣብ ሰዓትናን ግዜናን ንዓማዊልና ነረክብ። ርሑስ ዒድ ሙባረክ። ምርጫኽን ምርጫኹም ምርጫና ኣውሳም ጆሎሪ ይኹን። ኣውሳም ጆለሪ መሸጣ ወርቂ ብምኽንያት መዓልቲ ዒድ ንኹሎም ኣመንቲ ምስልምና እንቋዕ ነዚ ክቡር ዕለት እዚ ከተኽብሩ ኣብቅዓኩም ኣብቅዓና እናበለ ሰናይ ትምኒቱን ዮሃንኡን ይገልጽ። ኣውሳም ጆለሪ መሸጣ ወርቂ። ሰላም ኣብ መላእ ዓለም ኮንኩም መደባትና፣ መደባት ህድሞና ነባሪት ትከታተሉ ዘለኹም ዝኸበርኩምን ዝኸበርክንን ተኸታተልትና ከመይ ትቕንዩ? እዚ ኣብ ህድሞና ነባሪት ጥራይ ዝፍነወልኩም ኣብነታውያን ሰብ ሓዳር ዕላል ፍቕሮም፣ ዕላል ሓዳሮም፣ ዕላል ኣተዓባብያ ደቆም፣ መቸስ ዕላል እቲ ጽቡቕ ተመክሮ ሓዳሮም ንህዝቢ ዘካፍልሉ መደብ እዩ። ቅድሚኡ ግን እዚ ዝቐነናዮ ቅንያት ኣዝዩ ባህ ዘብል፣ ክልቲኡ ሃይማኖታት ፍቕሩ ስኒቱ ኣሰንዩ ብጾም እዩ ክሓልፎ ቀንዩ። እቲ ኣብ ወርሒ ግብእቲ ጾም ረመዳን ተወዲኣ ድማ ኣመንቲ ምስልምና ኣሕዋትና ናብ ኣዝዩ ብኽብሪ እነብዕሎ፣ ኩልና እነብዕሎ ዒድ ኣልፈጥር በጺሖም ኣለዉ። ስለዚ ንኣመንቲ ምስልምና የሕዋትና ድማ ርሑስ በዓል ዒድ ኣልፈጥር፣ እንቋዕ ጾመ ልጓም ፈትሓልኩም ክንብለኩም ንደሊ። ብሓፈሻ ድማ ኣብ መላእ ዓለም ንዝርከብ ኤርትራዊ ድማ ርሑስ በዓል ዒድ ኣልፈጥር ክገብረልና ንምነ። ኣብ ዝቕጽል እዋናት ድማ በዓል ፋሲካ ልክዕ ከምዚ ሕጂ ብታሕጓስ እነብዕሎ ዘለና በዓል ዒድ ኣልፈጥር ልክዕ ከምኡ ክንቅበሎ ድማ ተስፋ ንገብር፣ ምስ ብዙሕ ጸሎቱ ማለት እዩ። እዚ ከምቲ ኣቐዲመ ዝበልኩኹም ኣብነታውያን ሰብ ሓዳር ኣብ ህድሞና ነባሪት ጥራይ ዝፍነወልኩም መደብ እዩ። ኣብ ዝሓለፈ እዋናት መብጽዓ ኣቲናልኩም ከም ዝነበርና ንኣብነታውያን ሰብ ሓዳር ስነ ጥበበኛ ተኽለ መሓሪ ምስ በዓልቲ ቤቱ ሰናይት ሰለሙን ኢና ክንቅርበልኩም ኣብ ቤቶም ኢልናኩም ኔርና። ግን ዒድ ኣትዩና ኸኣ ምስቲ ዘለናዮ ናይ ሃታ ሃታ ናይ ስራሕ ኣብ ስቱድዮና ሎማዓንቲ ምሳና ዒድ ኣልፈጥር ከብዕሉ ኣብዚ ሕሸና ኢልና ዓዲምና ኣለና እሞ ምስናይ ይቕሬትኡ ከምኡ እውን ምስናይ ምስጋንኡ የቐንየልና፣ ክብረት ሃበልና ክንብል ንደሊ ንስድራ ቤት ስነ ጥበበኛ ተኽለ ኣዚና ኢና ነመስግን። እንቋዕ ደሓን መጻኹም። እንቋዕ ደሓን ጸናሕና። ግርም። ቆልዑ ከመይ ቀንዮም? ጽቡቕ፣ ኣምላኽ ይመስገን። ገዛ ኩሉ ስራሕ? ኩሉ ሰላም እዩ። ግርም። ደጊምና ደጋጊምና ምስናይ ይቕሬትኡ የቐንየልና፣ ክብረት ሃበልና ኸኣ። ርሑስ በዓል ዒድ ኣልፈጥር ከኣ ግበረልና። ኣሜን ሓቢሩ። ግርም። ዝኸበርኩም ተኸታተልትና፣ መደብና ክሳዕ ፍጻሜ ክትከታተሉና በዚ ኣጋጣሚ እዚ እንዳዓደምና ናብ ዘለና ምዉቕ ዕላላት ኣብ ዝሓለፈ እዋን ዝረኣኹሞ ዝተኸታተልኩሞ ቃለ መሕትቶም ተወኪስና ነቲ ዘሎ ኮመንት እንዳረኣና ናይ ህዝቢ ርእይቶታት ይኹን ሕቶታት እንዳኣሞንጎና ክንከይድ ኢና። ቅድሚኡ ግን ብጸሓይ ብድኻም እውን መጺኦም ስለ ዘለዉ እዚ ኣብ ቅድሚኦም ንዖም ዘይበቅዕ ቀሪብናዮ ዘለና ንእሽተይ ነገር ክንቋደስ እሞ ብዓቢኡ ሰኒ ሓፍተይ ኣድኪምናኪ ኢና ሎማዓንቲ። እዚ እንታይ ዝመስል ሕምባሻ ሒዝክልና መጺኽሞ? የቐንየልና። ገንዘብ ክብረት ሃበልና። ቡን እያ ተድሊ ነይራ ምስዚኣ። ኣነ እየ ሓሚቐ። ግርም። ብሓቂ እቲ ዘኹርዓካ ነገር እንታይ እዩ? ኣብ ኤርትራ እቲ ኣብ ካልእ ዘይትረኽቦ ኣብ ኤርትራ ግን ዘሎ ንውንኖ ነገር ጽቡቕ ነገር ተሃልዩ እቲ ሓድነት እዩ። ሕጂ በዓለይ ዝበዓልካ ዝበሃል ስለ ዘይብልና ኩሉ በዓልና እዩ ንዓና። ዒድ ኣልፈጥር በዓልና እዩ። ፋሲካ ወይ ከዓ ትንሳኤ ከዓ በዓልና እዩ። ካልኦት ኣውደ ዓመትና እውን ኩልና ናይ ሓባር በዓል እዩ። ናይ ምስልምና ወይ ከዓ ናይ ክርስትና ኣመንቲ ዝበሃል ዘይብልና ብሓባር ስለ ነብዕሎ ንሕና እውን ከምኡ ኢልና ኢና ምዕርግ ኢልና መፂና እሞ ደጊምና ደጋጊምና ከዓ ንኣመንቲ እምነት ምስልምና ከዓ እንቋዕ ጾመ ልጓም ፈትሓልኩም፣ እንቋዕ ናብ ዒድ ኣልፈጥር ብሰላም ኣብፅሓኩም ንብሎም ማለት እዩ። ግርም። እሞ እዚ ተቐሪቡ ዘሎ ጽቡቕ ብርሃን ዝኾነ ሕምባሻ ክትቆርሰልና እሞ ናብ ዕላልና ክነብል። ሕራይ፣ እኒለይ። ዲብ ዐንሰበ ክሌኮ መዐስከር ከተሰቦቱ ላሊ ስጋ በለብየ ጣና ዕድር ከፎቱ ላሊ ስጋ በለብየ ጣና ዕድር ከፎቱ እሰፋለል መንፈሸ ምድር ምና መሰቶ ወላሂ አነ ስጋ በደነ። ክቡራት ተዓዘብትና፣ ንስኻትኩም ድማ ኣብ ዘለኹሞ እዚ በረኸት ናይ ዒድ ክትቋደሱ በዚ ኣጋጣሚ እዚ ንዕድም። ኣብዚ ኣለዉኒ መሳርሕተይ፣ ኣባላት ካሜራ፣ ከምኡ እውን ኣወሃድቲ መደብ ኣለዉኒ። ምን መሳትት ወነወ ኦረል ሕክም ጀብሩ፣ ምን መሳትት ወነወ ኦረል ሕክም ጀብሩ። ሕራይ፣ ጥዑም ሃብኩም፣ ጥዑም ሃብኩም። ኣይ፣ ናይ ቀሪብና ኢና እስኪ። ኖ፣ ኖ፣ ጸገም የብሉን ሰናሓት። ንሕና መሳሲኩም ባና። ኖ፣ ኖ። እዞም ኣሕዋተይ ካብ ኩሉ ይኩርዩኒ። እዋ። ኣብዚኣ ተኾርዩ ኣይሰርሑለይን እዮም ኣብ ቀጻሊ። ዶክተር ሕገን ዐመራ፣ ሕሙም ሐለበ ለውኒ፣ ዶክተር ሕገን ዐመራ፣ እግልየ ልሳረ ሰማዕቶ አፍገራ፣ እግልየ ልሳረ ሰማዕቶ አፍገራ፣ ለደሪርኪ አፍ ሐሊብ አድሞታ ጀሳበራ፣ ወላሂ አነ ስጋ በደነ። ልብነ ሸባብ ነሳዩ ሸርግ ወላ መሳይር፣ ልብነ ሸባብ ንዓኻ ሕዝራ ኢለ። ክሕዚ፣ ሕዚ። ብዙሕ ክዛረብ ክልፍልፍ ስለ ዝኾንኩ ማይ እየ ዝበዝሕ ዝመርጽ። ሕራይ። ጽቡቕ እሞ፣ በረኸት እንዳተቋደስኩም። መቸም ኣብ ዝሓለፈ እዋን ዝገበርናዮ ቃለ መሕትት ንዓና ኣዝዩ ጥዑምን መሳጥን ነይሩ። ብሓፈሻ ድማ ንተዓዘብትና ድማ ካብቲ ኣዝዩ ዘሐጎሶም፣ ኣቐዲምና ዝሰራሕናዮ ስራሓት ሓደ ድማ ናትኩም እዩ ነይሩ። ዝሓለፈ እዋን ብዙሕ ስራሓት ሰሪሕና ኢና፣ ኣብ ኣብነታውያን ሰብ ሓዳር ተመርኲስና። ናትኩም ድማ ካብተን ብሉጻት ዝኾና ስራሓት እየን ነይረን። ስለዚ ህዝቢ ድማ ደስ ኢልዎ ተዓዚብዎ ምዃኑ በዚ ኣጋጣሚ እዚ ክንነግረኩም ንደሊ። ቅድሚ እዚ ኣብ ኢደይ ሒዘዮ ዘለኹ ናይ ህዝቢ ርእይቶታት ምንጋረይ ወይ ድማ ምሕታተይ ዘለኩም ሕቶ፣ ነቐፌታ፣ ከምኡ እውን ልዕሊ ኩሉ ግን ኣድናቖትን ፍትወትን ዝገልጽ ርእይቶታት እዩ ዘሎ እሞ፣ ቅድሚ ናብኡ ምእታወይ ግን ከመይ ነይሩ እስኪ ብኣኹም ወገን ነዛ ስራሕ ሰሪሕኩማ ምስ ተዘርግሐት ዝመጸኩም ርእይቶታት ከመይ ነይሩ? እወ ራሄለይ፣ ሓቂ ዘረባ፣ ንሕና እኳ ክሳዕ ክንድኡ ከማን ኣይተጸበናዮን። ምኽንያቱ፣ ከምዚ ኣብ ኢድካ ዘሎ ወርቂ እዩ ዝበሃል። ከምኡ ግዲ ኮይንና ምናልባት፣ ክሳዕ ክንድኡ ፊድባክ ክንረኽበሉ ኢና ዝብል ትጽቢት ኣይነበረንን። ግን እግዚኣብሔር ኣምላኽ ይመስገን፣ ብዙሕ ደወል እዩ ተደዊሉልና ክሳብ እዚ ሰዓት እዚ ስጋብ ሎማዓንቲ። መዓት ርእይቶ እዩ መጺኡ። ብጣዕሚ ከኣ ደስ ዘብል፣ ምኽንያቱ እቲ ገሊኦም ንድሕሪት ተመልሱ ነይሮም፣ ፈተውቲ ዲኺ ክትብሊ፣ ቤተሰብ፣ ብሓፈሻ ኩሉ፣ ዝተኸታተሎ ደዊሉልና እዩ። ብሓቂ ከኣ ጽቡቕ ርእይቶ፣ ደስ ዘብል፣ ንድሕሪት መሊስኩምና፣ ብመንፈስ ኣብ ገዛና ከም ንውዕል፣ ብመንፈስ ዘሕለፍናዮ ከም ንዝክር፣ ዘኪርኩምና ዝብል ብዙሕ ርእይቶ እዩ መጺኡና። በዚ ኣጋጣሚ እዚ ከኣ ንኩሎም ርእይቶ ዝሃቡ፣ ንኩሎም ደዊሎም፣ ሓሳቦም ዘካፈሉ ከኣ በዚ ኣጋጣሚ እዚ ከኣ የቐንየልና ክንብሎም ንደሊ። ግርም። ጽቡቕ። ሰኒ፣ ብኣኺ ወገን እቲ ዝመጸ ርእይቶታት ከመይ ነይሩ? እወ። ዝተቐበልክዮ ክሳብ ሕጂ ርእይቶታት? ብጣዕሚ ጽቡቕ እዩ ነይሩ። ኣይተጸበናዮን ከምቲ ተኽለ ዝበሎ። ግን ቴንክ ዩ ይብሎም። በቃ ብሓፈሽኡ ሲ ብጣዕሚ ጽቡቕ ርእይቶ እዩ ነይሩ። ብዙሓት ንድሕሪት ዝመለስናዮም ሰባት ምንባሮም፣ ተዘክሮታት ንሓዲስና ዘሕለፍናዮ ህይወት ገለ ኢለናና ማለት እዩ፣ ኢሎምና። ጽቡቕ እዩ ነይሩ፣ ብጣዕሚ ጽቡቕ ርእይቶ። ጽቡቕ። ዝበዝሕ ርእይቶታት ኣድናቖት እዩ ነይሩ። ኣብ ገለ ገለ ቦታታት ድማ ንድሕሪት ከምዚ ትብልዎ ዘለኹም ተመርኪሶም ንዓኹም መማህርትኹም ዝነበሩ ፍቕርኹም ዝዝክሩ ወይ እውን ከምዚ ናትኩም ፍቕሪ ዘሕለፉ ዝዝክርዎ ድማ ብዙሕ ርእይቶታት ነይሩ። ልዕሊ ኩሉ ንዓይ ዘሐጎሰኒ እቲ ርእይቶ ተኽለ ሓወይ ኣይትሓዘለይ ሰኑ እያ ሎም መሊኣታ እዛ ትብል። ኢለክ እንደ ሽዑ ምሽ ገልጽ። እዋ ኣብ ልዕሊ ሰኑ ዘለዎም ኣድናቖት ተዓዘብቲ ክነግረካ ኣይክእልን። ኣነ ናይ ብሓቂ እየ ተሓጒሰ፣ ብጣዕሚ እየ ተሓጒሰ። ምክንያቱ ማሲ ከምቲ ሽዑ ዘዕልሎ ዝነበርኩ ጥልቕ ኢለ ዘዕልሎ ዝነበርኩ ብዙሕ ርእይቶታት ተዓዚበ ኣለኹ። ብፍላይ ሰኑ ልቦናኣ፣ ትሕትናኣ፣ ርድኢታ፣ ኣተሓሳስባኣ ኣብ ልዕሊ ሓዳራን ደቃን ዘለዋ ኣኽብሮት መቸስ ብውሑድ መጠን ኣብዚ ግዜ እዚ ብውሑድ መጠን ንረኽቦ ኢሎም እዮም ኣብ ገሊኡ ዝገልጹ ነይሮም። ናይ ብሓቂ ድማ ንሕና እውን ልክዕ ከምቶም ተዓዘብቲ ኣድኒቕና ኣይወዳእናያን። ሰይቲ ሓውና ምዃና ከዓ ብዓብዩ ሓፍትናን ሰይቲ ሓውናን ምዃና። የቐንየለይ። ግርም ሕራይ ገንዘብኪ ኣብዚ ኣጋጣሚ ይሕበን፣ ምክንያቱ እቲ ፖተንሻል ሓደ ሓደ ግዜ ዋላ ብዙሕ ኣቢልካዮ ዘይትጸንሕ ነገር ከምዚ ክትረክብ ከለኻ ከዓ ዝያዳ ኩርዓት ዝስማዓካ ማለት እዩ። ብሓቂ። ስለዚ ኣነ ከዓ ሕቡን እየ። ጽቡቕ። ከምኡ ምዃና ማለት እዩ። እቲ ተዋሂቡ ዘሎ ርእይቶታት ከንብበልኩም እየ። ሓዙ፣ ተበገሱ። ጽቡቕ። እሶም ምጽሓፍ ኣይሓምቁን እዮም፣ ኣነ ከዓ ምንባብ ኣይሓምቕን እየ። ንሕና ካብ ምስማዕ ኣይንሓምቕን ኢና። ወላ እቲ ምልክታት ዘሎ ብዚ ብገጸይ ከርእየኩም እየ። በቃ። ሎማዓንቲ። እስከ በሊ ሕራይ። ድሕሪ ክድበሃል የብሉን። ብሓቂ። ብሓቂ። ኣዝዩ እዩ ደስ ዝብለካ። እቲ ተዓዛባይ ድማ ማዕረ ክንደይ ጥልቕ ኢሉ ከም ዝተኸታተሎ ከዓ፣ ጽቡቕ። በዚ ኣጋጣሚ እዚ ከዓ ዘሐጉሰካ ነገር እዩ። ጸጋይ በረኸት ኣብ 284 ዝብል መለለይ ዝፍለጥ ሰብ፣ ዋው፣ ዘይተዳህሰሰ ኣብነታውያን ኣርኣያ፣ ናይ ብሓቂ ንፍዕቲ ኣብነታዊት ሓፍቲ፣ ብዘይ ምግናን ካብተን ዘቕረብኩመን ኣብነታውያን ሰብ ሓዳር ቀዳመይቲ ንኹለን ደቂ ኣንስትዮ ኣብነት ኢኹሞ፣ በጃኹም ደጊምኩም ኣቕርብዋ። ናይ ብሓቂ መምህር ኢኹሞ፣ ክብርን ጥዕናን ፍቕርን ንዓኹም ይኹን፣ ክቡራትን ዕቱባትን የሕዋት ኢሉልና ኣሎ። ኢሳያስ የማነ ብዝብል ኣድራሻ ዝፍለጥ ሓውና ድማ፣ ዋው፣ ብጣዕሚ ደስ ትብሉ። ተኽሊኖ ምስ በዓልቲ ቤትካ ሰኑ፣ ሓዳርኩም ይባርኽ፣ ከማኹም ይብዝሑ፣ ከማኽን ኣንስቲ፣ ከማኺ ኣንስቲ ውሑዳት እየን ኢልክለ ሰኒ ሓፍተይ። የቐንየልና። ጽቡቕ። Thank you። ሽሻይ ኣለም ዝብል መጸውዒ ዝፍለጥ ሰብ ድማ፣ ኣሰይ ደስ ክትብሉ፣ ዕድመን ጥዕናን ይሃብኩም ፈጣሪ ዝብል ርእይቶ ሂባትኩም ኣላ። Thank you። ካልእ ኣዝዩ ዘሐጉስ ናይ ልቢ ናይ ኣጆኹም ዝብል ምልክት ዝጸሓፉ እውን ብዙሓት ኣለዉ። God bless you ወይ ድማ ኣምላኽ ይባርኽኩም ኢሎም ዝጸሓፉ ኣለዉ። ምሽ ካልኣይቲ መሓሪ ካሕሱ ኢሉ ብዝፍለጥ መጸውዒ ዘሎ ሓውና ድማ፣ ምሽ ካልኣይቲ ፓርቲ 10ይቲ መብጻሕክዋ ነይረ ነዛ ሓፍትና ብላ ኣሎ። እዚ ኸማን ብዙሕ ሰብ ከም ዝሓለፈ ቁም ነገር ዘይብሉ መሲልዎ ኣይረኣዮን ዘሎ እምበር፣ እዚ ኢንተርቪው እዚ ከም ገለ ኤርትራ ተመጽየ ንሰኑ ከይረኸብኳ ኣይምለስን እየ። I hope ክረኽባ። I like your family ኢሉ ከዓ ጽሒፈልኩም ኣሎ። ኣጆኻ፣ thank you። ስለዚ መሓሪ ክረኽበኪ ክኽእል ይኸውን። ብሰላም ናብ ዓዱ የምጻዮ። ብሰላም ምጻዮ፣ ህወ፣ ልዕሊ ኩሉ። ናይ ብሓቂ ብሰላም ምጻና። ጽቡቕ። ናርዶስ ተስፋዝጊ 9923 ዝብል መጸውዒ ትፍለጥ ድማ፣ I don't have words for the family, both very wise and intelligent. God bless you for the whole family ኢላ ጽሒፋትልኩም ኣላ። መግለጺ ክብረታ እዩ ኣብዚ ጽሒፋትልኩም ዘላ። Thank you, thank you። ስለዚ ኣብነታውያን ጀጋኑ ኢላ ድማ ዮሃና 50 ብዝብል መጸውዒ ትፍለጥ ጓል ጽሒፋትልኩም ኣላ። እቲ ካልእ ተመሳሳሊ እዩ ዘሎ። ናይ ልቢ መልእኽቲ፣ ናይ ባንዴራ ኤርትራ መልእኽቲ፣ ብዙሕ ነገር ኣሎ። ካልእ ዋው፣ ገለ ዓይነት ፍቕሪ ይባርኽኩም፣ ደስ ዘብል ፋሚሊ ድብል ድማ ዮሃንስ ብዝብል መጸውዒ ዝጽዋዕ ወዲ ጽሒፍልኩም ኣሎ። Thank you። ካልእ ተመሳሳሊ እዩ ዘሎ። ኣብዚኣ ሓንቲ ሕቶ ጸኒሓትኒ። ንሳ ድማ እንታይ እያ ትብል? ተኽለ ቅድሚ ሕጂ ኣብ መዘንግዕ ካሜራ ኣብ ዝመጻኻሉ ግዜ ሰዓማ ዝብል ሕቶ ሂቦምኻ ነይሮም። ንስኻ ግን ኣቕቢጽካ ኣይፋሉን ኢልካ፣ ባህልና እውን ኣይኮነን ኢልካዮም ነይርካ እሞ ኣነ ኣይረኣኽዋን፣ ተኽለ ሓወይ። እስኪ ብዛዕባኣ መብርሂ ክትበና ወይ ንድሕሪት ተመሊስና ከዓ ከነዘክረካ እዚ ተዓዛባይና እዚ ጽሒፍዋ ዘሎ ሕቶ። እወ፣ መጀመርያ እዚ ኩሉ ርእይቶ ዝሃቡና ክብሪ ምስጋና ንግብኦም። ንሕና ብዙሕ ኣበርኪትና ኣይንብልን፣ ግን ክንዲ ብዙሕ ሪኦም ከምዚ ገይሮም ተገዲሶም ርእይቶኦም ምሃቦም ወይ ከዓ ምስጋና ምግላጾም ከዓ እዚ ምስጋና ድለይ ኣይኮነን። ንሕና እዚ ማለት ክንዲ ፍረ ጣፍ እውን ኣይንሓስቦን ኢና። ዕድመን ጥዕናን እንተሂብና እቲ ካልእ ንፈልጦ ነገራት ሒዝና ንክንቀርብ እውን ጸገም ዝበሃል የለን። ደቂ ኤረይ ክንብል ንደሊ። ብምቕጻል እቲ ኣጋጣሚ ናይዛ መዘንግዕ ካሜራ ከም ሽሙ መዘንጊዖምና እዮም። ሻ ማለት እዩ በዓል ጃክ። ሕጂ ከም ግቡእ ከምቲ ኩሉ ንስኺ ትፈልጥዮ ስራሕና ስክሪፕት ይቡኻ፣ እስኻ ምስ ረኣኻዮ ንዓኻ ዝበቅዕ ተኾይኑ መሚኻ ድሕሪኡ ዲል ትገብር እሞ ትሬኒንግካ ትጅምር ማለት እዩ። ንሕና ከምቲ ግቡእ ንገብሮ ኣሰራርሓ ጀሚርና ኢና እታ ስራሕ ሒዝናያ። ከም ኩሉ ስራሕ ከዓ ብግቡእ ኮፍ ኢልና ትሬኒንግ ጌርና ኣቢልና ኢና። ሕጂ እታ ጓል ኣንስተይቲ ምሳይ ነበረት ከዓ ኣብቲ ትሬኒንግ ከዓ ምሳይ ተሳታፊት እያ ማለት እዩ። ግን ሓዳሽ እያ፣ ከምቲ ዝወሰኹ ሓዳሽ እያ ነይራ። ሽዑ ኩሉ ምድላዋት እያ ጻሒፈ ንስእሊ ድሉው ምስ ኮንኩ ግን ኣብቲ ክሳይ ደየለ ኣብቲ ስክሪፕት ደየለ ግን ክእዘን ጀሚሩ ጃክ ማለት እዩ። ሕጂ እቲ መጀመርያ ብዙሕ ከምዚ ዝላገጽ ዘሎ ኮይኑ ይስምዓኒ ነይሩ። ኣነ እውን ቀልጢፈ ከምዚ ኣይነሃርኩን። ምክንያቱ ስራሕና ፍሉጥ እዩ። ዳይሬክተር እንታይ ከመይ የማእዝነካ ትፈልጦ ኢኻ። ስክሪፕት ዘሎ ኣብ ርእሰይ ሒዘዮ ዘለኹ ኣንቢበዮ እዚ መፅየ ዘለኹ ኣሎ። ግን ኣብቲ ስክሪፕት የለ ግን ከዓ እሱ ዝብለን ዝነበረ ትእዛዛት ነይሮም። ኣብ ኣለና ዋልታ ሃገር እያ ተዘርጊሓ ዘላ እታ ስራሕ። ስጋብ 22 ደቂቕ ተፀሚመ እየ። ምክንያቱ ህውኽ ዝኾነ ስጉምቲ ንኸይወስድ ሲ ዋላ እቲ ዝዛረበኒ ነበረ ኣዘራርባታት ገለ ክፃወሮ ፍትን ነይረ። ድሓር መጨረሽታ ግን ከምቲ ጠቂስዎ ዘሎ ሰዓማ እዩ ዝብል። ሕጂ እዚ ሕብረተሰብ እዚ ቀሊል ሕብረተሰብ ኣይኮነን። እዚ ባህልና እዚ ኣብ ካልእ ዘይርከብ እዩ። ንእግረ መንገድና ካብታ ኣርእስቲ ከይወፃኹ ኣብዚ ቀረባ ግዜ ደመርዓናዮም ነይሮም ካብ ኣሜሪካ ዝመፁ ጓቲማላ እያ እታ ጓል ኣንስተይቲ። ጓል ኣንስተይቲ። እሱ ኸዓ ኤርትራዊ እዩ። ኣብ ኣሜሪካ ብሓንሳብ ስለ ዝቕመጡ መፂኦም ኣብዚ እቲ ሴረሞኒ ኤንጌጅመንት ነይሩ፣ ሕፃይ ነይሩ። ግን ዳርጋ ሕጡት ክትብሎ ትኽእል ኢኻ፣ ገፊሕ ስለ ዝነበረ ኩሉ ተማሊኡሉ እዩ። እቲ ባህላዊ ሳዕሳዕቲ ነይሮም እዮም። እቲ ዳስ ብባህላዊ ተሸሊሙ ኮታስ ሕፀ ክትብሎ እውን መርዓ እንተበልና ይሓይሽ። ምኽንያቱ ዕዱም ብዙሕ ዕዱም ነይሩ። እሳ ከዓ ነፍዐት ዘላ እታ ጓቲማላዊት ከዓኒ ኣቦኣ፣ ሓዋ፣ ኣዲኣ፣ ባዕላ ንሳ ኣርባዕተ ፓስ ሒዞም መፂኦም ማለት እዩ። እቶም ናቱ ስድራ ቤት ከዓ ኣለዉ ብሓፈሻ። ድሓር ክንፃወት ውዒልና እቲ ሴረሞኒ ብግቡእ ተኻይዱ። ግን ገሪምዎም እሶም፣ ምክንያቱ እቲ ኣብቲ ዓዶም ዘይዚ ዓዲ ባህሊ ሲ እቲ ምትሕውዋስና፣ እቲ ፅባቐና፣ እቲ ኩሉ ከዓ እምብልታ ነይሮም። እዞም ኣብ ህድሞና ዝፃወቱ ዓበይቲ ሰብኡት እምብልታ ዝፃወቱ ነይሮም። እቶም ከበሮ ሒዞም ዝስዕስዑ ከም ስርዓት ተዳልዮም እዮም። ኩሉ ኮታ ዝጎደሎ ኣይነበሮን። ድሓር ገሪምዎም በቃ ኣብቲ መጨረሽታ ምስ ወዳእና ኮፍ ኢልና ምስ ኣዕለልና ማራ ይባህ ኢልዎም። በቃ ሃገራሲ ብባህሊ እየን ዝበኣሳ ዘለዋ። ባህለን እንዳዓነወ ስለ ዝኸይድ ዘሎ ኣብ ክርፍስ እየን ዘለዋ። እዚ ናትኩም ግን ድንግል ዘይተበከለ ባህሊ ርኢና ብጣዕሚ ከዓ ተሓጒስና። እዛ ጓልና ኣብ ከምዚ ዓይነት ሕብረተሰብ ምእታዋሲ ኣዚና ሕቡናት ኢና ኢልና ትቡኣ ናይ ጓቲማላዊት ማለት እዩ። እንታይ እዚ የኹርዓካ እዩ። ስለዚ ነዚ ባህሊ እዚ ንኸይብረዝ ኢና ንሕና ከዓ 10 ግዜ ንቃለስ ማለት እዩ። ንሕና ስነ-ጥበባዊ ማለት መርኣያ ሕብረተሰብ እዩ። እሱ እንተጥዕዩ እቲ ምስኡ ንዑ ስዒቡ ዝከታተል ሕብረተሰብ ከዓ ብዓቕምና ወላ ገዚፍ ኣይኹን ግን ክትጥንቀቕ ትክእል ኣለካ። ስለዚ እዛ ፈተነ እዚኣ እያ ንዓካ ኣጎኒፋትኒ ማለት እዩ። ሕጂ ብቓል ክብሎ ዋላ ብሎ ነይረ እየ፣ ንሕና ካብ ሕብረተሰብ ወፃኢ ክገብር ኣይደልን እየ፣ ከምኡ ዝበሃል ሕብረተሰብ ኣየዕበየንን እንዳበልኩ ብዙሕ ተቢለ እየ። መጨረሽታ ግን ተሰማሚዕካ እንዲኻ ተኸፊልካ እንዲኻ ዝብል ብዙሕ ንክስታይካ ዝፈታተን ክብረትካ ዝትንክፍ። እሶም ብዕላማ እዮም፣ ምክንያቱ እቲ ሒዞሞ ዘሎ ኣርእስቲ እሱ እዩ። ሓሪቕካ ገለ ነገር ንክትገብር እዩ። እታ ሸቶ ዋላ ኣይብል እንዳ እምበር ኣይ ተቋዕ ዳ እምበር ፈቲኖምን እዮም ብጣዕሚ። ንሕና ግን ከም ዝበልኩ ነቲ ሕብረተሰብ ባህሊ ፅባቐ ክንምህር ስለ ደው ኢልና ዘለና ከዓ ተማጊትና ሽዑ መጨረሽታ ስክሪፕት ሰንዲለይ እዚኣ ሕጂ ናይ ኣኸር ኮይና ማለት እዩ። ሓኒቐ ኣይተረዳእኒ ናብቲ ፀግዒ የብፅሐዮ ብሓንቲ ግዜ ማለት እዩ። ድሓር ግን በዓል ሳሚ እዚ ኢደይ ዳርጋ ጠልጠል ኢሎም እዮም ንክፈላልዩና ማለት እዩ። እሱ እውን ክክኽ ኢሉ እዩ። ብዙሕ ተዛሪብና ኢና ሽዑ ርእይዎ ስለ ዘለዉ ግን እንታይ እዚ ንሕና መርኣያ ኢና። ስለዚ ሕብረተሰብ ዘይምህር ነገር ከዓ ብሕጂ እውን ክንቃለሱ ኢና ጥራይ ክብል ዝደሊ። ስለ ትርኢቱ ግን ቴንክ ዩ። እዋ ብፍላይ ኣይረኣናያን ስለ ኣነ ብውልቀይ ኣይረኣኽዋን ስለ ዝነበርኩ ብጣዕሚ እያ ሓዲሳትኒ። ከምዚ ዓይነት መብርሂ ድማ ፅበ ነይረ። ስለዚ ክብረት ሃብካ ተኽለ ሓወይ። ክብረት ሃብካ። ሰኒ ርኢኽያ ዶ ነይርክ ትኾኒ እታ ስራሕ? እወ ርእየያ ነይረ። እንታይ ተሰሚዐካ? እዋ እንታይ ክብሎም እዩ መወዳእታ ኢለስ ተፀብየ ነይረ። ማለት ስራሕ ክቡር እንዲ ሓቂ ዘረባ። ሕጂ ንክትሰርሕ እንጀራኻ ክትእክብስ ብዙሕ መስዋእቲ ኢኻ ትኸፍል። እዚኣ ግን ከባድ እያ። ከባድ ስለ ዝኾነ እንታይ ዓይነት ውሳነ ውስን ይኸውን ኢለ እየ ተፀብየ። ምክንያቱ ኣነ ተፀበኹ እንታ ስክሪፕት ከፅንዓ ትሬን ኢሉ ክመላለስ ገለስ ርእየ ነይረ። መወዳእታ ከምዚ ምስ ኮነት ግን ዋ እዚኦም ሲ ሰሙን ሙሉእ ኣመላሊሶም ትሬን ኢሎም ኣድኪሞምለይ ስክሪፕት ሂቦም ከፅንዓ ሃዲሩ ገለስ እዚ ኮይኑ መጨረሹ ኢለሲ ምሻሎ። ድሓራይስ ኣብ መወዳእታ ግን ምስ ረኣኽዋ በቃ ከምዚ ምሻሎ ዋላ ኣብቲ እሱ ኦሬዲ ተሰሪሓ ከላ እታ ፊልም ስዳረኣኽዋ ሲ ምስኡ ኣብ ሙድ ኣትየ እዚ ኣብ ገለ ከእትዎ እዩ እዚ ሰብ ተገይርዎ እዩ ዝፈታትኖ ገለ ኢለሲ። መቸም ሓቂ ዘረባ ኣብ ቅድሚኡ ኮይኑ እምበር ዓቃል ስለ ዝኾነ ድሕሪ ብዙሕ ዓቕሊ ግን ገለ ነገር ይግንፍለካ እዩ። ሕጂ መወዳእትኡስ ሕማቕ ጥራይ ከይውስን ገለ ኢለ ሓሲበ ነይረ እሞ ድሓን ዓረቕቲ በዚሖምዎ መቸም ተገላጊሉ እቲ ሰብሲ ደሓን ውፃእ ኢልዎ ኣሎ። ጃክ ድዩ ጃክ? ደሓን ውፃእ ኢልዎ። ደሓን ውፃእ ኢልዎ። ንሕና ከዓ ካብ ስታይ ድሒና። ከቢድ እዩ። ኣብኡ በፂሕካ እዚ። በዚ ኣጋጣሚ እዚ ንመሳርሕትና ጃኪ እንቋዕ ኣምላኽ ኣውፀካ ክንብሎ ንደሊ። ብሰንኪ ዘይትኽእሎ ፈንጠርጠር ምባል ኣብ ከምዚ እውን ትወድቕ ኢኻ። ብዝኾነ ድሓር ግን ራሄል ሓፍተይ መቸም ማለት ዋላ ሰሙን ዝሓሰብዎ ሓሳብ ካልእ ሕማቕ ነገር ሓሲቦም ኣይኮኑን። እንታይ ደኣ እቲ ህዝቢ ኣክንዲ ቁም ነገር ጥራይ ዘሕልፈሉ መዘናግዒ እውን ከዘናግዖ እውን ስለ ዘለካ ኢሎም ስለ ዝሓስብዎ ስለ ዝኾነ ብድሕሪኡ ንሕና ሕሳብና ወሲድና ኢና። መሳርሕቲ ከዓ ስለ ዝኾንና ካብ ካልእ ስራሕ እውን ብዙሕ ግዜ ብድሕሪኡ እውን ሰሪሕና ኢና። ስለዚ በዚ ኣጋጣሚ በዓል ጃጎን ናብ ስርሖም ሕማቓት ኣይኮኑን፣ ክምስገኑ ዝግብኦም ስለ ዝኾኑ ኣዝዮም ንፉዓት እዮም። በዚ ኣጋጣሚ ንፉዓት ምዃኖም ከዓ ክንምስክረሎም ኣለና። እዋ ይግብኦም እዩ እውን ብዓቢኡ። ግን ካብዚ ዘለናዮ ሕቶ ከይወፃና ናብቲ ርእቶታት ክንኣቱ ኢና። ቅድሚኡ ግን ንሰኑ ዝሓለፈ እዋን ብዛዕባ ስራሕካ ዕላል እውን ኣየዕለልናያን። ሰኒ ሰብኣይኪ ስነ ጥበበኛ ምዃኑ እንታይ ዓይነት ነብሰ ምድላው ወይ ርእሰ ምድላው ትገብሪ ንስኺ? ንዝኾነ ይኹን ነገር ናቱ ስራሕ ከምቲ ክትብልዮ ዝፀናሕኪ ስራሕ ክቡር እዩ እሞ እንጀራ ክትብል ድማ ሓንሳ ሓንሳ ዝተኣዘዝካዮ ነገር ትገብር ኢኻ ንብል ኢና እሞ በዓል ቤትኪ ምዃኑ ተኽለ ንነብስኺ እተእምንዮ ነገራት እንታይ ኣሎ እስኪ? ብዙሕ ነገር ክገጥሞ ክእል እዩ። ምስ ካልእ ጓል ኣንስተይቲ ኣብ ዝህልወሉ ግዜ ስእሊ ክስምዓኪ ይኽእል እዩ። በዓልቲ ቤት ከም ምዃንኪ መጠን ግን ርድኢታትኪ እስኪ ኣዕልልና። ኣነ እኳ ሓቂ ዘረባ ማለት ሲ ስራሕ ኩሉ ግዜ ከምዚ ለማፅ ስራሕ የለን። ዝኾነ ዓይነት ብድሆ ኣለዎ። ሕጂ ከም ስነ ጥበባውያን ከዓ ብሓፈሽኡ ስክፍታ ኣሎ። ኣባይ ዘይኮነስ ንሶም ንዕኦም ዝገጥሞም ብድሆታት ሲ ከመይ ገይሮም የተዓራርይዎ ወይ ከዓ ንኩላካ ብዘይጎድእ መንገድስ ፈቲሕካስ እታ ስራሕ ከመይ ጌርካ ተፀብቓ። ስነ ጥበባውያን ማለት ጥበብ እንድዩ ይዕርይዎ እዮም ከዓ ሓቂ ዘረባ። ምክንያቱ ከምቲ ዓንቶይ ዝበሎ እንድሕር መድረክ ናይ ጥበብ ድሕር ተዋሂብካ ነገራት ከተተዓራሪ እምበር ከተባላሹ ኮንካ ወይ ከዓ ከተፀባብቕ ሕብረተሰብ ክትምህር እዩ እቲ ባይታ ማለት እዩ። እንድሕር ሕብረተሰብ ንባዕልኻ ተባላሽኻ ሕብረተሰብ እንድሕር ተባላሹ ኣለኻ ኣብ ዘይቦታኻ ኣለኻ ማለት እዩ። ክእለ እዩ ዘለካ። ንተኽለ ከዓ ሓቂ ዘረባ ኣሚነ እየ ዝሰዶ ማለት ኣብ ትሕቲ ኣምላኽ እምነት እዩ። ንሰብ ሓሊኻ ኣይትሕልዎን ኢኻ። ብዝኾነ መንገዲ እውን እኹል ሰብሲ ህፃን ከማነይሲ ሓሊኻ ኣይትሕልዎን ኢኻ። ብዝኾነ እንድሕር ርኸባ ኢልዋ እታ ሕማቕ ነገር ድያ እታ ሽግር ክትገጥሞ እያ። እወ፣ ሕጂ ኣነ ከዓ ጸሎት ገይረ እየ ዘፋንዎ። ጽቡቕ። ጸሎት ጎይታ ይሓግዞ በሊ። ኣሜን፣ ኣሜን። ቴንክ ዩ። ግርም። እሞ ዝኸበርኩም ተኸታተልትና፣ ከም ዝትዕዘብዎ ዘለኹም፣ እዚ ኣብነታውያን ሰብ ሓዳር ኣብ ህድሞና ነባሪት ጥራይ ዝፍነወልኩም መደብ እዩ። እዞም ኣብነታውያን ሰብ ሓዳር ማለት ስድራ ቤት ስነ ጥበበኛ ተኽለ መሓሪ ድማ ኣብ ዝሓለፈ እዋን ዕላል ፍቕሮም፣ ዕላል ሓዳሮም ኣዕሊሎምና ነይሮም። ሎሚ ድማ መቐጸልትኡ ኣብ ዒድ ኣልፈጥር ኮይንና ኢና ነዚ መደብ እዚ ነዳልዎ ዘለና። ደጊምና ደጋጊምና ርሑስ ዒድ ኣልፈጥር ክንብል ንደሊ። ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ተመሊስናኩም ኣለና። ዝኸበርኩምን ዝኸበርክንን ተኸታተልትና፣ እዚ ኣብነታውያን ሰብ ሓዳር ኣብ ህድሞና ነባሪት ጥራይ ዝቐርበልኩም መደብ እዩ። ናብ ዕላልና ክንቅጽል ኢና። ዘሎና ርእይቶታት ከንብበልኩም እየ እሞ፣ ካብኡ ተበጊስና ድማ ዕላላት እንዳወሰኽናሉ ክንከይድ ኢና ማለት እዩ። ጓል ኤረይ ጻዕዳ ኣስመራዊት ብዝብል መጸውዒ ትፍለጥ ሓፍትና ድማ፣ ኣነ ኸኣ ዝያዳ ንተኽለ ኣድኒቐዮ ኢላትና ኣላ። ምኽንያቱ ዝበዝሓ ኤርትራውያን ኣሕዋትና ሓዳረን ኣብ ሕቖአን ተሸኪመን እየን ዝኸዳ። ናይ ሰብኣይ እምበር ኣበር ደገ ከየውጽኣ እንዳሸፈና እምበር፣ ከምዛ ናይ ተኽለ ደኣ ኢሂን ሚሂን እንዳበልካ ኩላ ሰቲ፣ ኩሎም የሕዋትና ድማ ንዓኻ የማስሎም። ብዝተረፈ ሰናይ ህይወት ይምነየልኩም ኢላ ጽሒፋትልና ኣላ። ግርም። መን ኢልክያ ሽማ? ጓል ኤረይ ጻዕዳ ኣስመራዊት እያ ትብል መጸዋዕታኣ። ሕራይ፣ በጺሕዋ ክኸውን ተስፋ ገብር። ካልእ ኣብዚ ንእስቲ በለት ርእይቶ በጺሓትኒ ጸኒሓ ሰኑ ሓፍተይ። ኣዚኺ ኢኺ ትሕቲ፣ ኣዚኺ ኢኺ ምቕልልቲ፣ ከምኡ ስለ ዝኾነ ድማ ድምጽኺ ትሒትና ኣሎ ሰኑ ሓፍተይ፣ ዓው ኢልኪ ኣዕልልና ዝብል ከኣ መጺእኪ ኣሎ። ራይ፣ ቴንክ ዩ። ዓው ክብል እየ ደሓን፣ ካብ ሕጂ ጀሚረ ኣለኹ። በቃ። ናይ ብሓቂ ኣብነታውያን ሰብ ሓዳር ምስ ብሱል ልቦንኦም፣ ኣምላኽ ዙርያኹም ይኹን ኢልኩም ኣሎ። ዳንኤል ገብረ ህይወት ዝበሃል ሓውና ድማ። ጽቡቕ። ካልእ ኣድናቖት እዩ፣ ብዙሕ ኣድናቖት ዘለዎ ጽሑፋት እዩ ዝመጽእ ዘሎ። ሓዳርኩም ይባርኽ፣ ኣምላኽ ሓዳርኩም ይባርኸልኩም ዝብል ብዙሕ ርእይቶታት ኣለና። ሰላም ህድሞና፣ መቸም ኣሕዋትና ኣብ ናይ ካብ ናብ እንድየን ዝመሓላለፋ፣ ግን ናይ ሰናይት ሓፍትና ኸኣ ትሕትን ልስልስትን ኮይና፣ ትሕትን ልስልስን ብዝበለ ቃላት ኣዝዮም መሃሪ ኣራሚ ዘለዎ ምኽርን ማዕዳን ኣመሓላሊፋትልና ኣላ። ብጣዕሚ ኸኣ ነመስግና። ሰናይ ናይ ብሓቂ ዓሚቕ ኣፍልጦ ዘለዋ ሄዋን እያ ኢሉ ጽሒፍልና ኣሎ። መንግስተኣብ ተኽለሚካኤል ዝበሃል ሓውና ድማ። ቴንክ ዩ፣ ቴንክ ዩ መንግስተኣብ። ቴንክ ዩ። ካልኦት ተመሳሳሊ ርእይቶ ዘለዎም ኣለውና። ዮናስ ሳህለ 7038 ብድብል መለለይ ዝፍለጥ ድማ፣ ሰላም ንዓኹም ኣባላት ህድሞና ነባሪት፣ ኣብ ትገብርዎ ስራሕን እትገብርዎ መደብን ዓቢ ኣኽብሮት ኣድንቖትን ኣለኒ ኢልና ኣሎ። የቐንየልና ዮናስ። ቀዳማይ ተኸታታሊ መደብኩም እየ። ብፍላይ ከኣ ኣብዚ ኣብነታውያን ሰብ ሓዳር እትብል መደብ ካብ ኩሎም ዘቕረብኩሞም ሰብ ሓዳር ከኣ እቶም ዝበለጹ ኮይኖም ረኺበዮም ኣለኹ ኢሉ ብርእይትኡ እዩ። ስለዚ ፍርሃት ኣምላኽ ብቑጽሪ ገይሩ ዘርዚርወን ኣሎ። ፍርሃት ኣምላኽ፣ ፍቕሪ፣ ክብረት፣ መስዋእቲ ንመጻምዲ፣ እምነት፣ ሓልዮት፣ ምርድዳእ፣ ትሕትና፣ ብስለትን ካልእ ተወሳኽን ብዘለካ ምምስጋንን ካባኹም ካብዞም ሰብ ሓዳር ተማሂረ ኣለኹ እሞ ዕድመን ጥዕናን ምስ ምጭዋት ደቅኹም ይፍጠረልኩም። ቴንክ ዩ፣ ቴንክ ዩ፣ የቐንየልና። ግርም። ሃብተማርያም ዝበሃል እዩ፣ ይቕሬታ፣ ዓንተወይ ሽሙ ከይጠቐስና ሰጊርናያ። እታ ሕቶ ዝሰደደልና ሓውና ሃብተማርያም እዩ ዝበሃል፣ ካብ ካናዳ እዩ። ኣብርሃም ኪዳነ ዝበሃል ሓውና ድማ ብጣዕሚ ካብ ዝመሰጠኒ ቃላት ሓንቲ፣ ኩሉ ሰብ ሓደ ዘምስሎ ክዳን ወይ ጨርቂ ጥራይ እዩ እምበር ጠባይ ወዲ ሰብስ ፍልልይ እዩ። መወዳእታ የብሉን ኢላትና ነይራ ሰኒ ሓፍትና። ከምዚ ዓይነት ጥቕስታት ኣብ ውሑዳት ሰባት ኢኻ ትረኽቦ። ስለዚ ሰናይትን ንተኽለን ድማ ዕድመን ጥዕናን ይሃብኩም ኢሉኩም ኣሎ። ብጣዕሚ ነመስግን ከምዚ ዓይነት ኣብነታውያን ሰብ ሓዳር የቐንየልና። ሰናይት ግን ኣድኒቐ ኣይጸግበክን እየ፣ ኣብነታዊት ጓል ኣንስተይቲ ኢለ ከመስግና ይፈቱ ኢላ ጽሒፋትልና ኣላ። ወላ ኣዋልድ እየን ተመሲጠን ሓቀን እየን ከዓ። ተቕንኣካ እያ ሰኒ ብጣዕሚ። ተስፋ ኣለም ብርሃነ ዝበሃል ሓውና ድማ ተኽለ መሓሪ ተወልደ ወይ ድማ ብሕፅሮተ ቃል TMT ዝብል ፅሕፈት ፅሒፉልና ኣሎ። ትፈልጦ ዲኻ? እወ ዓርከይ። ግርም። ኣብዚ እውን ፅሒፉ ኣሎ። ተኽለ ዓርከይ፣ እቲ ጉዕዞ ፍቕሪ፣ እቲ ጉዕዞ ንእስነት፣ እቲ ጉዕዞ ዕርክነት ብሓደ የሕሊፍናዮ። ኣነ ነዚ ዕላል ምስ ረኣኽዎ ብጣዕሚ እየ ነቢዐ፣ ተሓጒሰ። ንብዓት ፍቕርን ተዘክሮን ናይ ከባቢ 20 ዓመት ምቁርን ዘይርሳዕን ጉዕዞ። ተኽለ ማለት ጉዕዞ ናተይ ስለ ዝኾነ ብጣዕሚ ደስ ዝብል እዩ። ተኽለ ዓርከይ ምስ ሰይቲ ዓርከይ ኢሉ ኣሎ። ቴንክ ዩ ዳምባ ሓወይ። የቐንየልና ዳምባ። የቐንየልና። ግርም። ከምዚ ክብሎ ፀኒሐ ናይ 20 ዓመት ዕርክነት ካብዚ ናህና ብዘይፍለ ምዉቕ ናይ ፍቕሪ ህይወት ዝነበሮ እዩ ዳምባ። ሕጂ ከዓ ድምነየሉ ምስ ደቁን በዓልቲ ቤቱን ብሰላም ተራኺቡ ምዉቕ ሓዳሩ ክቕፅል ከዓ ይምነየሉ። ኣሜን። ሕጂ ኣሜሪካ እዩ ዘሎ እሱ፣ እተን ደቁን ሰበይቱን ግን ኣብዚ እየን ዘለዋ። ኣስመራ ኣለዉ። እወ፣ በዚ ኣጋጣሚ ከዓ ዳምባ ሓወይ ቴንክ ዩ፣ ክብረት ሃበለይ፣ ዕድመን ጥዕናን ይሃብካ። ግርም። ንሕና እውን በዚ ኣጋጣሚ እዚ ንተኸታታላይና ዓርክኻ እውን ብሓፈሻ ተዓዛባይና ተስፋ ኣለም ብርሃነ ዓርኪ ተኽለ እውን ብዓቢኡ ዕድመን ጥዕናን ንምነየልካ። ናትካ እዚ ዝብሎ ዘሎ ናይ ተኽለ ዕላል ነዊሕ ፍቕሪ ነዊሕ ዕድመ ሓዳር ድማ ክንዕልለሉ ደስ ምበለና ነይሩ። ብሰላም ንዓድኻ ተመለስ እሞ ንዓኻ እውን ክንረኽበካ ደስ ምበለና። ባብና ከዓ ርሑው እዩ ንዓኻትኩም። ንከምዚ ዓይነት ናይ ነዊሕ እዋን ፍቕሪ ተመክሮ ዕላል ዘለኩም ድማ ኩሉ ግዜ ክትረኽቡና ትኽእሉ ኢኹም። ህድሞና ነባሪት ንዓኹም ዘይኮነ ይኹን ትብለኩም ኣላ። ግርም። ናይ ብሓቂ ፈቃራት ሰብ ሓዳር፣ ደስ ዝብሉ ኣብነታውያን፣ ፍርሓት ኣምላኽ ዘለዎም። ህድሞና ነባሪት ቀጽልዎ፣ ጽቡቕ መደብ፣ ክትምስገኑ ይግብኣኩም እዩ ኢሎም። ንፍዕቲ ሓዳሽ ጋዜጠኛ ኣይተጥፍኡልና ነዛ ጽብቕቲ ኢሎም ከዓ ንድሉ ከዓ ኣተባቢዖም ኣለዉ። ኣጆኹም፣ ምሳኹም ኣለና ኩሉ ግዜ ንዓኻትኩም ዘዕግብ መደብ ክንፍኑ ድማ በዛ ኣጋጣሚ እዚ ቃል ንኣቱ። ሎማዓንቲ ድሉ ኣጋጣሚ በይነይ ገዲፋትኒ ኣላ ከምዛ ትርእዩኒ ዘለኹም። ብስራሕ ተንቀሳቒሳ ስለ ዘላ ኣብ ዝቕፅል ዘሎ መደባት ግን ምሳና ልክዕ ከም ቀፃሊ መደብና ክንቅፅል ምዃንና ቃል ንኣትወልኩም በዛ ኣጋጣሚ እዚ። ፅቡቕ። ኣብዚ ገዛ ክትከዱ ከለኹም ጥራሕ ኢድኩም ኣይትኺዱ ዝብል ርእይቶ ከዓ መፂና። ሕራይ ይቕረ በለልና። ቅድሚ ሕጂ እውን ጥራይ ኢድና ከይድና ኣይንፈልጥን ኢና እሞ ግን ነዞም ኣሕዋትና እውን ልክዕ ከምቶም ዝሓለፉ ንዕኦም ንእስ ዝብል ኣይበቅዕን እዩ ንብሎ፣ ግን ከዓ ንእሽተይ ገፀ በረከት ከነበርክተሎም ኢና። ንስኻ ድማ በቲ እነበርክቶ ኣበርክቶ ክትዓግብካ ተስፋ ንገብር። ክብረት ሃበልና። ኩሉ ትፅሕፍዎ ፅሕፍቶ ከዓ ንዓና መደንፍዒ፣ ንቕድሚት መሰጎሚ እሞ የቐንየልና፣ ክብረት ሃበልና ክንብል ንደሊ። ቀፂልና እውን ርእይቶ ኣለና። ጨዓይ ተኽለ 6071 ብዝብል መፀውዒ ዝፅዋዕ ሓው እውን ኣለና። መጀመርታ ህድሞና ነባሪት ነዚ እትገብርዎ ዘለኹም ከመስግነኩም። ብምቕፃል ምስ ተኽለ ብዕለት 12 ወርሒ 7 2004 18 ዙርያ ሳዋ ምስ ከድና ገና ትምህርቲ ከይጀመርና ብሓባር ተኣኪብና ከለና ብጣዕሚ ተፃዋታይን ተዋዛያይን እዩ ነይሩ። ስነ ጥበባዊ ልምዓትን ተኽለን ካልኦት እውን ነይሮም። ኣዝዮም ጥዑም ግዜ የሕሊፍና። ብድሕሪኡ እውን ኣብ ሓደ ብርጌድ ኢና ነይርና። ኩሉ ስርሓቱ ይከታተሎ እየ። ብፍላይ ዝበዝሕ ስርሓቱ ምስ በርሀ ዝሰርሖ ኣዝዩ እዩ ዘስሕቐንን ዘደስተንን እሞ ንፉዕ ቀጽሎ። ከምዛ ክብርቲ በዓልቲ ቤትካን ደቅኻን ድማ ብፍቕርን ብሰላምን የንብርኩም ይብለካ። እግዚኣብሔር ፍቕርኹምን ደቅኹምን ሓዳርኩምን ይባርኸልኩም። ተኽለ ሓወይ ኢሉ ጽሒፍልካ። ኣብ ዘለኻዮ ዕድመን ጥዕናን። ትፋለጡ ኢኹም መስለኒ። ፋለጥ ኢና፣ 18 ዙርያ ብሓንሳብ ኢና። ግርም። ናይ ከባቢ 22 ዓመት። ናይ ከባቢ 22 ዓመት። 22 ዓመት። እወ። ቀሊል ኣይኮነን። ነዊሕ እዩ ብጣዕሚ። ሰመረ ጸጋይ ዝበሃል ሓውና ድማ ናይ ብሓቂ ኣብነታውያን ሰብ ሓዳር እግዚኣብሔር ይባርኽኩም። ካብዚ ናትኩም ብዙሕ ሰብ ሓዳር ከም ዝመሃሩ እኣምን እየ። I really admire both of you. Thank you ዝብል ርእይቶ ጽሒፍልና ኣሎ። ብጣዕሚ ደስ ዝብሉ ስድራ ቤት፣ ትሕትንኦም፣ ፍቕሮም ብጣዕሚ መሲጦምኒ። ብሕልፊ ሰናይት ጓልና ከም ጓል ኣንስተይቲ መጠን ብጣዕሚ ኣድኒቐያ። እቲ ትሕትናኣ። እግዚኣብሔር ኣምላኽ ሓዳርኩም ይባርኽ፣ ጥዕና ነዊሕ ዕድመን ይሃብኩም ዞም ደቀይ። ኣሜን ኢሉ ጽሒፍልኩም ኣሎ። ምናልባት ብዕድመ ምርሕ ዘብሉና ኣቦና ክኾኑ ይኽእሉ እዮም። ኣቶ ኣለም 980 ብዝብል መጸውዒ ዝፍለጥ እዩ። ሕራይ ጸሎት ዓበይቲ እውን ኣይፈለየና ኢና ንብል። ልዕሊ ኩሉ ብዙሕ ርእይቶታት እዩ ዘሎ። ብሓፈሻ ኣብ መንጎ መንጎ እንዳ መንጎናዮ ክንከይድ ኢና። ምናልባት ካብኡ ውፅእ ኢልና ኣብ ካልእ ሕቶታት ኣዛኒ ከነብለኩም። ምናልባት እንታይ ይብሉ ህልው ጥራይ ኢልና ከምዚ ከይነብለኩም ገጽኩም እዩ። ዝበዝሕ ስጋብ ሕጂ ጽቡቕ እዩ ዘሎ። ግርም። ተኽለ ሓወይ፣ ሓደ ዘይተጸበኻዮ ሕቶ ክሓተካ እየ። ከቢድ ኣይኮነን፣ ግን ሓሲብካሉ ዘይትፈልጥ ክኸውን ይኽእል እዩ። እንታይ ኮን ምበልካ እየ ክብለካ ደልየ። እንዳ ሓሙኻ መጺኦም ጓልና ጥሜት ቀቲልካያ እንተዝብሉኻስ እንታይ ምበልካዮም ተኽለ ሓወይ? እወ። ኣንጻር እንዳ ሓሙይ እንድሕር እዚኣ ከምቲ ጽቡቅ ጌርና ዝገለጽናዮ እንዳ ሓሙና ሓቂ ዘረባ፣ ኩሎም ማለት ስድራና ጥዑማትን ኣብ ጎንና ብምዃኖም ከዓ ኩሉ ግዜ ድርፎ ከምዚ ኣስፊሐ ስለ ዝገለጽክዎ፣ ግን ከምኡ እንተኢሎምንሲ፣ ዋእ፣ ዋእ፣ ደሓን ፈዳይ እግዚኣብሄር ባዕሉ እንዲ እቲ እግዚኣብሄር ዘብል። ከምቲ ከምዚ ገይሩ ካብ ሰለስተ እንጀራ፣ ካብ ሰለስተ ባኒ ከምዚ ገይሩ ሓፍ ኣቢሉ ክሳይ ዝገብረና፣ ሕጂ ከዓ እግዚኣብሄር ኩሉ ዝሰኣን ስለ ዘይሰኣንሲ፣ ካልእ ስለ ዘይሰኣንሲ፣ ዋእ፣ ደሓን እግዚኣብሄር ኣሎ ምበልክዎም ነይረ። በቃ። ኩሉስ እዩ። በቃ፣ ባዕሉ ሕለፎ። ደሓን ጽባሕ ጸጊባ ክጸንሓኩም እያ ኩሉ። እግዚኣብሄር። ሎሚ ጠምያ ኣላ፣ ጽባሕ ምስ ሪኣ ጸጊባ ክጸንሓኩም እያ ምበልክዎም ነይረ። ከባድ ሕቶ እያ። እወ። ኣብ ገጻ ሪኦም ግን ምመለሱልካ፣ ወ ጽባሕ ጸጊባ ክትጸንሓና እዮም በሉኻ ነይረ። ጽቡቕ። ተኽለ ጽቡቕቲ መልሲ መሊሱ ኣሎ። ሰና ሓፍተይ፣ ናባኺ። ኣብ ዝሓለፈ እዋን ክልቴኹም ብፈሪሃ እግዚኣብሄር፣ ብሃይማኖት፣ ብኽብሪ ንደቅኹም ከም ተዕብዩ ዕሊልናሉ ነይርና። ካብ ቃላትኩም ዝሰማዕናዮ እውን ብግብሪ ከም ተተግብርዎ ኣሚንናሉ ኢና። ሰኒ ተኽለ፣ ዓርቢ ስቕለት መዓልቲ ረፋድ ሰዓት 9 ደቅኺ ክንጸውም ኢና ኢሎም እንዳተዳለዉ ከለዉ፣ ኣብ ቅድሚ ደቅኺ ቁርሲ ስርሕለይ እንተዝብለኪ እንታይ ምገበርኪ? በስመ ኣብ። እቲኣሲ። ዋእ፣ ኣይጠዓየን ኣሎ ጥራይ እየ ክብል። ማይ ድጋም ምግጫ በሾዳ። ጸበል በበጥቢጥካ እዩ። እዚኣስ ናትካ ኣይኮነትን ተኽለ ሓወይ፣ እዚኣ ናትካ ኣይኮነትን። ናይ መን እያ? ትፍተን ኢኻ ዘለኻ። ግጭበኒ ክተናዝን ነዚ። ግጭቦ እዮም ማይ ድጋም እንታይ ደኣ እሞ። ወይ ከዓ ሕራይ ሕራይ ይገብር ኣለኹ፣ ሕራይ ቀሪባ እንዳበልኩ ከዓ ቁሩብ ናብ ልቡ ክሳዕ ዝምለስ ምጸናሕኩ። እንታይ ደኣ መቸም ተወሪድካ። ወላ ሓንቲ ትገብሮ ነገር የለን። ኣነስ ኣብታ ማይ ድጋም ጸቒጠ ኣለኹ። እወ፣ ኣብኣ ኸኣ ክልቲኤን እንዳተቓለስካ እንታይ ደኣ እሞ። ተኽሊና። ሓቂ እያ። እንታይ ደኣ፣ ከም ናይ 0 ሰዓት እሞ ዝዓበየት ጾም። እወ፣ እታ ዝዓበየት ብሓቂ። ናብ ርእይቶታት ኢና ከነብል፣ ምናልባት ከዛንየኩም ኢለ እየ ነዚ ሕቶታት ኣቐድም ኣቢለ ኣምፂኤ። መንጎ መንጎ እንዳእተና ክንከይድ ኢና። ሕመረት ብዝብል መፀውዒ ዝፅዋዕ ሓውና ወይ ሓፍትና ሓደ እዩ። ክልተ ኣልማዝ ኣብ ክብርቲ ቤት ዝገርም እዩ። ኣቤት ልቦና፣ ኣቤት ምክብባር፣ ኣቤት ስነ ስርዓት፣ ብጣዕሚ ደስ ኢልኒ እየ ተኸታቲለያ። ክደጋግማ እየ እውን ተኽለ ሓወይ። ብጣዕሚ ልቦናኻ ቀኒኤ። ብሓቂ ብፍላይ ኣብ ሓዳርካን ስድራ ቤትካን ዘለካ ክብሪ ክትገልጽ ከለኻ ብልቢ ነቢዐ። ኣምላኽ ስደትና የሕጽረልና እሞ ነቶም ኣብ ስደት ዘለና ክገርመካ ከምታ ንሳዋ ዝሰደድካያ ደብዳቤ ብስምዒት እየ ጽሒፈልካ። ጽሒፈልካ ዝከኣል እንተኾይኑ ብዛዕባ ክብሪ ወለዲ ገለ መልእኽቲ ተተሕልፈልና ደስ ምበለኒ። ብሓቂ ልቦናኻ ተመሲጠ። ነቶም ነዚ ልቦና እዚ ክትውንን ዝገበሩ ስድራ ኣዝየ እየ ዘመስግኖም። ንሕና እውን ልክዕ ከምኡ። ብፍላይ ነቦይ መሓሪ ክሪኦም ሃሪፈ። ዕድመን ጥዕናን ይሃበልና። ሓዳርኩም ይባርኽ። እታ ንመጀመርታ ብስምዒት ዝጸሓፍክዋ ኮመንት እያ እዚኣ። ሎሚ እዩ ትርጉም ሓዳር በሪሁለይ እሞ ክውስን ኣነ እውን። ቴንክ ዩ። የብቃኻ። ኣጆኻ። ዝበልካዮ ወለድና ሲ ታቦት እዮም ንዓና። ወለዲ ይብሉ ነገር ኩሉ ሃጓፍ እዩ። ከንቱ እዩ። ንሕና ዕድለኛታት ኮይና ብክልተ ወለዲ ማሚቑና ሓዳርና፣ እቶም ደቅና እውን ዕድለኛታት ኮይኖም እንዳዕለቦይ እንዳዕለቦይ እንዳበሉ እቲ መቐረት ናይ ናትና ጥራይ ዘይኮነሲ ናይ እንዳዕለቦኦም እውን ሒዞም ዓብዩ ኣለዉ። እዚ ከዓ እግዚኣብሔር ይመስገን ዕድለኛታት ኮይና ረኺብናዮ እሞ ሕምረት ሓወይ ከዓ ኣብዚ ደረጃ እዚ ምብፃሕካ ክውስን ምባል ንባዕሉ ኣነ ወሲኑ ከም ዘሎ ገይረ ወሲደ ኣለኹ። ሕምረት ሓወይ ኣብ ከምኡ የብቃዕካ። ኣሜን። ሓደራኻ ግን ኣብታ ናይ ፅምብልካ መዓልቲ ኣይትረሳዓኒ ኢኻ። ካብዚኣ ገለ ህያብ ክሰደሉ ክፍትን። ናይ ብሓቂ። Thank you። ንሕና እውን በዚ ኣጋጣሚ እዚ ፅቡቕ ዕድል ኢና ንምነየሉ ሕመረት። እታ ከምዚ ዝበሎ ኣቐዲሙ ዝተመነዮ ስደቶም ኣሕፅረሎም እሞ ትፅምብሉ ከዓ ምስ ፈተውቱ ምስ ስድራ ቤቱ ንሕና እውን ተወሲኽናዮ ብሓጎስ ከብዕሎ ከዓ ተስፋ ንገብር። ኣብዚ መፂኡ ተገይርዎ ዝብል ፅብል ዝበለፀ ማለት እዩ። ኣሜን። ኣበይ እሞ ኣበይ እሞ ስደቶም ሕፅረሎም እስኪ። ሕፅረሎም። እወ ናይ ብሓቂ እወ ኣኻኽቦ ፍጠረሎም። ኣሜን። ግርም። ካልኣይቲ ርእይቶ እውን ኣላትኒ። ሳሪ ማይተ ስኩል እያ ትብል መፀውዒ ስማ ማለት እዩ። ክንደይ ትልብም እዛ መርዓት፣ ካብ ኩለን ዝቐረባ እታ ዝበለፀት መርዓት እያ። ተኽለ ናይ ብሓቂ ንፍዕ በዓል ፅኑዕ እምነት ምስ በዓልቲ ቤትካ። እዛ መርዓት ሰይቲ ተኽለ ክትሽለም ኣለዋ። ቃላታ ካብ ልባ እዩ ዝፍልፍል ዘሎ። ኣምላኽ ፈልፋሊ ፍቕርን እንጀራን ዕድመን ጥዕናን ይሃብኩም። በቃ እታ ዝበለፀት እያ ካብ ኩለን ኢላ ርእይቶ ሂብና። Thank you so much። የቐኒለይ፣ ብጣዕሚ የቐኒልና። ክብረት ሃብኩም ንኩሎም ግዜኦም ወፍዮም ሪኦም ተዓዚቦም ርእይቶኦም ብምሃቦም ኣዝየ የመስግኖም። ፅቡቕ። ንሕና እውን ልክዕ ከም ዝትብልዎ ዘለኹም ኣዚና ኢና ነመስግኖም። ምክንያቱ ርእይቶታቶም ንቕድሚት እዩ ዘሰጉመና ንኩልና። ዋን ኤርትሪያ 1991 ዝብል መለለይ ዝፍለጥ ሓውና ወይ ሓፍትና ድማ እዚ ከምዚ መደብስ ብኻ ቀደም ተጀሚሩ። ብዕሽነትና ክንደይ ዕድል ኣባኺንና ኢና እሞ ከምዚአን ደቂ ኣንስትዮ ናይ ማሕበራዊ ህይወት መምሃራን እየን። እዚኣ ግን ግድን ክትሽለም ኣለዋ ኢሉ። የቐኒለይ። Thank you። የቐኒለይ፣ የቐኒለይ ብሓቂ። ኩሎም ትሸለም እዮም ዝብሉ ዘለዉ በቃ። ናይ ብሓቂ ዓቢ ፀዓት፣ ብዙሕ ፀዓት እዮም ዝኾኑና ዘለዉ። ኤነርጂ፣ ሞራል ናይ ብሓቂ። ንሓዳርና ኣዝዩ ልሳን እዩ ሞራል ልዕሊ ዝኾነ። ቃላት እዩ ሞራል። ብጣዕሚ የቐኒልና፣ ብጣዕሚ የቐኒልና። ክብረት ሃብኩም። ንሕና እውን ኣዚና ኢና ነመስግነኩም። እዛ ርእይቶ ብዙሕ ተደጋጊማትንላ። ህድሞና ነባሪት እውን ኣቐድም ኣቢሉ ናይ ክብሪ ዕዱማት ከም ምዃንኩም መጠን ህያብ፣ ንእስ ዝበለት ህያብ ንዖም ዘይትበቅዕ ኣዳሊና ኣለና። ብዙሕ ግዜ ኣብ ነዳልዎ መደብ ምናልባት ተደጋጊማትና ክትህሉ ትኽእል እያ። ምስ ርእይቶታትኩም ኣሳኒና ተመያየጥና ድማ ገለ ነገር ክንሓስበላ ኢና እሞ፣ ጌና ብሕጂ ክንዘራረበላ ኢና። ክብረት ሃብኩም ግን የቐንየልና፣ ርእይቶ ስለ ዝሃብኩምና ኣዚና ኢና ነመስግን። ተኽለ ሓወይ፣ ሰኒ ንዓኹም ዘይትበቅዕ ንእሽተይ ነገር ኣላትኒ፣ ንዓ ክትቅበሉኒ ከዓ በዚ ኣጋጣሚ ዝዕድም። Thank you። እዚኣ ንዓኹም እያ። Thank you ህድሞና ነባሪት፣ የቐንየልና፣ ክብረት ሃበልና። እወ፣ ትከፈት ትከፈት። ክሕግዘኩም ዶ? ህያብኩም እያ። ኣረ በዚ ዶ ክትኮኒ? ክፈትዋ እሞ ኣብ መንጎኹም ጌርኩም ክፈትዋ። ብጣዕሚ ጽብቕቲ ስእሊ። ጽቡቕ ይሃብኩም። ፈቲኹማ ክትኮኑ ተስፋ ንገብር። ብጣዕሚ ጽቡቕ። ጽቡቕ ሃብኩም። ንእሽተይ ነገር እዩ፣ ንዓኹም ዝበቅዕ ኣይኮነን ብሓቂ፣ ግን መዘከርታ ከዓ ክኾነና። እኹል እዩ፣ እኹል እዩ። ዝተሰቕለ ባባን ማማን እኮ ከምዚ ተባሂሎም እዮም ዝብልሉ ግዜ። ብሓቂ እዚ ንባዕሉ ዝፅሑፍ እሱ ኣዝዩ ገላፂ እዩ። ነባሪ ከዓ ከም ሽማ ህድሞና ነባሪት፣ ነባሪ ህያብ ሂባትና እሞ በዚ ኣጋጣሚ እዚ ከዓ ነመስግን። ኩሉ ግዜ ኣተባብዕዋ ኢኹም እዛ ህድሞና ነባሪት። ኩሉ ሼር፣ ኮመንት፣ ሳብስክራይብ ዘይምሕማቕ። ደጊምና ደጋጊምና ነዚ መደብ እዚ ንምድላው ዓዲሙ ከምዚ ዓይነት ህያብ ዘቕረቡልና ከዓ ነመስግኖም ማለት እዩ። የቐንየልና። ንሕና እውን ክብረት ሃበልና። የቐንየልና፣ የቐንየልና። Thank you። ህድሞና ነባሪት የቐንየልና። ንኻልኣይ ግዜ ኢና ከምዚ ዓይነት ፍሬም ንቕበል ዘለና። ቅድሚ ሕጂ ከዓ ኣብ ምቁር ውድድር። ምቁር ውድድር። እወ። ከምዚ ዓይነት ኣዝያ ጽብቕቲ ፍሬም ምስ ስእላ ናይ ተኽለ በይኑ እያ ነይራ። ሎማዓንቲ ከዓ ምስኡ እትዮም ኣለዉ ህድሞና ነባሪት። የቐንየለይ። ጎኑ እንዲኺ ኩሉ ግዜ ብጎኑ። የቐንየልና፣ ክብረት ሃበልና በዚ ኣጋጣሚ። ደቅና እውን ኣብ ንውሕ ዝበለ ግዜ ማማን ባባን ከምዚ ተባሂሎም ነይሮም፣ እዚ ናይ ሽዑ እዩ ኢሎም ክዝክርዎ ምእንቲ። ስእሊ ድማ ነባራይ ተዘካራይ ንወለዶታት። ብጣዕሚ ጽቡቕ ስእሊ። ጽቡቕ ሃብኩም። ተሓጒስኩም ትኮኑ ተስፋ ንገብር። ብጣዕሚ ተሓጒስና፣ ብጣዕሚ ተሓጒስና። የቐንየልና። ጽቡቕ። ናብ ሕቶታት እየ ክምለስ። ቅሩብ ትዝኒ ከነብል ምእንቲ። ተኽለ ሓወይ፣ ኣዝዩ ዘይጥዑም መግቢ ተመንያ ሰሪሓ ሰኑ እንተትቕርበልካስ ብግልፂ ርእይቶ ዶ ምሃብካያ ወላ ከይተንከፍካ ምገደፍካያ ወይ እውን እንዳተፀላእካ ክሳብ መወዳእታ ምበላዕካያ? እንታይ ፅቡቕ ነገር ኣላትና መስልኪ? ማለት ኩሉ ግዜ ነዚ መንገዲ እዚ ንክንሕዝ ዘብቅዓትና እውን ግልፅነት እያ። ሕጂ ከምዚ ቀልዓለም ዝበሃል ነገር ኣብ ገዛና የለን። እንድሕር ደስ ይበለትኒ ሲ፣ ዋ፣ ሎሚ ደኣ እንታይ ኣዚኣ ምልኪ ደኣ ኣይጠዓኽን ዲኺ ውዒልኪ? ሕጂ እንታይ ቀልጢፍካ እታ ሽሙ ናይ ምግባር ሲ ብዛዕባ እቲ ዝወዓለቶ ወይ ኣብ ምንታይ ኣስጊልኪ ነይርኪ ዲኺ ወይ ገለ ኢልካ እንድሕር እታ ሽሙ ጌርካ እዩ ዝያዳ እቲ ሰብ ከዓ ዝቕበለካ ማለት እዩ። ስለዚ ዋ፣ ሎማዓንቲ ደኣ እንታይ ደኣ ኮንኪ ድኺምኪ ዲኺ ውዒልኪ ወይ ገለ ምበልክዋ እምበር ከምዚ ተቓሪመ እንታይ ደኣ እንታይ ከምዚ ትገብሪ እንታይ ገለ ገለ ወይ ከዓ ገለ ኣይምበልኩን። ከምኡ ኣይኮንናን። ኣክንዲ ነብሲ ንገስሳይ ጥራይ ኢና ነብል ብዛዕባ ኩነታታ ምሕታት ዝብለኒ ከዓ ከምኡ ምበልክዋ ነይረ እየ ዝብል። እንታይ ደኣ ኮንኪ ሎማዓንቲ ድኺምኪ ዲኺ? ስራሕ ኣድኪምኪ ድዩ? ምበልኩ እምበር ናብቲ ተቓዲምካ ናብ ካልእ ኣተሓሳስባ ወይ ከዓ ንዓኣ ሞራላ ክሳይ ዝገብር ኣይምተዛረብኩን እየ ዝብል። ከምኡ እዩ ከዓ ስጋብ ሕጂ ኣኺድና ዘሎ። ፅቡቅ። እሱ እዩ እቲ ምስጢር ሓዳር፣ ግልፅነት፣ ፍቅሪ፣ ምብህሃል እዩ። ብሓቢኡ እቲ ሓዳር ውሽጡ እንብሎ እሞ ብግልፂ ድማ ኣባኹም ንሪኦ ኣለና። ግርም ሰኒየ፣ ተኽለ ምናልባት ሕማቕ ስራሕ ወይ ፅቡቕቲ ስራሕ ከላ ኣዝዩ ኣሕሚቑ እንተዝዋሳእሲ ብግልፂ ዶ ሓሚቕካ ምበልክዮ ወይስ ካልእ ርእይቶ ምሃብክዮ? ነታ ስራሕሲ ብዝግባእ እንተዘየንፀባሪቕዋ ማለት እዩ። ኣንፀባሪቕዋ ተጎዲልክ ካብቲ ትፈልጥዮ ንስኺ ብቕዓት መንፈዓት ናይ ተኽለሲ ሓሚቕካ ሎማዓንቲ ገለ ዶ ምበልክዮ ወላ ካልእ ርእይቶ ምሃብኪ? እወ፣ ሕጂ ኣነ ኣብ ዝበዝሕ ግዜ ኣብ ስራሓ ስነ ጥበብ ምስ ተዓዘብቲ እየ ዝበዝሕ ክፋለይ። ከምዚ ኩሉ ግዜ ጎድንኻ እንተኾይኑ ትሓልየሉ ትዘርየሉ ገለ እንዲኻ። ግን እዚኣ ግን ኩሉ ሰብ እዩ ዝሪኣ፣ ኣነ ጥራይ ኣይኮንኩን ዝሪኣ። ብኸምኡ እንተኾይና ከምዚ ኮይናትካ ኢለ ምሓተትክዎ። ኣይፀበቐትን፣ ዋላ በከዳድና ድዩ ዋላ ዳይሬክተር ድዩ ዘይነበረኩም ኮይኑ፣ ምሻል ደኣሊ ነታ ስራሕ ስለ ዘይነበረኩም ድዩ ከምዚ ኢላ ተሰሪሓ ተሳኢላ ኤዲት ተገይራስ ክሳዕ ፊኒሽ እንትበሃልሲ እንተኾይኖም መእረምታ ደይገበሩላኸ? ዝያዳ እንታይ ካብቲ ዝሰርሕ ሰብ እቲ ዝርኢ ሰብ እዩ እቲ ዘስተውዕል። ኣስተውዓልስ ተዓዛባ እዩ። ሕጂ እሱ ዶ እዋ ማዕረ ከምኡ ድያ ኣኽፊኣ ክብለኒ እውን ይኽእል እዩ። ኣነስ ፅቡቕቲ ኢለ እዩ ሰሪሐያ፣ ማዕረ ከምኡ ኣኽፊኣ ድሕሪ ኢሉኒ ኦልሬዲ ንዑስ ፅቡቕ ኣላ ኢሉ እዩ ሰሪሕዋ ዘሎ ማለት እዩ። ስለዚ ሓገዝቲ ስደሊ ነይራ እታ ስራሕ ማለት እዩ፣ ብግቡእ ንክትንፀባረቕ ማለት እዩ። በር ኮነ ኢሉ ስራሕ ከም ዘየባላሹ ከዓ ይፈልጥ እየ ማለት እዩ። ስለዚ ግልፂ ብግልፂ እዩ። እወ ግልፂ፣ ምክንያቱ ክድገም የብሉን። ክድገም እዩ። እንድሕር ጌጋ ሓንቲ ግዜ ሸለል ኢልካያ ዓብያ ወይ ከምኣ ወይ ከዓ ዓብያ፣ ምስ ግዜ ከዓ ግድን ክትዓብያ። ጌጋታት እንዳተወሰኸ እንዳተወሰኸ ተመፅዩ ክዓቢ እዩ። ሽዑ ክፀልዎ እዩ። ካብቲ ስራሕ ምእላይ ከዓ ኣሎ ማለት እዩ። ጌጋታት ንኸይዓቢ ግን ተቐዳዲምካ ክትገብሮ ኣለካ ይብል። ግርም፣ ካብ ነዊሕ ተመክሮ ተዓዛቢት ምዃን እሞ ኣብ ጎንኺ ብሉፅ ተዋሳኢ ምህላውሲ ኣብቲ ሞያ እውን ብልፅ ዝበለ ርእይቶ ኣለኪ። እወ ይህብ እየ። እወ ዝኾነት ፊልም ዋላ ብሓንሳእ ኮይና ንሪኤሉ እዚኣስ ከምዚኣ ዶ ክትከውን ነይርዋ ኣብሎ ከምዚ ዝረኣየካ ነገር ኣሎ። ተዓዛባይ ብጣዕሚ እዩ ኣንባባይ። ስራሕ እኮ ኣዝዩ ፅዑቕ እዩ። ክሓስቦ ከሎ እቲ ደራሲ፣ ዳይሬክተር፣ መረፃ ተዋሳእቲ ገለ ብዙሕ ምሻ ኣሎ ኣብ ውሽጢ ስማዓት እዩ ዘለዎ። ግን ኣብ መወዳእታ ግን ገለ ነገር ይፈርሰካ። ዋላ ቃላት ብፅቡቅ ኣምፂዎ ከሎ እቲ ፋሻል ኤክስፕሬሽን ዝበሃል ምንፅብራቕ ናይታ ገፅሲ ቃላቱ ናይ ሓዘን ከሎ ኣብ ገፁ ሕጉስ እንድሕር ኣሎ ኣይተመረፀን ዘሎ እቲ ሰብ ነታ ስራሕ ሳ ኣይበቕዐን ማለት እዩ። እዚ ከዓ መን እዩ ኣለዎ ድዩ ዋላ ባዕሉ እዩ ክውዳእ ደልዩ እታ ስራሕ እቲ ሰብ ኣለዎ ነናቱ ተራሳ ኣለዎ። ስለዚ ክብል እደሊ እየ። ርእየ ስቕ ኣይብልኒ። ፅቡቅ ነገር እዚ ከምዚ ዓይነት ኣብ ገዛና እንታይ ፈጢሩ መሲልኪ? እቲ በኩሪ ወደይ ኣሎ፣ ምሳና እዩ ዝከታተል። ብፅቡቅ ኣነ ዝሰራሕኳ ሰብ ዕዘባኒ ገለ ስቕ ኢለ ሸለል ኣይብላኒ። ምክንያቱ ከም ዝበለቶ ተሪእኻያ ኢኻ ዝያዳ እርማት ናይ ነብስኻ ከዓ ኣብኡ ስለ ትሪኦ ማለት እዩ። እቲ ወደይ ሕጂ ናተይ ጥራይ ዘይኮነ ዋላ ናይቶም ምሳና ወይ ከዓ ናይ ዝተፈላለዩ ካልእ ፊልም ስለ ዝከታተል፣ ንሕና ደየንስተውዕለሉ ዘስተውዕለሉ ስለ ማለት እዩ። ሓንሳ ሓንሳ ቡም ይወድቆካ እዩ ወይ ካሜራ ተኣትወካ እያ። ፅላሎት ናይ ካሜራማን ይብለካ። መዓት እዩ ዝርእዎ። ኣበይ ኣላ ኢልና ከይረኣናያ ድሓለፍናያስ ተመሊስና ንሪኣ። ሕጂ ኣባና ጥራይ ዘይኮነስ ዋላ እቶም ደቅና እውን ፅቡቅ ክስታይ ዘለዎም። ካልኣይ ከዓ ምሳና ነሪኦም ኢና ኮፍ ኢልና ቡን እንዳሰተና ብሓባር በሊዕና ንከታተል ኢና። ምሳና እቶም ንሶም እውን እቲ ናይ ክስታይ ናይ ርእይቶ ምሃብ ክስታይ ናፅነት ኮይኖም እዮም ዘዕልሉና ምሳና ኮይኖም ማለት እዩ። ኣዚኻ እንዲኻ ደኣ ጥንቁቕ ተዋሳኣይ ክትከውን ሓቅኻ ኢኻ። ሓቅኻ ኢኻ። ተኽለ ኣዝዩ ጥንቁቕ ወላ ኣብ ስራሕ፣ ማለት ብቐረባ ስለ ብስራሕ ንራኸብ ኣብ መፅናዕቲ ኣብ ዝገብሮ ነገራት ተዳልዩ ኮፍ እብል ከምዚ ፅናሕ ክቕይር እየ ገለ ንብሎ ንሕና ወጃሃላ ንኸዶ ሓንሳ ሓንሳ ኣይኮነን። ቀይሩ ተዳልዩ ወረቐቱ ሒዙ ኮፍ እብል። ተኽለ ክበሃል ከሎ እታ ዘፅንዓ ሒዝዋ ይኸይድ። ስለዚ ንፉዓት ተዓዘብቲ ስለ ዘለኹም ኣብ ገዛ እውን እዩ ንፉዓት ኣረምቲ። ተጠንቂቑ ኮፍ ድብል ሓቁ እዩ። ምስጢርካ ሕጂ ፈሊጠዮ። ሕጂ ፈሊጠዮ ምስጢርካ ተኽለ ሓወይ። ባህርኻ እወ። በቃ። ባህሪ እዩ። ንስራሕ ሲ ዕቱብ ኮንካ ክትሰርሕ ኣለካ ወይ ክትገድፋ ኣለካ። ምሽቶ? የኽብረካ እዩ ኸዓ። ድሕር ዕቱብ ኮንካ ኸዓ የኽብረካ። ጽቡቕ እዩ። ናትካ ቫልዩስ ይዓቢ እምበር ኣይጎድልን። ድሕር ዕቱብን ጥንቁቕን ኮንካ እየ ዝብል። ስፔሻሊ ኸዓ ኣብ ስነ ጥበብ ብጣዕሚ ምስታይ እዩ። ዓይኒ ሰብ ስለ ዝበዝሓኩም ከቢድ እዩ። ምስ ብዙሕ ጸቕጢ ኢኻ። እወ፣ ንሕና ንገድፍ ኢና። ጃላ ንገድፍ ገለ መለ ገለ። ተኸለ ግን ካብቶም ሲሪየስ ዓይነት ሰባት እዩ። ዕቱባት ማለት እዩ። ገንዘብኩም። ጽቡቕ፣ ካብ ክልቲኹም መን እዩ ዝያዳ ፊልም ዝከታተል? ኣብ ምርኣይ? እወ፣ ድርኢ። ወላ ካብ ስራሕኩም ወጻኢ። ዝርኢ ደኣ ኣነ እየ ዝኸውን። ወሳ ስትከታተል፣ ኣነ መብዛሕትኡ መገሻ ስለ ዝኸይድ። ኣነ ሓይሽ ግዜ ቁሩብ። ኣብ ገዛ ኮፍ ኢልኪ ትከታተሊ ኢኺ። እወ፣ ይሓትት ከኣ ንሰብ ብዙሕ ትረአ ዘላ ፊልም። እንታይ ትኮን ትኸውን? ኣየነይቲ እያ? ማለት ሲ ክትሪኦ ከለኻ ሲ ግዜኻ ስኻብ ተጥፍኣሉ ዘለኻ ሲ ገለ ነገር ሒዝካሉ ክትከይድ ኣለካ ኢለ ስለ ድሓስብ ሓቲተ እየ ዝርኢ። ዝበዝሕ ግዜ ሓቲተ እየ ዝርኢ። ዋላ ኣነ እውን ግዜ ሓፅረኒ እንዲ ምስቲ ናብራ፣ ምስ ቆልዑ፣ ምስ ስራሕ ምስ ገለ። ስራሕ፣ ምስ ብዙሕ ነገራት። ሕጂ ፍታ ዝርእየላ ግዜ ግን መሪፀ ርኤ ሓቲተ። ጽቡቕ። መን እዩ ካብ ክልቲኹም ሰሓቂ? ዝያዳ ባዕልኺ መልስ እያ እዚኣስ። ካብ ኣፍኩም እየ ደደልያ። እምበር ኣነስ ፈልጠኩም እየ። እዋ። እሞ ኣነ ስለ ዘይኮንኩስ ኣነ ክምልሳ? ኣነ ስለ ዘይኮንኩስ ኣነ ክምልሳ? ኩልና ሰሓቕቲ ኢና። ሰሓቕቲ ኢና ኩልና። ኣምላኽ መስገን፣ እቲ ከምዚ ዝብልዮ እቲ ገዛ ሓጎስ እዩ። ብጣዕሚ። ሓንቲ ዘሰክፍ ነገር የለን። ገዛ ከብርሃን እንድሕር ኮይና ኩሉ ግዜ ብጣዕሚ እዩ። ኩሉ ግዜ። ክልቴና ሰሓቕቲ ኢና። እዎ። ኣብ ክልቲኹም እዩ። እዎ። ብኣንጻሩ መን እዩ ካብ ክልቲኹም ቀልጢፉ ኢሉ ኩሪ ድብል? ዋ፣ እንት ናይ ሎማዓንቲ ሕቶ እስቲ ፈተነ በሃል። ኣጆኻ፣ ክምልስ እየ ኣነ፣ ኣጆኻ። ኧረ፣ ኧረ። ቅሰን። መን እዩ ካብ ክልቲኹም ቅልጥፍ ኢሉ ኩሪ ድብል? ኣነ። ሓቀይ። ትኹሪ ኢኺ ሰኑ? ኣነ እየ ዝኹሪ። ካብ ክልቲኹም? እወ። ማለት ሲ፣ ክስታይ እንዲኻ ሓንሳእ የጋጥመካ እዩ። ኩሉ ግዜ ሲ ለማጽ ህይወት የለን። ይኹሪ ምሽ? ሽዑ እንተኾይኑ ደኣ ደይኮረየ እሱ ደኣ ኢለ ይሪኦ። ይሪኦ ምሽ? እዚኣስ ናብ ኣላልዓይ ትኹርን እያ ነይራ ማለት ኢለ ሽዑ። እዚ ካብቲ ጽባቐ ሓደ እዩ። ዋላ ንዓይ ትኾርን እያ ደላ ማለት እዩ ምሻሎ። ስኢለ ግዜ ድቐትል ዘለኹ እምበር ኢለ። ሽዑ ዋ፣ እንተኾን ክኾሪ ኸዳ ኣይትብልን እንዲኻ ብልሓ ሓንሳእ። ዋ፣ እንደ ኢደ ኾሪ ገይረ ድየ። ሞታ ከምዚኣ፣ ከምዚኣ፣ ከምዚኣስ ኣኾርያትኒ ጸኒሓ። ዋይ፣ እዚኣ ዳ ደይ ትኾሪ? ኖርማል እንድያ። ወይ፣ ስቕ ኢለ እየ በኣነሲ። ሕጂ እንታይ እዩ? ጥልቕ ኢልካ ትኹሪ ትሓርቕ ገለ ዘይኮነሲ፣ ትሪኦ ክልቲኻ እንድሕር ኮሪኻ፣ ገለ ነገር ኣሎ ማለት ክፍታሕ ኣለዎ፣ ግዜ ደሊ እዩ ትብል ኢኻ። ድሕር በይነይ ኮረይ ግን ኣነ ቀልጢፈ ዝኹሪ ከም ዝበልኩ ይሪኦ፣ እንድሕር ገጹ ርኤ፣ እንድሕር እሱ ኣብ ሪላክስ ኣሎ ግን፣ ዋ፣ ስቕ ኢለ ኣነ ግዜ ደኣ ክደክም የብለይን። በቃ ምለስ ተይ ደኣ ገብር ኢልክኒ። ሓንቲ ኢዳ ኣይተጣቕዕን እያ፣ ሃ? ጽቡቕ ሜላ እዩ ግን እዚ። ደኣ እሞ። ኮሪኻ ንምትዕራቕ እዚ ዝቐለለ ሜላ እዩ። እዋ፣ እዚ እዋ። እዋ። ምሽ ዶ? እንታይ እሞ ኣሎ ኢልኪ ኢኻ ኣብ ኩራ ካብ የለን ወላ ሓደ። ምስ ኩራኹም ፀሓይ ኣዕረብኩም በሃል። እዋ፣ ኣይዕረብ፣ እዋ፣ ዘረባ እያ እዚኣ ናይ ብሓቂ። እዞም ኣቦታት ምስሉ። ካብ ክልቴኹም መን እዩ ዝያዳ ቁፅሪ ዝመልኽ? ቁፅሪ ደኣ እሳ እያ። ሰኑ እያ። እዋ፣ ሰኑ እያ። ኣብ ምድማር? እዋ፣ ኣብ ቁፅርታት ደበሉ እዞም ናይ ቁፅሪ። ትምህርታዊ ስርዓት ሲ። እሳ ከም ዝበልኩ ኣቐዲመ ትምህርቲ ኣዝያ ኣገደስቲ ዕትብትን እያ ነይራ። ስጋ ሕጂ እውን ኣብቲ ናይ መምህርና ነገር ስለ ዘላ። ቁፅሪ ነዞም ደቂ እውን ገጠ ብልሕታ ትልይ ዘላ እሳ እያ። ኣነ እኳ ከም ዝበልኩ ምስቲ መገሻ ምስቲ ገለ ኣይበለሉን ግን ነቶም ቆልዑ፣ ቤዚክ ነገር ናይ ምትሓዝ፣ ስራሕ፣ እቲ ዕማም ንዓ ቁሩብ ዝቐጠ ብላ እዩ ማለት እዩ። ይኸብዳ፣ እዋ። እዋ። እዚ ናይ ቁፅሪ ነገር ስና ገዲፈ የሎ። ግርም። እዋ። ኣደ ተነፊዓኻ ገዛ ምልእቲ ንፍዕቲ እያ ትኸውን። እዋ፣ ተመስገን። በዚ ኣጋጣሚ እዚ ካብ ቃላትካ ክንወስድ ሰኑ መምህር ምዃና ኢና ሰምዓካ ፀኒሕና። እዋ። እንታይ ደኣ ሰኑ ኢልና ዝንጥል ኣቢልና ስጋዕ ንፅዋዕ ስቕ ትብል? እቲ ዝኸበረ ሞያ ኣብ ዓለም ሒዛ ከላ። እቲ ዝዓበየ ሞያ። ሓንቲ ይርድኣኒ እንድዩ፣ ማዕረ ክንደይ ከም ተኽብርኒ ስለ ዝርድኣኒ። እወ፣ ግን እሱ ከዓ ድኸበረት መስርዝን። እሱ እንድዩ፣ ቅድሚ ሽምካ ሽም ክህሉ ፅቡቕ እንድዩ። ማዕረ ክህሉ። ማለት እወ፣ ቅድሚ ሽምካ። ጥቓ መምህር ድቐርብ ዳ የለን እምበር። ሰና ሓፍተይ፣ በዚ ኣጋጣሚ እዚ ኣበይ ክትምህሪ፣ ክንደይ ዓመት ጌርክለኽ ብዚ ሞያ እዚ እስኪ ንዕልልና። ኣጋጣሚ ምስ ሞያ ዝተኣሳሰረ ዕልልናን ካብ መጀመርታ ጀሚርና። ሕጂ እኳ ሞያይ እኳ ኣብዚ ባክግራውንድ ገሊፀ እየ ነይረ። ኣካውንታንት ወዲኤ፣ ብጀነራል ኣካውንቲንግ ን5 ዓመት ሰሪሐ። ብቢዩቲ ሳሎን ከዓ 5 ዓመት ሰሪሐ። ኣብ ስነ ፅባቐ ፀጉሪ ርእስን ኩሉ ማለት እዩ ንዑ ዘጠቓለለ። ብድሕሪኡ ከዓ ኩሉ ግዜ ክሕዘኒ ምስ ጀመረ፣ ሕፅር ዝበለት ምስ ግዜ፣ ምስ ናብራይ ትኸይድ ካብ ማለት ነቲ ናብራይ ነቶም ደቀይ ደመሓድረሉ ግዜ ምእንቲ ክረክብ ኢለ ከዓኒ ድሮ ከይተረድኣኒ 5 ዓመት ኣብ መዋዕሊ ህፃናት እየ ዝሰርሕ ዘለኹ። ሃረርታ መዋዕለ ህፃናት ትበሃል ኣብ ጎዳይፍ እያ ዘላ። ኣብኣ ከዓ ሕጂ ከዓ መበል ሓምሻይ ዓመተይ ይሰርሕ ኣለኹ። ብኩሉ ነገር ከዓ ንዓይ ከዓ ሓጋዚት መሃሪት፣ ናብ ሓደ ስራሕ ትኣቱ ከለኻ ምሁር ስለ ዝኾንካ ከተድምዕ ኢልካ ዘይኮንካ ክትመሃር ኢልካ ከዓ ትኣቱ ኢኻ። ናብ ዝኾነ ሞያ እቲ ርእሲ ዘለካስ ትውስኸሉ ማለት እዩ። መዋለ ህፃናት ማለት ከዓኒ መሰረት ናይቲ ብሕጂ ኢንጂነር ድዩ ዶክተር ድዩ ዝተፈላለየ ዓይነት ሞያ ዝሕዝ ወለዶም ማለት እዩ ኢለ እየ ዝኣምን። ምክንያቱ ቀደም እዩ መውዓሊ ህፃናት ነይሩ። መውዓሊ ማለት ቆልዑ ንኽውዕሉ፣ ካብ ስድርኦም ግልል ኢሎም ማሕበራዊ ህይወት ንኽለምዱ እዩ ነይሩ እምበር ኣብዚ ሰዓት እዚ ኣዝዩ ምዕባልኡ ልዒሉ ኣሎ። ናይ መዋለ ህፃናት ነገር ኩሉ ነገር ማለት እዩ። ካብ ፅሬቶም ድዩ ኣተሓዛ ጥራዞም፣ ምስ ሰባት ዘለዎም ርክብ ከመይ ክኸውን ኣለዎ፣ ኩሉ ነገር ብሓይሊ ንኸይደልይዎ ብርእሶም ተቐቢሎምን ኣሚኖምን ብትሕትናን ክደልዩ ከም ዘለዎም እዩ ዝምህር ናይ ሎሚ መዋለ ህፃናት ማለት እዩ። መዋእለ ህፃናት እዩ ኮይኑ ሕጂ ቅድሚ መውዓለ ህፃናት። መዋእለ ህፃናት ናይ ዕድሚኦም ሙሉእ ናይ ብሓቂ። ናይ ኩሉ ግዜ መሰረት እያ እዚኣ ከዓኒ፣ ኣዝየ ፈትየያ ኣለኹ። ምክንያቱ ከምቲ ሓደ ግዜ ዝገለፅናዮ ገዛ ክትስራሕ ተኮይና ፅብቕ ብላዕሊ ፅብቕቲ ጓላሶ ክትሪኣ እንድሕር ኮንካ መሰረታ እንድሕር ጥያ እያ። ሰባት ከዓ ከምኡ ኢና። ብመዋለ ህፃናት እንድሕር ተሰሪትና ዝለዓለ ደረጃ ንበፅሕ፣ ዝበለፀ ውፅኢት ከዓ ነምፅእ። ሓደ ኣብ ሕብረተሰብና ዝፍጠር ውሉድ ከዓኒ እንድሕር መሰረቱ ፀቢቑ ንኩሉ ኣየሸግርን እዩ። ንነብሱ ቀዳማይ ነገር የውፅእ፣ ድሓር ንሕብረተሰቡ ካልኣይ፣ ብድሕሪኡ ከዓ ንሃገሩ። ብሉፅ ብሉፅ እዩ፣ ዝኾነ ሰብ እዩ ዝደልዮ ማለት እዩ። ብኸምኡ ከዓ ኣብዚኣ መዋለ ህፃናት ከዓ ንዓይ ኣዝያ ተሰማሚዓትንላ። ኣምላኽ ይመስገን ከዓ ንዓይ ኮይነ ንደቀይ ኮይነ ማለት እዩ። ፅቡቕ። ልዕሊ ኩሉ ከይፈለጥናዮ ዝፀናሕና ዓቢ ስራሕ እዩ ነይሩ። ናይ ብሓቂ እወ ይብል እዩ። ሕጂ ብደገ እኮ ትሰምዖ ኢኻ፣ ኣብ መዋለ ህፃናት ወይ ተኾይና ደኣ ንድሕሪት ኣካውንታንት ነይራስ ንመዋለ ህፃናት ንድሕሪት ሕጂ እቲ ዝኸበደ ስራሕ እዩ። እወ፣ ሕጂ ዝበዝሕ ሕብረተሰብና ኣብ ገሊኡ ንኡሕ፣ ኣብ ገሊኡ ከዓ ገና ምሻሎ እቲ ዘይነቕሐ ዘይኮነሲ እቲ ናቱ ክብረት ናቱ ቫልዩ ስለ ዘይተረድኦ እዩ እምበረይ፣ ምስ ተረድኦ እኳ ካበይ ተበጊሱ እቲ ቆልዓ ከይበለ እንድሕር ወፂኡ ካብ መዋለ ህፃናት ሽም ኣዲኡ ክፅሕፍ፣ ቋንቋ ኣዲኡ ክዛረብ ይኸብዶ እዩ። ሕጂ ካብ ንሓደ መምህር ካብ ኣብ ኮሌጅ መሃር ክትብሎ እቲ ውፅኢታዊ ኣብ መሰረታዊ እዩ። እቲ ህፃን ብህፃኑ ብንፁህ ልቡ ክትረኽቦ ወይ ንኽትእርሞ ከዓ ኣብ ቀረባ ዘሎስ ህፃን እዩ፣ ንእሽቶ እዩ። ኣብ ዓብዪ ይሽግረካ ንኽትእርሞ፣ ዋላ እንዳፈለጠ ዝጋገ ይህሉ ወይ ህልኽ ድሕዞ ህሉ ኣብ ዓቢ ማለት እዩ። ምክንያቱ ብዙሕ ነገር ኣወዳዲሩ ስለ ዝኸይድ። ኣብ ንእሽተይ ግን ብመን እዩ ዝምራሕ? በቲ መምህር። እቲ መምህር ቅኑዕ ዝበለ እዩ ንዕኡ ቅኑዕ ስለ ዝኾነ፣ መምህርና መዋለ ህፃናት ኣዝዩ ክድገፍ ዝግብኦ ኣብ ዝኾነ ሃገር ማለት እዩ፣ መሰረታዊ ስለ ዝኾነ ኢለ እዩ ዝኣምን። በዚ ኣጋጣሚ እዚ ካብ መዋለ ህፃናት ሰዓ ዝለዓለ ደረጃ ዝምህሩ መምሃራን ኣዝየ የመስግኖም። ፅቡቅ። ንሕና እውን በዚ ኣጋጣሚ እዚ ኣዚና ኢና ነመስግኖም። ንኩሎም መምሃራን ድማ ርሑስ በዓል ዒድ ኣልፈጥር ክኾነሎም ንምነ። ኣብ መላእ ዓለም ንዘለኹም መምሃራን ድማ ክብሪ ክስማዓኩም በዚ ኣጋጣሚ እዚ ንምነየልኩም። ልዕሊ ኩሉ ከምቲ ዝበለቶ ሰናይት ዓቢ መብርሂ ወይ ሰፊሕ መብርሂ እያ ሂባትና። እታ ዘላታ ንእሽተይ ነገር ክውስኸላ ግን ኣብቲ ሞያቲ ንዘለዉ መምሃራን ብፍላይ ድማ ንመምሃራን መዋእለ ህፃናት ዓቢ ሓላፍነት ኢና ኣሰኪምናዮም ንኸይድ እሞ ክብረት ሃበልና የቐንየልና ክንብል ንደሊ። ዓቢ ሓላፍነት ከም ዘለዎ ድማ ኣብ ገለገለ ሰባት ትርኢ ኢኻ። ዓቢ ሓላፍነት ከም ዘለዎ ተረዲእና ድማ ክብሪ ክንህቦም ይግባእ እዩ። ምክንያቱ መሰረት ደቅና ኣብኦም ስለ ዝምርኮስ ክበቁል ከሎ ተኽሊ እንተዘይተመልሚሉ ምስ ጎበጠ ከተቕንዖ እውን ኣይትኽእልን ኢኻ። ስለዚ ክብሪ ነዞም ኣብዚ ዓይነት ደረጃ ቤት ትምህርቲ ንዝምህሩ መምሃራን ክብረት ትግብኦም እዩ እሞ የቐንየልና። ብሓፈሻ ከዓ ንኩሎም መምሃራን ደጊምና ደጋጊምና ርሑስ በዓል ክንብል ንደሊ፣ የቐንየልና ከዓ ክንብል ንደሊ። ኣይትሰልቹ፣ ኣብቲ ዘለኹሞ ቀጽሉ። ሓራይ። ኦኬ። እቲ ዘለኹምዎ ስራሕ ድማ ከይሰልከኹም ከይደኸምኩም ንቐጻሊ ክሳብ ደኺመ እትብሉ ወለዶታት ከተውርሱልና ድማ በዚ ኣጋጣሚ እዚ ሕድሪ ነሰክመኩም ኣለና ንደቅና። ክብረት ሃበልና ከዓ ልዕሊ ኩሉ ነገር ክብሪ ንዓኹም ይኹን። ጽቡቕ። እሞ እተን ዘለዋኒ ሕቶታት ክቕጽለኒ። ብዓብዩ ዓቢ ርእስቲ ኢልና ስለ ዝጸናሕና ኢና ኣብ መንጎ ኣቢልናዮ። ካብ ክልቴኹም መን እዩ ዝያዳ ቤተ ክርስቲያን ዝኸይድ ዝፈቱ? ማሲ ቆልዑ ሒዙ ገለ ዘዘውትር? ክልቴና ብሓንሳብ ኢና ንኸይድ። ስፔሻሊ ሰንበት ብጣዕሚ እየ ዝፈትዋ ሰንበት። ምክንያቱ ምናልባት ንዓኻ ካብ ቁፅፅርካ ወፃኢ ዝኾነ ናይ ስራሕ መገሻ ወይ ካልእ ተጋኒፉ ሰንበት እንድሕር ገዛ ኣለና ብሓንሳብ ተሲእና ንጎ ሰንበት ሒዝናዮም ንደቅና ሒዝናዮም ኢና ንወፅእ። ብሓቂ ከዓ እቲ እዚ እኳ ምሽ ኣለኪ ምስ ኩሉ ናይ ዓለም ነገር የስስዓካ ስለ ዝኾነ እምበረይ ኣብኡ ውዒልካ ክትሓድር እውን ኣይትፀልእን ኢኻ። ግን እግዚኣብሄር ንኩሉ ሰሪዕልና ስለ ዝኸይድ እታ ሰንበት እውን ንዕረፍቲ ኢሉ ስለ ዝኣዘዘና ከዓ ኣብኣ ከዓ ነስተማቕራ ብሓባር ኮይና ማለት እዩ። ብሓንሳብ ኢና ንኸይድ፣ በበይንና እውን ኣይንኸይድን ኢና። ግርም። ብሓንሳእ እሱ እዩ ፅቡቕ ነገሩ። ናይ መወዳእታ መን እዩ እትብል ሕቶ እያ ዘላትኒ። ካብ ውሉዳትኩም መን እዩ ኣብ መኣዲ ቅልጥፍ ኢሉ ጸሎት ዝጅምር? ኣብ ሕቶ እኳ ኣቲኽዮም ትኾን እንዲኽን፣ እግረ መንገደይ ግን ከላለየኪ፣ ናሄር ተኽለ መሓሪ፣ ቤትኤል ተኽለ መሓሪ፣ ኣርሴማ ተኽለ መሓሪ፣ ቤት ኣብ ተኽለ መሓሪ እዮም እዚኦም። ካብዚኦም ውዕይ ዝበለ ባህሪ ዘለዎ ኣርሴማ እያ። ኣርሴማ ንኹሉ እያ ክትቅድም ትደሊ። ሕጂ ትቐርብ ተቢሉ ንሳ እያ በቃ። ቀዲማ ንሳ እያ ክትዕትብ ትጅምር። እወ፣ ሕጂ ነገር ዝዓቢ ከዓ ናሄር ከዓኒ፣ ዋ፣ እንተ ሓንሳእ እንዶ በይንኺ ዲኺ ትበሊ ቀዲምክና ጸሎት ክትገብሪ? ብሓንሳእ ንግበር ጽንሕ ይብላ። ቀልጥፉና በሉ፣ ዋ፣ ትብለካ ሽዑ። ባህሪ ሕጂ እዚ ዋዒ እዩ በቃ። ዋዒ፣ እወ፣ እሳ እያ ሕጂ ዝኾነ ነገር ክትቅድም እያ ትደሊ። ኣብ ዝኾነ ነገር። ርእሳ ክትሕጸብ ዋላ ክትቁነን፣ ክትበልዕ፣ ዝኾነ ከተላዕል። መልእኽትኻ ወዳእትኺ እያ እሳ ተምጽኦ። ዕድመ ክንደይ ገይራ ኣላ ቤት ኣርሱ? ኣርሱ 6 ዓመት ገይራ ኣላ ሕጂ። እቲ ዕድመ እዩ። ሕጂ እቲ ዕድመ እዩ ክኸውን ምሽቶ ኣብኡ። እቶም ኣብቲ ዕድመ ዘለዉ ቆልዑ ተመሳሳሊ ባህሪ። ሕጂ እሳ እያ ኣንድሲ ኣርሴማ እያ። ኣርሴማ እያ ቀዲማ ናብ ጸሎት ትኣቱ። ኣርሱ ጓለይ ዕድመን ጥዕናን ሃብኪ። ጸሎት እንዳገበርኪ ትነብሪ ግበርኪ። ብሓፈሻ ከዓ ንኩሎም ደቅና ዕድመን ጥዕናን ሃቦም። ኣብ ዝለዓለ ደረጃ ናቶም ድማ የርእየና። ልዕሊ ኩሉ። ግርም ዝኸበርኩም ተኸታተልትና፣ እዚ ትከታተልዎ ዘለኹም ዕላል ምስ ስድራ ቤት ስነ ጥበበኛ ተኽለ መሓሪ ምስ በዓልቲ ቤቱ ሰናይት ሰለሙን እዩ። ጌና ቀጻሊ እዩ ዘሎ ሕቶታትና። ድሕሪ ዝሓፀር መሰጋገሪት ክንምለሰኩም ኢና። ደጊምና ደጋጊምና ርሑስ በዓል ዒድ ኣልፈጥር ክንብለኩም ንደሊ። ምሳና ጽንሑ። ዝኸበርኩም ተኸታተልትና፣ ድሕሪ ዝሓፀር መሰጋገሪት ተመሊስናኩም ኣለና። ደጊምና ደጋጊምና ርሑስ በዓል ዒድ ኣልፈጥር ክንብል ንደሊ። ዕላልና ገና ቀጻሊ እዩ ዘሎ። ርእይቶታት እየ ከንብብ፣ ምኽንያቱ ኣብ መንጎ ኣቢልናዮ ጸኒሕና ኢና። ብስራት መብራህቱ ትበሃል ሓፍትና። ብስር ሰኒታ። ትፈልጥዋ ኢኹም? ብስር፣ እወ፣ ፈልጣ ኢና። ብስራት መብራህቱ ትበሃል ሓፍትና ድማ ተኽሊኖ ምስ ሰኑ ዕድመን ጥዕናን ይሃበለይ። ብጣዕሚ ኣዝየ ዝፈትዎምን ዝናፍቖምን ብሩኻት የሕዋተይ እዮም ኢላ። ቴንክ ዩ፣ ቴንክ ዩ ብስራት። ብስር ኣብ ዘለኽዮ ዕድመን ጥዕናን ደይርሳዕ ታሪክ ዘለና ኣብ ጉጅለ ባህሊ ቤት ትምህርቲ ባርካ፣ ጉጅለ ባህሊ ፋርስ ክበሃል ከሎ ተቐደም 2003 ንፍዕቲ ተዋሳኢት እያ ነይራ ብስራት። ተዘካሪ ዝኾነ ናይ ስቴጅ ምልከት ዝነበራ፣ ብጠባይ ከዓ ካብተን ቀንዲ ዘይርስዖ፣ ናይ ሽልማት ክሳይ እውን ሂብናያ ነርና ብጠባይ ማለት እዩ። ብጣዕሚ ካብተን ዳሕኩሳና ነበራ ንፍዕቲ ኣክተር ናይ ሽዑ እዋን እያ ነይራ ብስራት። ሕጂ ሓዳር ገይራ ምስ ደቃ ምዉቕ ሓዳር ክኾነላ ኣብ ዘላቶ ምስ በዓል ቤታ ዳንኤል፣ ምስ ኩሎም ደቃ ሰናይ ዘበን ሰናይ ሓዳር ገበላ ይምነየላ። ኣሜን፣ ዘላቶ። ኣሜን። በዛ ኣጋጣሚ ንሕና እውን ፅቡቅ ዕድል ንምነየላ ብስራት። ፅቡቅ። ተስፋ ኣለም ኣብርሃም ዝበሃል ሓውና ድማ ዋው ኣዝያ ለባምን ህድእትን በዓልቲ ቤት ኣላትካ። ክልተ ክቡራት፣ ክልተ ዕጉሳት፣ ኣምላኽ ዕድመን ጥዕናን ይሃብኩም፣ ብደቅኹም ክበሩ እብለኩም ኣሎ። ቴንክ ዩ፣ የቐንየልና፣ ክብረት ይሃበልና። እንደገና እውን ካልእ ሓውና ከምዚኣ ሰፊሕ ልቦናን ህድእቲ ሰበይቲ ይዓድለናን ይዓድለኩምን ኢሉ ኣሎ። ንኩሉ ተዓዛባይ መሪቕዎ ኣሎ። ኣሜን ዞም ኣሕዋተይ። የቐንየለይ፣ የቐንየለይ፣ ቴንክ ዩ። ፅቡቅ፣ ንኩሉ ክባዛሓልካ ኢኻ ትደሊ። እወ፣ ብጣዕሚ። ኩሉ ሰብ ክረኽቦ ትምነዮ ነገር ኣሎ ኣብ ዓለም። ፅቡቅ። ንሕና እውን ኣዚና ኢና ነመስግኖ። ዋው፣ ምስ ክብረትኩም የንብርኩም ኢሉ እውን ሓደ ሰብ ፅሒፍልኩም ኣሎ። ተኽለ ማርያም ዝበሃል ሓውና እዩ። ኣሜን። ምስ ክብረትኩም የንብርኩም ኢልኩም ኣሎ። ኣሜን። ንሕና እውን ፅቡቅ ዕድል። ተኽለ and ሰኑ, you are beautiful couples. Your parents are very lucky to have you and definitely are proud of you. May God bless you. May you live long and enjoy your life ድብል መልእኽቲ ድማ ፅሒፎምልኩም ኣለዉ። ግርም፣ ኣሰይ ኣሰይ ድብል ፅሑፍ ከ ኣሎ ኣብዚ። የቐንየልና። ደስ ዝብል ዕድመን ጥዕናን ይሃብኩም ዝብል እውን ናይ ኣድናቖት ፅሑፍ ፅሒፎምልኩም ኣለዉ። ተመሳሳሊ እዩ ዘሎ ፅሑፋትኩም። ብሓፈሻ ግን ባህታ ደስታ ዝፈጥረልካ፣ ንሕና እውን ልክዕ ከምኡ ሓደ ዓይነት ርእይቶ እዩ ዘለና። ሳባ ተኽለዝጊ ትበሃል ሓፍትና፣ ናይ ብሓቂ ወረጃ ሰበይቲ ተኽለ ዓቢ ሰብ፣ ኣምላኽ ዕድመን ጥዕናን ሃብኩም ኢላ ፅሒፋትኩም ኣላ። ኣሜን፣ ኣሜን ሳቢ። ኢሳያስ የማነ ዝበሃል ሓውና ድማ፣ ዋው ተኽሊኖ፣ እዛ ደብዳቤ ማራ ገለ ዓይነት፣ በዚ ቃላት እዚ 10 ኣዋልድ መስዳዕካ ነርካ ኢልካ። ይቐኒልና ይሱ። ክበኣሰኒ። ነናሓቂ እዩ። እታ ደብዳቤ እቲኣሲ ማለት ሲ፣ ድሕሪት ተመሊስካ ከተንብባ ከለካ ምስ ተዘክሮታታ እያ። ናይ ብሓቂ፣ ዋው። ብዘይ ተዘክሮታታ ከዓ እቲ ዝነበራ ዕምቆት እውን ሓቂ እዩ። 10 ኣዋልድ መስደዐት ነይራ። ተደጋጋሚ ናይ ደስታ ናይ ሓጎስ መልእኽቲ እዩ ዝፀሓፈኩም ዘሎ። She is so smart and matured. God bless you all ኢሉ ፅሒፉልኩም ኣሎ። ዋው፣ ብጣዕሚ ደስ ዝብል፣ ኣምላኽ መሊሱ ሓዳርኩም ይባርኽ ዝብል ፅሑፍ እውን ፅሒፎምልኩም ኣለዉ። ሰኑ ሽኮር ምጭውቲ፣ ብጣዕሚ መሳጢ ዕላል። ኣርቲስት ተኽለ, you are so lucky. ሰናይት ክትሽለም ኣለዋ ናይ ብሓቂ። የቐኒል። ሽልማት ተደጋጊማ። ብጣዕሚ። ፅቡቅ ዓቆም እዮም። ግርም። እዚ እንታይ ይመስልክ ራሄላ፣ እዚ ኣብ መንጎ ኣትየክ እምበረ። ኖ፣ ፀገም የለን ተኽለ ሓወይ። ናይ ብሓቂ እዚ ከምዚ ኢልካ እዚ ምረቓ እዚ፣ እዚ ወለላ መዓር ዝኾነ ቃላት ክሰምዕ እግዚኣብሄር ዳቦ ጥራይ ዝረኽቦ። ናይ ብሓቂ። ንሕናስ እንታይ እሞ ጌርና ኢና? እቲ ንቡር ኣካይዳ ናይ ሕብረተሰብና ኢና ኣንጸባራቒና ንኸይድ ኣለና። እቲ ዝጸናሓና ልምዲ፣ ባህሊ፣ ኣካይዳ ሒዝናዮ ስለ ንጓዓዝ ዘለና እንተዘይኮይኑ ከምዚ ዓቢ ነገር ጌርና ኣይንብልን። ግን እቲ ህዝብና ከም ዓቢ ነገር ርእዩ፣ ኣስተማቒሩ፣ ርእይትኡ ከምዚ ክገልጸልካ ዝዓበየ ጸጋ እዩ እሞ፣ ደጊምና ደጋጊምና ናብ ኩሎም ተዓዘብቲ ኣዚና ኢና ነመስግነኩም። ክብረት ሃበልና። የቐንየልና፣ የቐንየልና። ጽቡቕ ገንዘብኩም። ንሕና እውን ብሽሞም የቐንየልና ኢና ክንብለኩም ንደሊ። ብኣምላኽ ጸሎት ዝብል መጸውዒ ዝፍለጥ ሓውና ድማ፣ ዋው ዘደንቕ ሓዳር፣ ዝወለድኩሞም ይባረኹ። ኣሜን። እዛ ፈጣሪ ሂቡካ ዘሎ በዓልቲ ቤትካ ከምታ ኣብ መጽሓፍ ቅዱስ ተገሊጻ ዘላ እያ። Thank you. ምሳሌ ሰሎሞን ምዕራፍ 31 ፍቕዲ 10 ክሳብ 31 እያ እሞ ብኽብሪ ሓዛ ዝብል ርእይቶ ከዓ ሓደ ሓውና ጽሒፍልካ ኣሎ። Thank you. ኣምላኽ ሓዳርኩም ይባርኽ። ብጣዕሚ ተመሲጠ ዝሰማዕክዎ ፍረ ዘለዎ ዕላል ሓዳር። በጃኽን እዘን የሕዋትና ከምዛ ሓፍትና ሰብኣይክን ሓዳርክን ነኽብራ፣ ብዙሕ ክብርን ቅሱን ሓዳርን ክትመርሓ ድብል ርእይቶ እውን ሂባትና ኣላ። ክብሪ ይሃበልና። የቐንየልና። የቐንየልና። ተኽለ ዕቑባ ጋብር መድሃኔ ድበሃል ሓውና ድማ፣ ተኽለ ምስ ሰናይት ቅድሚ ሕጂ እውን ኣብነታውያን ሰብ ሓዳር ሓሓሊፈ ተዓዚበ እየ። ግን ኣይከም ናይ ተኽለን ሰኑን። ብሓቂ ብኹሉ ሰብኣዊ መምዘኒ ብኣኽብሮትኩም፣ ብፍላይ ናይ ሰናይት ልቦና፣ ግሉጽነትን ብሩህ ኣገላልጻን ኣዝየ ተገሪመ። ንሕራይ ኣብ ቅንዕና ዝሰረተ መምዘኒ ምክታላ ዕምቆት ኣተሓሳስባ እዩ ዝምስክር። እዚ ብድሕሪ ዕዉት ሰብኣይ ለባም ሰበይቲ ኣላ ዝበሃል ኣብዚ ብዘይ ቀልዓለም ርእየዮ። ርእሲ ኩሉ ናይ ሰናይት ምልከት ቋንቋን ዕምቆት ስፍሓታን መሬት ዘይወድቕ ፍልስፍናዊ ኣተሓሳስባኣን ልቦናኣን ተመሲጠ። ብሓቂ ብኹሉ ሰብኣዊ መምዘኒታታ ሰናይት ብግዳማዊ ትርኢትን ብውሽጣዊ ጽባቐን ሰብኣውነትን ኣዝያ ምልእቲ ሰብ እያ ረኺበያ። ተኽለ ንጹህ ሰብ ምዃንካ ንሰናይት ብምኽባርካ ተመስኪሩልካ ኣሎ። ብኣብነትኩም ዝዓብዩ ውሉዳትኩም ንወለዶኹም ዘሐብኑ ንሃገሮም ዘኹርዑ ኮይኖም ይዕበዩልኩም። ኣሜን። ናብ ተኽለ ከተኩር። ንተኽለ ኣብ ስነ ጥበባዊ ንጥፈታቱ ኣብ ነዊሕ ግዜ ክዕዘቦ ክኢለ እየ። ኣብ ነፍሲ ወከፍ ዝሓዞ ገጸ ባህሪ ብጽቡቕ ከም ዘማልኦ፣ ማለት ናይ ብሓቂ እምበር ናይ ይምሰል ምልክት ዘይሕዝ ተዋሳኣይ ምዃኑ እየ ዝፈልጦ። ብተወሳኺ ናይ ምውዛይ ባህርያቱ እውን ተፈታዊ መቐረት፣ ብፍላይ ኣብቲ ናይ ገጠር ዘዋስኦ ዘርእዮ ምልኣት ዝምስገን እዩ። ንምዝዛም ተኽለ ምስ ሰናይት ንኤርትራዊ ስድራ ቤት ብዝሓዝኩሞ ኣብነታውነት ብፍቕርን ስኒትን ራህዋን ሰላምን ዕድመን ጥዕናን ይሃብኩም። ኣብ ስደት ክምለስ ኣብ ዝኽእለሉ ግዜ ብኣካል ክረኽቦም ኣብ ዝብህጎም ክቡራት ዝኾርዓሎም ዜጋታት ብዕድመ ደቀይ ኢኹም። ዕብይ ዝበሉ እዮም። Thank you, thank you ወለደ። ነባሪት ህድሞና ነዛ መጽሕፍቲ ነዞም መቐረት መኽሰብን ኣብነታውያን ሰብ ቃል ኪዳን ክትህቡለይ ሓደራ እላበወኩም ኣለኹ። ካብ ዕቑባይ ገብረ መድህን፣ ሕቡራት መንግስታት ኣሜሪካ፣ ካምብሪጅ ዝብል ጽሑፍ እዮም ኣስፊሮምልና ዘለዉ ኣቦና ዕቑባይ። በዚ ኣጋጣሚ እዚ ኣዚና ነመስግነኩም ኣቶ ዕቑባይ። የቐንየልና፣ የቐንየልና ኣቶ ዕቑባይ፣ የቐንየልና። ናይ ብሓቂ። ኣባታዊ ዝኾነ ምኽሪ፣ ማዕዳ፣ ኮታ ጽቡቕ ጽፉፍ ርእይቶ ኢና ክንሰምዕ ጸኒሕና። ኣብቲ ዘለውዎ ምስ ናብርኦም፣ ምስ ደቆም፣ ምስ ሓዳሮም ሰላም ስኒትን ዘለዎ ህይወት ክመርሑ ከኣ በዚ ኣጋጣሚ እዚ ለበዋ የመሓላልፍ ማለት እዩ። ኣብ ዝመጽዎ ድማ ንሕና ገዛና ርሒና ክንቅበሎም ከኣ በዚ ኣጋጣሚ እዚ ከኣ ቃል ኣቱ ማለት እዩ። ግርም። ንሕና እውን ቤትና፣ ቤት ኩልና ኣርሒና ህድሞና ነባሪት ኩሉ ግዜ ርእይቶኦም፣ ኣባታዊ ምኽሮም፣ እቲ ልቦና ዝመልኦ ጽሑፋቶም እውን ክንቅበል በዚ ኣጋጣሚ እዚ ቃል ንኣትወሎም። ኣዚና ኢና ነመስግን። ኣቶ ዕቑባይ ገብረ መድህን ካብ ሕቡራት መንግስታት ኣሜሪካ እዮም ጽሒፎምልና ዘለዉ። ኣቶ ዕቑባይ ኣዚና ኢና ነመስግን፣ ክብረትና ሃበና። ብሰላም ኣብ ዓድኹም ኣብ ትመጹ ግዜ ድማ ክንረኽበኩም ተስፋ ንገብር። የቐንየልና። ክብረት ሃበልና። ሕራይ፣ ካልእ ተዓዛባይ እውን ጽሒፍልና ኣሎ። ናይ ብሓቂ ከምዛ ናይ ተኽለን ሰናይትን ኢንተርቪው ድመሰጠኒ የለን። ናይ ብሓቂ ኣብነታውያን፣ ረቢ ዕድመን ጥዕናን ይሃብኩም፣ ብደቅኹም ተሓጎሱ፣ ረቢ ርዝቅኹም የብዝሓዮ። ኣሜን። ኣሜን። ቴንኪዩ፣ ቴንኪዩ። ርሑስ ዒድ ይግበረልካ። ኣሜን። ሽም የብላን? ኣላታ ሽም ኑረዲን ኣልኪናኒ 4135 ትብል እያ። ራይ ኑረዲን፣ ብሓቂ ክብረት ሃብካ የቐንየልና። በዚ ኣጋጣሚ እዚ ከዓ ዒድ መብሩክ ክንብለካ ከዓ ንዓኻ ንደሊ። ጾም ልጓም ፈቲሑ ኣብዚ ክቡር በዓል ዒድ ኣልፈጥር ስለ ዘብፅሓካ ከዓ ርሑስ በዓል ንብለካ ንዓኻ ከዓ ንሕና ከዓ። ግርም፣ ንሕና እውን በዚ ኣጋጣሚ እዚ ንኑረዲን ንካልኦት ኣመንቲ ምስልምና ኣሕዋትናን ኣዚና ኢና ነመስግነኩም። የቐንየልና፣ ክብረት ሃበልና። ኣብ ዘለኹምዎ ድማ ጾመ ልጓም ፈቲሑ እንኳዕ ናብ ርሑስ ዒድ ኣልፈጥር ብሰላም ኣብፅሓኩም ከዓ ክንብል ንደሊ። ካልእ እውን ኣለና፣ ብዙሕ ዝበለ ርእይቶታት እዩ ዘለና። ምናልባት ንተዓዘብትና ነዊሕ ሰዓታት ሒዝናዮም ክንከውን ንኽእል ኢና። ናይ ብሓቂ ኣብነት ሰብ ሓዳር ኣምላኽሲ ኣብ ነፍሲ ወከፍ ገዛ ክህሉ ስለ ዘይክእል እዩ ሄዋን ፈጢሩ ክበሃልስ ከም በዓል ሰናይት ምስ ረኣኹ ኣሚነ። ኣሚነለይ። ቴንኪዩ፣ ቴንኪዩ። ኩሉ ግዜ ኣሎ፣ ኣብ ዙርያና ኣሎ መልኣኽ። ኣብ ኩሉ ገዛ ኣሎ። ኣብ ዝኾነ ቦታ ምሳና እዩ ዘሎ። ናይ ብሓቂ ቴንኪዩ ኣኒልና። ግርም። ሰኑ ሓፍተይ መኽበሪት ስድራን ሓዳራን፣ ተኽሊኖ ኸኣ ብሩኽ ሓዊ ኢኻ። ኣምላኽ ሓዳርኩም፣ ደቅኹም፣ ስድራኹምን ኩሉ ይባርኸልኩም፣ ዕድመን ጥዕናን ይሃብኩም ዝብል ድማ ጽሒፉልኩም ኣሎ ሓውና። ካልእ እውን ተደጋጋሚ እዩ። ዝኸበርኩም ተኸታተልትና፣ ከም ዝትዕዘብዎ ዘለኹም ብዙሕ ዝበለ ርእይቶታት ኢና እንዳንበብና ንኸይድ ዘለና። ምናልባት ዝሕል ኢልናኩም ክንከውን ንኽእል ኢና። ናብ ሕቶታትና ክንምለስ ኢና። ድሕሪ ዝሓፃር መሰጋገሪት ክንምለሰኩም ኢና። ምሳና ጽንሑ። ደጊምና ተመሊስናኩም ኣለና ዝኸበርኩም ተኸታተልትና። ዕላልና ገና ቀጻሊ እዩ ዘሎ። ነዊሕ ዝበለ ሰዓታት ኢና ሒዝናዮም ዘለና። እንዳ ተኽሊኖ፣ ዒድ ሎም መዓንቲ ምሳና ኢኹም። እወ። እንታይ ደኣ ምዕያድ ዝበሃል የለን እንዳ ኣሕዋትና። ክንደይ ቆጸራ ጌርና መጺና ኒና ግን የለን፣ የለን፣ ተኽለ ሓወይ። ንዓና ዓይዱና ኩሉ ሓደ እዩ። ብሓፈሻ ደሓን እንታይ ደኣ ከም ዝኸድናዮ መሓስቦ። በቃ እሱ ኸዓ ዝዓበየ ምስ ተዓዘብቲ፣ ምስ ዝበዝሑ ተዓዘብቲ ምውዓል እውን ንኹሉ ምዕያድ ማለት እዩ። እሱ እዩ። ክርድኡልና እዮም። ጽቡቕ። ኣብ ቤት ኣብ ስራሕ ንዝኣቱ ኣታዊታት ብዙሕ ምሕደራታት ንርእየሉ ኢና እሞ በቲ ኮይኑ በቲ ዝኣተወ ገንዘብ ናይ ስራሕ ናይ ክልቴኹም መን እዩ ዘመሓድሮ ኣብ ገዛ? ራሄለይ ሽኮር፣ እዚኣ ደኣ ትንገር? እዚኣ ትንገር። ብዙሓት ዲስከስ። እወ። መን እዩ ዘመሓድር? እወ፣ ንገር ኣለዎ፣ እዚ ኸዓ ምሻ ኣሎ። ቀንዲ ነገር እዩ። ብዓብዩ። እወ። ማለት ዝኾነ ፋይናንሻል ኣብ ገዛ ንብዙሓት ሰባት ደየረዳድኦም ኣሎ። ብመጠን ምውሓዱ ዶ ይኹን ዋላ ብመጠን ምብዝሑ ይኹን፣ ኩሉ ወዮ ዝኾነሉ ኣጋጣሚ ኣሎ። እንተዘይሃለወካስ የብልካን፣ የለን ኢልካ ትጨቃጨቅ። ምስ ሃለወካ ኸዓ ንኸተመሓድሮ እንድሕር፣ ምሻሎ፣ እንተዘይክኢልካ ኸዓ መጨቃጨቂ ኸውን እዩ ሓንሳእ። ኣብዛ ዓብየት ግን እንታይ እያ ክትገብር ዘለካ? ብሓንሳእ ኾንካ፣ ምሽ ዶ? እወ፣ እንታይ ድዩ መስለኪ፣ ኣብ ሓደ ገዛ ይህን ናይ ምባል ባህሪ እንተሃሊካ፣ ኣብ ጅባይ ኮይኑ፣ ጅባኣ ኮይኑ፣ ወይ ኣብ ሓደ ኣነስታ ንፈልጦ ኮይኑ፣ ሓደ እዩ። ምኽንያቱ፣ ተድልይኒ፣ ወላ ኣውፅኤዮ፣ እንድሕር ኣልዩኒ ክወስድ እየ ማለት እዩ። ስለዚ እቲ ገዛ ናይ ሓባር ምምሕዳር እዩ ዘለና፣ ብፍላይ ኣብ ገዛና ማለት እዩ። ኣነ ሰሪሐ መፅኤ ድኽውሎ ወይ ካብኣ ኣብ ምኽሊ ናብ ካልእ ዝወስደሉ ምኽንያት የለን። ንሳ ከዓ ሰሪሓ ከዓ ከምኡ ማለት እዩ። ስለዚ ናይ ሓባር ምሕደራ እዩ ዘለና ኣብቲ ገዛ። ዋላ ሓንቲ፣ እቲ ሓደ ጁባ፣ እቲ ሓደ ጁባ እዩ። ኣነ ሰሪሐ መፅኤ ድልያ ተመሓድሮ ይገድፈላ። ዝድልያ ዘብልካ ኣልዒለ ኣለኹ ትብለኒ። ከምኡ እንዳልካ እቲ ሓዳርሲ ተማሊእኻ እዩ ትኸይድ ማለት እዩ። እዚኣ ግን ራሄለይ ጽብቕቲ እያ። በዚ ኣጋጣሚ እዚ ሓደ ግዜ ሲ መሳርሕቱ እዩ ንተኽለ፣ ገዛ ኣለኹ ሰልዲ ምስ በሎ፣ "ደሓን መጸካ ኣለኹ ገዛ ጽንሓኒ" ኢልዎ። ሕጂ ኣጋጣሚ ከዓ ተኽለ ከዓ መጺኡ እሞ ሰልዲ ክገድፈልኪ እዩ ገለ ኣይበለንን። ወጺኡ። ሽዑ እቲ ሰብ መፅዩ፣ ሰላም ኢልኒ፣ ሰላም እቶ ኢልዮ። ንተኽለ እየ ደልየ ኢልኒ። ውይ ተኽለ ሕጂ ወፂኡ ኣሎ። መፅእ ዶ ኸውን ኢልኒ። እወ መፅኡ። ድሕሪ ፍርቂ ሰዓት ኣቢሉ ክመፅእ ኢልዮ። ድሓን በል ምስ መፀ ክምለስ ኢልኒ ኸይዱ። እቶ ኢልዮ፣ ድሓን ድሕሪ ፍርቂ ሰዓት ክመፅእ ምስ በለኒ፣ ንዓ እንዶ እሞ ኣቲኻ ተፀበየሉስ ድሓን ክምለስ እየ ኢልኒ ቀልጢፉ ኸይዱ። መሊሱ ኸዓ ካልኣይ ግዜ መፅዩ። ምስ መፀ ኸዓ ኣጋጣሚ ኸዓ ተኽለ ከይመፀ ፀኒሑ። ሽዑስ መፂኡ ዶ ተኽለ ኢልንስ፣ ዋ ኣይመፀን፣ ሶሪ፣ እሞ ደይ ትድውለሉ፣ ቴሌፎን ደቢልካ ከይከውን ኢለስ፣ ኖ ኖ ክረኽቦ እየ ደልየ ኢልኒ። ዋ እሞ ኣነ ዘይድውለሉ ፅበየካ ኣሎ ኢለ፣ ደሓን ደው ኢለ ክረኽቦ እየ ኢልኒ። ከይዱ ከይዱ ሽዑ ደድሕሪኡ ኸዓ ተኽለ መፂኡ። ሽዑ ምስ መፀስ፣ ዋ ኣንታ ከምዚ ኢሉ ክልተ ግዜ መፂካ፣ ሽሙ ገዲፍለይ እዚኣ ክስቶ በሃል ኢልዮ። ዋይ ሰልዲ ሒዘልካ ክመፅእ እየ እንዲ ኢልንስ ደሂበኪ ነበረ ኢልኒ። እወ፣ ኣብታ ገዝኡ ዘላ ኩነታት ስለ ዝፈልጣ እዩ። ዘይሂበክሞ ነበረ ንዓኺ። ሰልዲ እኮ እዩ ክህበኒ ኢሉ መፂኡ። ንሰልዲ እዩ ክልተ ግዜ ተመላሊስካ ኢለዮ። እወ ኢልኒ። ሽዑ ኣብ ሳልሳይ ግዜ ከዓስ ኣጋጣሚ ኣብ ደገ ተራኸቡ። ንገዛ እዩ መፂኡ። ሽዑስ ዋ ደይ ትህባ ነበርካ ኢልዎ ተኽለ ኸዓ። እዚኣ ደኣ እሞ ኣብ ኩሉ ገዛ ከም ዘላስ ኣይፈለጥኩን ኢልዎ ሽዑ ተወዲ። ሕጅስ ኣሎ፣ ማለት ሽዑ ትመሃር ማለት እዩ። ምኽዋል እውን ኣሎ ማለት እዩ። ስክፍታ ኣሎ ኣብ ኣንስቶም ክንድዚ እንድዩ ሂብካ፣ ክንድዚ ምሽ ሒዝካ፣ ኣበይ ጌርካዮ ገለ ምፅብፃብ ስለ ዘሎ እዩ ድኸውን ኢለ ሓሲበ። ሕጂ በዚ ኣጋጣሚ ምስታ ናይ ገንዘብ ዝኾነ ኣታዊ ናብ ገዛኻ እንተመፂኡ እንድያ ኣምፅያቶ። ብዝተኻእለ መጠን ክልቴኻ ተመሓድሮ። የማናይ ጁባን ፀጋማይ ጁባን ናይ ሓንቲ ስረ ምዃና ኢና። ብሓንሳእ ስለ ዝኾንካ እወ። በቃ ኣብ ሓንቲ ክዳን እንድሕር ኣላሲ፣ ኣብታ ስረ፣ ኣብታ ዝገበርክያ ክዳን እንድሕር ኣላሲ፣ ብየማን ክትሃሉ እታ ሰልዲ፣ ብፀጋም ምሳኺ እያ ዘላ እታ ክዳን፣ ናትኪ እያ እታ ሰልዲ ማለት እዩ። ከምኡ ኢልና ኢና ንሓስብ። ሕጂ ከዓኒ ኣብ የማናይ ጁባ ናብ ፀጋማይ ጁባ እንዳበልና ኢና ንወስድ። ፅቡቕ መርኣያ ግልፅነት እዩ ብዓብዩ። ከምቲ ዝበልኩሞ እውን ኣብ ብዙሕ ገዛ፣ ኣብ ገለገለ ገዛ፣ ብዙሕ ገዛ እኮ ከተዘይበልና፣ ኣብ ገለገለ ገዛ እወ፣ ግሉፅነት ዘይምህላው፣ ሓደ ካብ ሓደ ምሕባእ ክህሉ ስለ ዝኽእል፣ ብኸምኡ እውን ክኸውን ይኽእል። እወ፣ ማለት ሲ ብዙሕ ነገር እዩ ዘሎ። ብዙሕ እዩ ዘሎ። ግርም። እስኪ ኣብ ቤትኩም፣ በትን በትን ምስ ስድራ ቤት ማሚቕኩም ኢኹም፣ ብየማንኩም ብፀጋምኩም ዳዕለ ቦታትኩም ማሚቕኩም ኢኹም ትኸዱ እሞ፣ እሱ ጥራይ ዘይኮነ ግን ምስ ጎረባብትኹም ዘለኩም ርክብን ቅርርብን ከ ከመይ ይመስል እስኪ? ፅቡቕቲ ሕቶ እያ። ምኽንያቱ ኣብ ሓደ ሕብረተሰብ እንድሕር ትነብር ኣለኻ፣ ስኒትን ፍቕርን ተደይብሉ፣ ትርጉም የብሉ ማለት እዩ። ሕጂ ብኣጋጣሚ እቲ ንብሮ ከባቢ ንጉዳይፍ እውን እቲ ኣነባብሩ ኣዝዩ ደስ ዝብለካ፣ ከምዚ ፅቡቕ ኮሚኒቲ እዩ ዘለዎ፣ እቲ ናይ ምትሕግጋዝ ኣብ መንጎ ጎረባብቲ፣ ደስ እዩ ዝብለካ። ንሕና ከዓ ኣካል ናቱ ስለ ዝኾንና ከዓ ምስቲ ሕብረተሰብ ከዓ ፅቡቕ ናይ ምውሃድ መንፈስ ዘለና ሓቂ ዘረባ ተጎረባብትና። በዚ ኣጋጣሚ ክምስገና ዝግበአኒ ቅድሚ ሕጂ ገሊፀ እየ ነይረ ኣብ ውራይ ናተይሲ እንታይ ምክለከ እየ ካብ መጀመርያ እቲ ውራይ ክጅምር ከሎ ሒዘን፣ ስጋብ እቲ መጨረሽታ እቲ ናይ መርዓ ክሳይ ዝነበረ ኣበርክቶ ክገልፆ ኣይክእልን እየ። ብዘይ ቃል ዓለም ሓባራዊ ተሳትፎ እዩ ነይሩ። ክሳብ ሕጂ ከዓ ከምኡ ኢልና ኣለና ማለት እዩ። ኣብ ዝኾነ ውራያት ብሓደ ኢና ነሕልፎ ማለት እዩ። በዚ ኣጋጣሚ ንኩሎም ጎረባብትና ክነመስግኖም እንደሊ ማለት እዩ። ፅቡቕ ናይ ምትሕግጋዝ መንፈስ ዘለና እሞ ኣብ ካልእ ገዛውቲ እውን ከምኡ ክቕፅል ከይብረዝ ከይብሕጎግ እቲ ንስኹም ሒዝኩሞ ዘለኹም ኣገባብ እውን ንዕኡ፣ ሰረቱ ሒዝካ ንምቕፃል ስለ ዝኾነ እቲ ፅቡቕ ናይ ምንባር ባህሊ እዩ ዘለና እሞ ንሕና ከዓ ኣካል ናቱ ምዃንና እንዳተሓበና ከምኡ ኢሉ ክቕፅል ከዓ ናይ ኩልና ሓላፍነት ምዃኑ በዚ ኣጋጣሚ እዚ መልእኽተይ ከሕልፍ ይደሊ። ፅቡቕ። ሰኒ፣ ምስ ጎረባብትኺ እስኪ፣ ሰበይቲ እያ ዝበዝሕ ግዜ ኣብ ገዛ ትህሉ እሞ? እወ፣ ምስ ጎረባብትኻ ኣነ፣ ቀንዲ ክሰርዖ ዘለካ እዩ እየ ዝብል። ፍቕራዊ ድዩ ምሕዝነታዊ ድዩ ኩሉ ነገር። ምኽንያቱ ጎረቤትካ እዩ ቀዳማይ ረዳኢኻ፣ ንፅቡቕን ንሕማቕን። ሽሕ ግዜ ፋሚሊ ይሃልውኻ፣ ካብ ብዙሓት ሰባት ተፈጠረ ኣብዚ ክህልዉ ይኽእሉ እዮም፣ ግን ድሕሪ ኩነት እዮም ኩሎም። ቀንዲ መን እዩ? ንእሽተይ ድምፂ ተስሚዐ ጎረቤተይ እዩ ዝረድኣኒ። ንእሽተይ ሓጎስ ተሰሚዐ ጎረቤተይ መፂኡ ምሳይ ሓጎሰይ ዝካፈሎ። ስለ ዝኾነ ጎረቤትካ ከም ሽሕ ዋላ ብስጋ ኣይኹን መንፈሳዊ ሓውኻ እዩ። ቀረባ፣ ኣዝዩ ዝቐረበ ሓውኻ ከም ምዃኑ፣ ተተኻኢሉ ዝዓበየ ክብሪ ዘለዎ ክብሪ ክወሃቦም ግብኦም፣ ንሶም ከዓ ከምኡ ማለት እዩ። ጎረባቢትኻ ሲ ኣዝዮም ጸለውትኻ እዮም ንኹሉ ነገር፣ ንሕማቕ ንጽቡቕ፣ ንኹሉ ነገር፣ ንዓቢ ንንእሽተይ ስለ ዝኾነ ኣብ ጎረቤት ሲ ፍቕሪ ክህሉ ኣለዎ እየ ዝብል። ሓቅኺ። ቀዳማይ ረዳኢኻ ከምቲ ዝበልክዮ ጎረቤትካ ስለ ዝኾነ። ግርም። ጌና ሕቶታትና ክቕጽል እዩ። ከዕርፈኩም ዶ ሕሸኒ? ቁሩብ ዶ ከዕርፈኩም? ክቡራት ተዓዘብትና፣ ከም ዝትከታተልዎ ዘለኹም ምስ ስነ ጥበበኛ፣ ምስ ስድራ ቤት ስነ ጥበበኛ ተኽለ መሓሪ ምስ በዓልቲ ቤቱ ሰናይት ሰለሙን ኢና ዘለና። ሕቶታትና ገና ቀጻሊ እዩ ዘሎ። ዕላሎም እውን ድሙቕን ምቁርን እዩ ዘሎ፣ ክሳብ ሕጂ ኣይተበርበረን ዘሎ እሞ ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ዝኸበርኩም ተኸታተልትና፣ መደብና ገና ቀጻሊ እዩ ዘሎ፣ ሕቶታትና እውን ገና ቀጻሊ እዩ ዘሎ። ክሳብ ፍጻሜ መደብና ምሳና ክትጸንሑ ይዕድመኩም። ካብ ቤትኩም ከይወጻና ዕላል ቤትኩም እውን እቲ ዝመቀረ ዕላልና ስለ ዝኾነ፣ ኩነታት ደቅኹም ኣብ ቤት ትምህርቲ ከይዱ ዝከታተል መን እዩ ካብ ክልቲኹም? ዘለዎ ደረጃ፣ ዝኸድዎ ባህሪ፣ ብሓፈሻ ድማ ኣገዳስነት ውላድካ ምክትታል ከ እንታይ እዩ ትብሉ ኣብ ርእሲ ቆልዑ? ከምዚ ኣቐዲማ ሰናይት እኮ ጽቡቕ ገሊጻ ጸኒሓ ስለ ዝኾነት ምድጋም ከይከውን፣ ሕፃን መሰረቱ እንድሕር ኣደልዲልካ ዘይሓዝካዮ፣ ኣብ ዳሕራይ ኣብ ምዕባይ ብዙሕ ክሽግር ከጓንፈካ ይኽእል እዩ። ስለዚ ንሕና ሓቂ ዘረባ ምስቲ ዘለዎ ሞያ ዝኸይድ ስለ ዝኾነ፣ ኣነ ኸዓ ምስቲ ብዙሕ መገሻ ዝኸዶ፣ ብዙሕ ምክትታል ናይቶም ቆልዑ ናብኣ እዩ ቁሩብ ኣብኣ ጽቕጥ ኣብላ እየ። ኣብታ ግዜ ዘላትና ስሕስሕት ኢለ ይኸይድ እከታተሎም እየ። መምህራን ንሓተሎም ኢና። ስጋብ ሕጂ ከዓ ኣምላኽ መስገን ኣየሕፍሩናን። ጽቡቕ እዮም ዘለዉ። ኣብቲ ዋላ እቲ ደረጃኦም ኣብቲ ቶፕ 10 ኩሉ ግዜ ኣለዉ። ካብኡ ንላዕሊ ናብቲ ክመፁልና ንደሊ ኢና። ሕጂ ነኺሶም እዮም ዘለዉ። ውድድር እዩ ዘሎ ኣብቲ ገዛ። ኣነ ዶ ምጻእ ብልጫ፣ ኣነ ዶ እንዳበሉ። ቅድሚ ሕጂ ወሲዶም ይፈልጡ ድዮም? ኣይወሰደን ኣሎ። እቲ ዓቢ እንድዩ ዝያዳ፣ እተን ገና ንኣሽቱ እየን። ቀዳማይ እያ ዘላ እታ ውዒት ንብላ። ኣርሱ። እታ ሳልሰይቲ እያ፣ ሳልሳይ ከኣ ኣላ እታ ማእኸለይቲ። ሕጂ ጽቡቕ እዩ። ይሓቱና እዮም፣ መጺኦም ከኣ ዕዮ ገዛ ከሕድሩ ይደልዩን እዮም። ዋላ እታ ትኽስ እንዳበሉ ረድኡና እዮም ዝብሉኻ፣ ንፉዓት እዮም። ሓቂ ዘረባ ከምቲ ዘለዎ ይመልኣሎም እምበር። ኣሜን። ጽቡቕ ኣየሕፈሩናን ዘለዉ። እቲ ምክትታል ግን ከም ዘልኩ ዝበዝሕ ንሳ እያ ትኸዶ። ኣነ ካብታ ግዜ ዘላትና ከኣ ስሕስሕት ኢለ ይኸይድ እየ ማለት እዩ። ጽቡቕ። ሰኒ፣ ኣብ ቆልዑ ምክትታል ዘሎ ሓላፍነት ማዕረ ክንደይ ክብደቱ እስኪ? እወ፣ ከቢድ እንድዩ፣ ግድን እዩ ከዓ ክኸብድ። ምክንያታዊ ሓላፍነታዊ ኮንካ እንድሕር ተዕቢ ኣለኻ ክኸብደካ እዩ ግድን። እንድሕር ዘይሓላፍነታዊ ኮንካ ከዓ፣ ኩሉስ ከከም ኢድካ እዩ በቃ። ንዓኻ ንኽሕሸካ ንዕኦም ከዓ ብዓቢኡ ንኽሕሾም። ምክንያቱ ሕጂ ኣብዚ ዘለዎ ደረጃ መቐረት ትምህርቲ ይፈልጡን ኣይፈልጡን እዮም። ምክንያቱ ተማሂርካ እንታይ ዓይነት ሰብ ትኸውን ወይ ምስ ተማሃርካ እንታይ ዓይነት ሰብ ወይ ከመይ ዓይነት ዕቤት ከም ተምፅእ ኣይርድኦም። ድሓራይ ነብሶም ምስ ፈለጡ ግን ክኸሱኻ ክእሉ እዮም ድሕሪት ተመሊሶም። እንታይ ትገብሩ ነይርኩም ኣብ ከምዚ ደረጃ ከለኹ ኣነ ክብሉኻ ክእሉ እዮም። ከምኡታት ንኸይመፀካ ክሲ ግን ንስኻ፣ እቲ ዝግባኣካ ክትገብር ኣለካ፣ የሕሊፍካስ ክትፀንሕ ኣለካ ይብል ኣነ፣ ኣብዛ ሰዓት እዚኣ ከም ወላዲት ማለት እዩ። ምክንያቱ ንኸይትኽሰስ ድሓራይ ኢልካ ድግብኦም ነገር ንሕና ኢና ንፈልጦ፣ በቲ ናቶም ዕድመ ስለ ዝፈለጥና ድሓለፍና ንሕና ኢና። ንስኻ ኢኻ ከም ወላዲስ እዚኣ ትሕሸኩም፣ እዚኣ ትኾንኩም ትዓብዩ፣ እዚኣ ትኾንኩም ብሉፃት ትኾኑ፣ እዚኣ እንተፅኒዕኹም ዝሓሸ ውፅኢት ተምፅኡ ኢልካ ክትኩስኩሶም ኣለካ። እሶም ከዓ እንድሕር ምእዙዛት ኮይኖም ከዓ ክሰምዑኻ እዮም። ምክንያቱ፣ ዝኾነ ቆልዓ ሓጎስ ናይ ወለዱ ደይደሊ የለን። ተሓጒስካ ክርእዩኻ እንድሕር ኮይኖም ትእዛዝካ ከኽብሩ ከም ዘለዎም ከዓ ይፈልጡ እዮም። ስለ ዝኾነ ልዕሊ ዝኾነ ከዓኒ ኣብ ህፃንነቶም ብፍላይ ትሕቲ 10 ዓመት እቲ ቀንዲ ፃዕሪ ኣብ ወለዲ እዩ ድድረት። ቆልዓ ሕማቕ ዝበሃል ቆልዓ የለን። ተኣላዩ እዩ ሕማቕ እንድሕር ኮይኑ ማለት እዩ። እቲ ቆልዓ እንድሕር ደረጅኡ ትሒቱ ናይ ወላዲ ሓላፍነት እንድሕር ጎዲልዎ እዩ እምበር ብናቱ ርድኢት ኣይኮነን። ወላዲኡ ክመሃረሉ ንሱ እዩ፣ ክከታተለሉ ንሱ እዩ። 10 ዓመት፣ ሰብ 10 ዓመት ፈሊጦ በፂሖም፣ ባዕሎም ደረጃታት ክውስኽ ኣለና፣ ነጥበይ ክዓቢ ኣለዎ፣ ከፅናዕ ኣለዎ ኢሉ ሳዕ ድሓስብ ወላዲኡ ክከታተሎ ዘለዎ ይብል። ኣብ ሓላፍነት እዩ ብዓብዩ። እወ፣ ብጣዕሚ። ውላድ ቀሊል ነገር ኣይኮነን። ሓላፍነቱ ተሰኪምካ ማእዚንካዮ ክትከይድ። ካብ ቆልዑ ወይ ድማ ካብ ውሉዳትኩም ከይወፃና ምናልባት ናብ ሞያ ናይ ተኽለ ክኸይድ ዝደሊ ውላድ ኣለኩም ዶ? ኣነ ከም ባባ ክኸውን እየ ዝደሊ ገለ ዝብል ወይ ኣንፈት ዘሎ ውላድ ኣለኩም ዶ? እወ፣ ሕጂ ዝኾነ ነገር ይጸልወካ እዩ። ሕጂ ከም ቆልዑ እሶም ከዓ ነየነዮም ዝርእዩ ገፊሕ ዓለም ኣይፈልጡን እዮም ቆልዑ። እታ ዘላቶም ገዝኦም ግን ትዕበት ትንኣስታ እታ ገዝኦም እሳ እያ ዓለሞም ንዕኦም። ኣብታ ገዛ ዘላ ነገር፣ ኣብታ ገዛ ዘላ ህይወት እዮም ከዓ ብኣ እዮም ከዓ ዝድረቱ። ተኽለ እንድሕር ክራር ሒዙ ክራር ብሎ ሕጂ ናሄር ክራር ባባ ክሃርም ብሎ ናይ ኣሕዋት ኣለዋ ኣብ ገዛ ኣምፅኡ የብለን። ኦርጋን ከምኡ ይፍትን። ሕጂ እንታይ ሳዕ ርእሱ ዓብዩ ከም ዝባሎ ከም ዝሓሸኒ ከምዚ ዓይነት ውፅኢታዊ ዝኾነ ከምዚ ሞያ ኢሉ ክሳዕ ዝሓስብ ኣብቲ ገዛ እዩ ዝድረት ኢለ እዩ ዝሓስብ። ቆልዓስ ናይ ገዝኡ እዩ ዝርኢ። ሕጂ ይፍትን እዩ፣ ናሄር ይፍትን እዩ። ቤቲ ደሓን እያ። ኣርሴማ ኸዓ ትስስእ፣ ዝተፈላለየ ዓይነት ቋንቋ ኸዓ ትደግም። ኣርሴማ ኸዓ ኣብ ደርፊ ደርፊ ዋላ ዓረብ ዋላ ህንዲ ዋላ ኣምሓርኛ ዋላ ትግርኛ ኩሉ ትሕዞ እያ። እንድሕር ሰሚዓቶ ብቐጥታ እዩ ኣብ ርእሳ ዝኣቱ። ምስኣ ክትደግም፣ ምስኣ ምስታ ደራፊት ክትደግም ትረኣያ እሞኒ ክንደይ መዓልቲ እያ ሰሚዓቶ፣ ክንደይ ዘጽኒዓቶ ትብል። እሳ ኸዓ ኣለዋ። ሕጂ ሰዓት ካልእ ዓለሞም ሪኦም ናትና እዚ እዩ ኢሎም ዘብሉ ግን እታ ናይ ገዝኦም ግን ሒዞም ኣለዉ። ኣይጽላእን እዩ። ክወርሱ ብፍላይ ንሰኑ ኣብታ ሕቶ ኣማእዚነ፣ ብፍላይ ናይ ክሕዝዎ ኣለዎም ትብልዮም ናይ ተኽለ ባህሪ እንታይ ኣሎ? ፍርሃት እግዚኣብሔር በቃ ኩሉ ብትሕቲ እዩ። ኩሉ ነገር ኣብ ትሕቲ እዩ በቃ። ምእዙዝነት እንድሕር ፍርሃት እግዚኣብሔር ኣለዎ ሓደ ሰብ ዝመጾ ፈልጥ እዩ። ንኽሓስብ ንኸመዛዝን ከዓ ርእሱ ንነብሱ ሓታ ክእል እዩ። ህዱእ እዩ፣ ርጉእ እዩ ማለት እዩ። እንድሕር ህውኽ ኮይኑ ግን ከመዛዝን ዋላ ክሓስብ ከዓ ግዜ የብሉን ማለት እዩ። ኣብ ውሳነ ቅልጡፍ ይኸውን እሞኒ ይህሰ ከዓ። እንድሕር ደመዛዝን እንድሕር ርዱእ ኮይኑ ግን ከመዛዝን ስዕድል ይክረክብ። ሕጂ ርጉእ ምዃን ጽቡቕ እዩ። ናይ ተኽለ ርግኣት ብጣዕሚ እየ ዝፈትዎ። ዝኾነ ዋላ ኖንሶም ዋላ ኣነ ሓቲተዮ ቀልጢፉ ይምልሰለይ። ሕጂ ከምቲ ዓንቶ እዩ ዝበልኩ ሓራቕ ባህሪ ኣሎ እንዶ ቀልጢፍካ ዘይትምልሰለይ ወደይ ትብሎ። ሕጂ ዝኾነ ነገር ሓቲትካ ቀልጢፉ ይምለሰልካ ትደልዮ ነገር ኣሎ። ሕጂ ክሓስበሉ እባ እሞ ሃራ ኢለ ክንዲ ደይከውን እሞ እንታይ ትርጉም የብሉን። ትኸውን እንዳ ኣይትኸውን ናብ መዛዚና ክነግረክ ስለ ዝደለኹ የብለን እሞ ሕጂ ሓቂ እዩ። ትሓስብ ኣለካ ዝኾነ ነገር ቅድሚ ውሳነ። ሕጂ ርግኣት ህድኣት ፍርሃት እግዚኣብሔር ተሊስ ኩሉ ነገር ኣብ ትሕቲ እዩ ኣሎ ኢለ እየ ዝሓስብ። ጽቡቕ ዝበልክዮ ተመራፂ ዝኾነ ወይ ድማ ተባሃጊ ዝኾነ ባህሪ ናይ ኣቦኦም ሒዞም ክዓብየልኩም ከዓ ተስፋ ንገብር ንሕና። ብሓቂ፣ ብሓቂ። እታ ናይ ናሄር ክውስኸላ፣ ናሄር ናይ ሙዚቃ ክሳይ ኣለዎ፣ ድሌት ኣለዎ። ሕጂ ቆልዓ ከዓ ኩሉ ግዜ እቲ ድሌቱ እንድሕር እንዳነገረካን ብዓቕሙ ከዓ እንዳገበረ እንድሕር ከይዱ ንስኻ እውን ናብቲ ናቱ ክሳይ ኣይናይ ንዑ ክሳይ ዝገብሮ ሽዑ ዕድመ እንዳወሰኸ ምኸደ እንዳፀጋዕካሉ ትከይድ ትኽእል እያ። ሕጂ ናይ ምስኣል ክሳይ ኣለዎ። ድሌት። ናይ ምስኣል ድሌት በቃ ዝረኣያ ምስኣል ካብ ሞባይል እንዳቐድሐ ክስእል ገለ ምስ ረኣናዮ ኣብዚ ሳትረፕ እንዳሓለፈ ክረምቲ ምሂርና ነርና። ሕጂ ጎኒ ጎኒ ከዓ እዚ ናይ ሙዚቃ ከዓ ይፈቱ እዩ። የርእየ እየ ከማን፣ ምክንያቱ ጎኒ ጎኒ ትምህርቲ ጥራይ ክሰንፍ የብሉን። እዚኣ ቀዳመይቲ እያ። ትምህርቲ ዘይብሉ ሰብ ጥርሑ ባኮ እዩ ማለት እዩ። ስለዚ ቀዳም ናይ ዝሰርዖ ዋላ ንሕና ንብሎ ቀዳምነት ትምህርቲ። ትምህርቲ እንድሕር ሃልዩ፣ ፍልጠት እንድሕር ሃልዩ፣ ኩሉ ነገር ዋላ እቲ ድሕሪኡ ዝመፅእ ሞያታት ምስ ትምህርቲ እንዳተሰነየ እንድሕር ከይዱ ብኣፍልጦ ትገብሮ ኣለኻ ማለት እዩ። ስለዚ ቀዳምነት ንሰርዖ ትምህርቲ እዩ። ብድሕሪኡ ግን እቲ ዝደለኻዮ ነገር እናገበርካ ክትከይድ ዝፅግመካ የለን እንዳበልና ነቲ ናቱ ባህሪ ከም ዝበልኩ እዚ ናይ ምስኣል ባህሪ ኣፅኒዕና ኣለና። እቲ ናይ ሙዚቃ ከዓ ጎኒ ጎኑ ምሳይ ስለ ዘሎ እንዳረኣኽዎ ክኸይድ እየ ማለት እዩ። ግርም። ኣብ ኢድካ ስለ ዘለዎም ብዓብዩ። እቲ ጽቡቕ ነገር ብዓቢኡ ከምቲ ዝበልካዮ እቲ ትምህርቲ ምህላው እዩ። ስለዚ ብሞያኦም እውን ብትምህርቶም እውን ብሉጻት ኮይኖም ክወጹልና ደቅና ከዓ ተስፋ ንገብር። ናይ ብሓቂ ራሄለ ኣብዚኣ ናይ ናሄር ከምኡ እዩ። ከምዚ ኣብቲ ሳራውንድ ከባቢ ናይ ፋሚሊና ምዃንካ ኣዝዩ እዩ ጠቒሙና ሓቂ ዘረባ። በዚ ኣጋጣሚ እዚ ንኣሕዋተይ ንሄኖክ ሰለሙን፣ ንሳሚ ሰለሙን፣ ኪንግ ሳሚ እዩ ኣብ ኡጋንዳ እዩ ዘሎ። የመስግኖም ብጣዕሚ ምሻሎ ንኩሎም ኣሕዋተይ ኩሎም ሲ ይርእዩልና ንደቅናስ ብጣዕሚ እዮም ዝከታተልዎም። ዋላ ኣሕዋት ተኽለ ዋላ ኣሕዋተይ ሲ ኩሎም ብዘዝመጽዎ ከመይ ይኸዱ ኣለዉ ህላወና ጥራይ ኣይኮነን ነገድሶም። መርኣይና ጥዕናና ገለ ንኸዶ ህይወት ከዓ ኩሉ እዮም ዝኸድዎ። ብፍላይ ብቐረባ ምሳይ ሄኖክ ሓወይ ዘሎ ኣብ ዝመፁ ካብ ቦትኡ ጥራዝካ ርእየኒ ከመይ ኬድካ ነጥብኻ ገለ ኢሎም ይከታተሉልካ እዮም። ዋላ እሶም ሕጂ ምሁራት ምዃኖም ከዓ ንዓና ከዓ ይጠቕመና ማለት እዩ። ይሕግዙና ውላድካ ዋላ ካብ ናቶም ተሞኪሮም ንሰኒ ሓፍተይ ከም ዝኾኑሎም ከምዚ ከዓ ክገብርሎም ከምዚ ከዓ ኣይትኽልእ እዮም ኢሎም ባይታ ዝፈጥሩሎም ኣለዉ። ክራር ነይራ ኣብ ገዛ ኣምፂኦም ናሄር እዚኣ ግዜኻ ከየጥፋእኻ ነንእሽተይ ኣብ መዓልቲ 5 ደቂቃ ኣብ መዓልቲ 5 ደቂቃ። እወ ኦርጋን ከምኡ ኣምፂኦምሉ ንእሽተይ ኦርጋን እዚኣ ዓቕምኻ ቤዝ ምትሓዚ ትኾነካ እያ ኢሎም ኣሕዋትካ ከዓ ጎኒ ጎንኻ ናይ ጓል ናይ ወዲ ድብል ሞያ የለን ኣትሕዘን እንዳበሉ ሕጂ ኩሉ ትምህርቲ ዋላ ሞያ ብሱላት ኮይኖም ንኸዓብዩሲ ንዓና ከዓ ሓገዝ ኮይንና በይንና ኣይኮናን ንፅዕር ዘለና። ንኩሎም ቤተሰብና ኣዚና ነመስግኖም። ኩሎም ኣብ ጎንና እዮም። ኩሎም ዋላ ኣነ እንድሕር ደይጥዒምኒ እንድሕር ነዊሕ ገይረ ትምህርቶም ከይተኸታተልኩ ዝጠዓሞ ሰብ እወ ካብ ወይ ሓወቡኡ ኣሎ ኣሞታቱ ኣለዋ ሓትነታቱ ኣብኡ ዝቐረበ ሰብ ንዑ ከምዚኣ ግበሩ ንዕለት ክንዲዚኣ ከምዚኣ ኣላ ተኸታተሉላ ክንደይ ኮንኩም ንክልቴና ይጠዓመናን ገለ ኢልና ሲ ንኽእል ንብሎም ኣለዉ። ሕጂ ስድራ ቤታት ብጣዕሚ እዮም ዘተዓብዩኻ። ናትና ጥራይ ኣይኮነን እቲ እጃም ዋላ ንሶም ከምኡ ምግባሮም ኣብ ደቅና ኣትዮም ሲ ንሕና ከዓስ ማዕረ ክንደይ ሓላፍነት ክንስከም ኣለና ኣብ ደቅና ሲ መሊሱ ሓላፍነት ንክትውስኽ ይሕግዘካ ማለት እዩ። በዚ ኣጋጣሚ እዚ ንብምልኦም ስድራ ቤት ባባ መሓሪ ተወልደ ማኢል ንብምልኦም ስድራ ቤት ሰለሙን ኪዳነ ከዓ ከምኡ ምሳና እዮም ኩሉ ግዜ ኩሉ ግዜ ደስ ይብለካ። እወ ይሕግዙና እዮም ብጣዕሚ እዮም ዝሕግዘና። ኣብ ካሕሶም ይውዕለና ምሽ ዶ? ኣብ ካሕሶም ጻምኦም የርእዮም። እወ እንታይ ደኣ ዝተጻዓሮ መቸም ጻማ ይሰኣኑ ንኸውን። ጽቡቅ ኣለዎ ኣለዎ ዝጸዓረ ኩሉ ግዜ ጻማ ኣለዎ። ካብ ቤት ከይወፃና ካብ ደቅኹም እውን ከይወፃና ኣብ ቤትኩም ኣመጋግበኹም ከመይ እዩ? ማለት ኣመጋግበኹም ክብል ከለኹ ዝመፀ ሰብ ብብያቲ እንዳወሰደ ድዩ ዝበልዕ ዋላስ ተፀባቢኻ ኮፍ ኢልካ መኣዲ ጌርካ እዩ? ኣገዳስነት መኣዲ ኣብ ስድራ ቤታት ከ እንታይ እዩ ትብሉ ንስኹም? ብሓንቲ ቃል ዶ ክገልፃ? ሕራይ። ኣገዳስነት መኣዲ ኣብ ቤት ፍቕሪ እዩ። ምኽንያቱ መኣዲ ማለት ፍቕሪ እያ። ብሕብረተሰብና ብሱ እዩ ብኡ እዩ ዝምሰል። ንሕና እውን ኣካል ናቱ ኢና። ሕጂ ኣብ ገዛና ክንመፅእ ኮይንና ከዓ ብመኣዲ ኢና ንፈቱ። እንታይ ይሕግዘካ ተልክኒ ከዓ ሓደ እቲ ስነ ምግባር ወይ ደቅኻ ምኽንያቱ ኣብ ገዝኦም ዝገበርዋ ነገር ኣብ ደገ ክደግምዋ ይኽእሉ እዮም። ኣብ ገዝኦም ፅቡቕ ነገር እንተሃልያ ኣብ ደገ ወፂኦም ኣየሕፍሩኻን እዮም። ስለዚ እታ ስነ ስርዓት መጀመርያ ካብ ገዛ እያ ትጅምር ማለት እዩ። ስነ ስርዓት ክገብሩ ተኮይኖም ከዓ ንሕና ኢና እቶም መሰረት ንዓና ርእዮም እዮም ኩሉ ነገር ዝገብርዎ ማለት እዩ። ካብ ጸሎት ጀሚርካ እቲ ፍርሃት እግዚኣብሔር ዝበሃል ቤተክርስትያን ምፍታው ጸሎት እንታይ ኢልካ ክትገብር ኣለካ ኩሉ እዚ ንሕር ካበይ ዝጅምር ተልክኒ ካብታ ቤዚክ ነገር ካብታ መኣዲ እዩ ማለት እዩ። መኣዲ ተልያ ጸሎት ክትህሉ እያ ማለት እዩ። ክትድቅስ ከለኻ ከዓ ኣምላኽካ ዘኪርካ ክትድቅስ ኣለካ፣ ጸሎት ክትድቅስ ኣለካ ኢልካ ከዓ ናቱ መስርሕ ትኸይድ ማለት እዩ። ስለዚ ብብያቲ ኣይንቐርብን ኢና። ብክስታይ እዩ፣ ብመኣዲ እዩ ማለት እዩ። ድሕሪ መኣዲ ኣለኻ ከም ዝበልኩ ፍቕሪ ኣሎ ማለት እዩ። ካልኣይ ከዓ ኣመጋግባ ናቶም ክትከታተል ኢኻ። ግቡእ ይበልዑ ኣለዉ፣ ይምገቡ ኣለዉ ዶ ኣይምገቡን እዮም ዘለዉ። ካልኣይ እቲ ሕጂ ኣሎ እቲ በኹሪ ወደይ ይከታተለኒ እዩ። ዋላ ምሻለ ሸነኽ ሸነኽካ ገለ እንድሕር ስግር ኢለን ሸነኽ ክብል ገለ ክብል ይጅምር። ሕጂ እንታይ እዚ እሱ እንድሕር ስነ ስርዓት ገይሩ ኣሎ፣ እቲኦም ከዓ ምህረልካ ኣሎ ማለት እዩ። ስለዚ እወ፣ ንስኻ ከዓ ብዕድሚኦም። ጾርካ ኣራጊፍካ ኣለኻ ማለት እዩ። ስለዚ በዚ ኢና ንመስሎ። ስለዚ መኣዲ ፍቕሪ ማለት እዩ። ሕጂ ብያት ተኾሊልካ እውን ፍቕሪ የለን ከይብሉ ከይምስል እንታይ ደኣ እቲ ዝያዳ ግን እቲ ሕብረተሰብናትና ነዚ ንምምላስ ኢና ንሕና ንፅዕር ዘለና። ስለዚ ብዝከኣል መጠን ብሓባር ኮንካ ብሓደ ኢድ ብሓደ መኣዲ ክትበልዕ ከለኻ ዘሎ ስኒትን ፍቕርን ከዓ ምስኡ ይወልደልካ ማለት እዩ። በዚኣ እየ ክገልፃ ዝኽእል። ፅቡቕ። ሰኒ፣ ጥቕሚ መኣዲ ኣብ ስድራ ቤት ኣደ ከም ምዃንኪ መጠን እንታይ ይመስል እስኪ ንዓኺ ርድኢትኪ ብዓቢኡ? መኣዲ ኣኻኻቢት እያ ልዕሊ ዝኾነ ነገር። ዋላ ሰዓትካ ተፍልጠካ እያ ሓንሳብ። ድሕር ትፀባበ ኮንካ እንድሕር ሓደ ቆልዓ ካባኻ ይፃወት ኣሎ ሰዓቱ ርእዩ ምሳሕ ክፅበዩኒ እዮም ኢሉ መምፂእቲ እውን ትኾነ እያ። ካልኣይ ዝወዓልዎ ነገር ዝበዝሕ ግዜ ኣብ ዝተፈላለየ ሕብረተሰብ ብፃዕቂ ስራሕ ድዩ ብፃዕቂ ትምህርቲ ድዩ ውላድ እውን ኣንፃር ሽፍቲ ኮኑ ገለ ዘይክትራኸበሉ ትራኸበሉ ኣጋጣሚታት ዝውሕደካ እዩ። ኣብ ምንታይ ኢኻ ትእከብ ሽዑ? ወይ ኣብ ቡን ወይ ከዓ ኣብታ መኣዲ። ኣብ መኣዲ ሽዑ ዝወዓልዎ በጨቕ ብሎም እዩ ዋላ ኣብ መኣዲ ትዛረቡ ኢልካዮም ኣማማ ሓንቲ ዶ ክዛረብ? ከምዚኣ ኮይነ ካብ ትምህርቲ ዳ ኮንኩ ኣብ ክላስ ከምዚ ኮይነ እንዳመፃናስ ከምዚ ሓንቲ ሰበይቲ ረኺብና እንዳሓገዝናያ መፂናሲ መቑሽሽ ክትበና ሓሲባ ነይራ። ኖ ኖ ኢልና ኣቢናያ እሞ ንፋስ ክወስዳ ኢላ ንሃደ እሞ ንፋስ ክወስዳ እዛ ሰልዲ ሕዝዋ ኢላሃናስ የለና ክምፂና ኢሎም። ንሕጂ ፍርሓት ኣላቶም ንምንታይ ተኣቢልኩም ከይትብሎም። ሕጂ ዋ ንሄለና ምፂናያ ካብ ንፋስ ዝወስዳ ኢልና ነቕምጣ እምበር ኣብቲ ካሳና እንታይ ደኣ እንዳበሉ ሕጂ እንታይ እዩ ዋላ ኣይረኣኽዎም ንኮታ ሰልዲ ሕጂ ግን ኣብ መንገዲ ዋላ ኣምላኽ ኣሎ። ኣነ እንተዘይርእየኩም ኣምላኽ ርእየኩም እዩ ድሕር ኢልካዮም ይፈርሑ እዮም ብባህሪኦም። ክሳብ ካብ ስነ ስርዓት ወፃኢት ምዃና ብርእሶም ኣመዛዚኖም ዝፈልጥዋ ኣምላኽ ካይሪኦም ኢሎም ገዛ እዮም ዘምፅዋ እታ ሰልዲ። ሽዑ ምስ መፀት ከዓ ኣይትሕንሸሽን እያ። ሽኮራዊ ኣይበልዑን እዮም ዝበዝሕ ግዜ። እንታይ እሞ ንኸብድኻ ተፅግባ እንጀራ ማያ ንሳ ከዓ ኣላትኩም ሌካ ሌካ እንታይ ማስቲካ ትርጉም የብላ እንድሕር ኢልካዮም ቆልዑ ሰማዓት እዮም። ሓፈሹ እታ መኣዲ ሽዑ ንኸምኡታት ኣጋጣሚታት መራኸቢት ትኾነካ እያ ኢለ እየ ዝሓስብ። ፅብቕቲ እያ፣ ፅብቕቲ እያ። ፍቕሪ ኣለዋ ልዕሊ ኩሉ ከምዚ ዝበልኩሞ ፍቕሪ እዩ ዘለዋ። ምክብባር ኩሉ ዝወዓልካ ይትዕልለሉ ኩሉ ኩሉ እቲ ብሉፅ ነገራት ኣብ መኣዲ ትረኽቦ ኢኻ ኩሉ። እወ እወ። ግርም መኣድኻ በልዓልና ቡን ኣልዒልና ነርና እሞ ቡን ሰዓታታ ከመይ ኣባኹም? መዓስ እያ ትፈልሕ? ከመይ እዩ እቲ ማዕርጋ? ማለትሲ ደቅኹም ኣኪብኩም ዲኹም? በይንኹም ኢሂን ምሂን ይፃወቱ ሶም ኢልኩም ዲኹም? ኢሂን ምሂን መበለ ትጥቀሙ? እስኪ ቡን መዓስ እያ? ብኸመይ ኣገባብ ትጥቀሙላ? ባዕላ ዝያዳ ክትገልፃ ትሓይሽ እዚኣ። ሰኑ ሕራይ። ምስኣ ስለ ዝውዕላ ኢሚ እቶም ቆልዑ። እወ። እወ፣ ሕጂ ቡን ዝበዝሕ ግዜ እንድሕር ተኽለ ኣሎ እዩ ዝቐሉ ወይ ከዓ ጋሻ ክቡር እንዲ እንድሕር መፂካ ዝኾነ ዋላ ከመይ ውዒልኩም ክብል ንዝሓትት ሰብ ቡን ስተ ኢኻ ትብሎ። ምክንያቱ ዝኾነ ቡንስ ናይ ዕላል መድረኽ እያ ኢለ እየ ዝሓስብ። ሕጂ ስፔሻሊ ኣብ ገዛና ግን ተኽለ እንድሕር ኣሎ ምሸት ማለት እዩ ብናትና ከዳ ድሕር ኮይና እወ በይነይ ኣይሕዛን እየ ዝበዝሕ ግዜ በይነይ ኣነ ደሓን እየ ኣብ ቡን ደሓን እየ። ካልኣይ ካብ ኣብ ቡን በይነይ ዝሓልፍሲ ምስ ቆልዓ ኣይጥዕመካን እዩ። ገለ ኣብኦም ንዕኦም ዝጠቅም ነገር ክስታይ ትገብር ፅቡቅ። ብሓፈሽኡ ግን ቆልዑ ብጣዕሚ እዮም ዝፈትውዋ ቡን ልዕሌና ንኽሰትዩ ዘይኮኑሲ ተቆርሲ ቡን ትወግዒ ገለ ደስ ስለ ዝብሎም ምሸት እየ ዝመርፅ ኣነ። እወ ምክንያቱ ቀትሪ ፀወታ ክስስዑ ይኽእሉ እዮም። ንሕና ዋላ ግዜ የብልናን እንዲ ግን ፀወታ ክስስዑ ይኽእሉ ገለ ካልእ ክድቅሱ ከዕርፉ ትደልዮም ንስኻ። ምሸት ግን ርግእ ዝበለት ሰዓታት እያ። ድሕሪ ሰዓት 5:30 6 ዘላ ግዜ ግን እክብ ኢልካ ቁርሲ ቡኖም ሒዞም ንሶም እንዳዓለሉ ንስኻ ከዓ ትዕልል ምስኦም ከዓኒ ናይ ምዝናይ ግዜ እያ ምሻሎ ድላይካ ትበሃለላ ትዘራረበላ ፀቕጢ ዘይብላ ግዜ ስለ ዝኾነት ፅብቕቲ እያ። ጠራናፊት እያ። ፅቡቕ ባህሊ እዩ ዘለና ቡን። እወ እወ ናይ ብሓቂ። ልዕሊ ኩሉ ኣዲኦም ኮፍ ክትብለሎም እዮም ዝደልዩ ቆልዑ። ከይተስአት ኮፍ ኣብ ቅድሚ ዓይኖም ክርእዩ። እወ ኮፍ በሊ ኣዝዝና እንተይ ከነምፃልኪ ማማ እብሉኻ ዋላ ሕጂ ከም ዋላ ክትልእኾም ምሽ ሓንሳእ ኣይክእልዋን እዮም ባዕለይ ከምፃ ኢልካ ትሓስብ እንታይ እያ ማማ ባባ ሓግዘና ዋላ ክንብሎ ኢና ኮፍ በሊ ብሎ ሓንሳእ ኣይራ ይበሉ ደሓን ሕጂ ፅብቕቲ እያ። ፅቡቕ ተኽሊኖ ሰኑ ኣብ ትገብሮም ነገራት ኣብ ቤት ውሕልነታ ኣየናይ ኢኻ ትፈትወላ እስኪ? ኩሉ ውሕሉል እዩ። ምናድ ከይኮነሲ ከምዚ እዚ ሓይሽ፣ እዚ ፅቡቅ፣ ኣብዚ ከምዚ ትብለሉ ኣይኮነን። ኣምላኽ መስገን ብኩሉ ምሉእ ክበካ እግዚኣብሄር ፀጋ እዩ። ኣነ ከዓ ፀጋ ረኪበ እየ። ሕጂ ከምዚ እዚ ከምዚ እዚ ከምዚ ዝብለሉ ኩሉ ሓቂ ዘረባ እዚ ኣወዳዲረ ይፈልጥን እየ። ኩሉ ትገብሮ ከዓ ፅቡቅ እዩ ንዓይ። ብዘይቃል ዓለም ዝጎደለኒ የለን ስጋብ ሕጂ። ካብ ክዳውንቲ ኣትሒዝካ መግበይ ኩሉ ፅፉፍ እዩ ኣብ ገዛ ማለት እዩ። ብከምዚ ከዓ ኣዝየ ሕቡን እየ ማለት እዩ። ብፍላይ ትፈትዎ ደስ ዝብለካ ነገር ናይ ሰኒ፣ እዚኣ ክትገብር ከላ ሰኒ ሓፍተይ ሕጉስ እየ ዝብል ትብለላ? ብዙሕ ውሕልነት እዩ ዘሎ። እወ፣ ብዙሕ እንድዩ። እዋይ። ቅድሚ ሕጂ ጠቂስያ ነይረ፣ ድለት ብጣዕሚ እየ ደስ ዝብለኒ። ናይ ሰኑ ርኢኻ? ካብዚ ዝዓቢ ውሕልነት እንታይ ኣሎ? ድለት። ድሎት ኣሰራርሓ። እወ፣ ግርም። ኣውደ ዓመት ድሎት ካብ ኣልዓልና ናብ ኣውደ ዓመት ገጽና ኢና። ኣብ ኣውደ ዓመት ስድራ ቤት እንዳ ኣቶ ተኽለ ከመይ ጌርኩም ኢኹም ተሕልፍዋ ምስ ደቅኹም? መን እዩ ድሓርድ? ተኽለ ድዩ ባዕሉ ጣዕ ዘብላ? ወላ ሓራዳይ ጸዊዕካ እዩ? ዋይ። ተኽሊኖ። ዋ፣ ምሕራስ ባዕለይ እየ። ኣውደ ዓመት። እወ። እሰይ። ንምልከት ናተና ኣለዎ። እወ። ናትና ዝምልከት ባዕልና ባ ክንገብሮ። ግርም። ሓራይ። ኣብ ምሕራድ ደሓን እየ፣ ሰናፍ ኣይኮንኩን። ጽቡቕ። ብዓቕመይስ ማለት ልዕሊ ዓቕመይ እኮ ተደይኮነስ፣ በታ ድኽእላ ግን ነታ ኣውደ ዓመት ናይ ገዛይሲ ምኽኣላይ ስእኒ ባዕለይ ዝገብራ። እቲ ንእሰን ንገብርኦ ከዓ ንገድፈለን ማለት እዩ። ባዕለይ ዝሓርድ። ግርም። ናሄር ከመይ እዩ? እግሪ እግርኻ ከይድ ድዩ ወላ ሓርድ ጀሚሩ ድዩ? ሰለፍሕ ዘለ እዩ። ኦ፣ ደሓን እዩ። ሰለፍሕ ዘለ እዩ። እወ፣ ደልዲሉ እዩ። ረኣይ ከዓ ይብሎ እዩ። ምክንያቱ ሓወይ ከምኡ ይሓርድ ነይሩ ድዩ ቅድም። ረኣዩ ክብል መዓት ነይሩ፣ ሓቂ እዩ ከዓ። ሓቁ። ንዑ እንዳረኣና ሽዑ እሱ ጉዳ ብዕራይ ከማን ድሓርድ ነይሩ። ኣነ ከዓ ረኣዩ ይብል እየ፣ ምክንያቱ ፅባሕ ንግሆ እሱ ኣካል ናቱ ናብራ ክኸውን ስለ ዝኾነ፣ ካብ ሕጂ እንዳረኣዩ እንድሕር ከይዶም ግን ንዕኡ እውን ፅቡቕ ቤዚክ ማለት እዩ። ምሳይ የትሕዞ እየ። ሰለፍ፣ ገለ፣ ቆርበት፣ እናተሓውስኩ እየ፣ ምሳይ የርእዮ እየ። ድሕሪ ኣቦኻ ህይወት ግዴኻ እያ። እሰ፣ ናብ ኣንደ። ጨጎራ ምሕጻብ፣ እወ፣ ኩሉ። ርእሲ ምውጻእ። ምውጻእ። ብኸምኡ እዩ ዝጅምር ቆልዓ። እወ። ኣውደ ዓመት ከመይ ድሓልፍ ሰኒ? ሓደ ግዜ ኣብ ሾው ሰሪሕና ነበርና፣ ናይ ቦቲ ኣብ ህድሞና ከማኒ። እወ። ሰሪሕና ነርና ናይ በጊዕ ምሕራድ። ቦቲ ብኸብዳ እያ ኣትይዋ። ውይ! በዚ ብኸብዳ እያ ጀሚርዋ። ወላ ሓደ ቋዕ ከብላ ከማን ንኽእል እዩ ክሳዳ ቦቲ ኢለ ኢዳ። ሕጂ ከምኡ ከይኮን ምእንቲ ኣቐዲምካ ቤዝ ክትሕዞ ማለት። ግርም። ሰኒ ብኣኺ ወገን ምናልባት ኣብ ግዜ ኣውደ ዓመት ጽዕቕ እብለና እዩ ስራሕ ደቂ ኣንስትዮ ኮንካ። ከመይ ኢኺ ተሕልፍዮ ምስ ደቅኺ፣ ምስ በዓል ቤትኪ? ጽቡቕ፣ ብጣዕሚ ጽቡቕ እዩ። ኣውደ ዓመት ባዕሉ እቲ ሙድስ ይመጸካ እዩ፣ ናይ ሓጎስ ስለ ዝኾነ ደስ እዩ ዝብለካ። ጽቡቕ እዩ። ይሕግዘኒ እዩ ከዓ ተኽለ ከዓ ስጋ ምምታር ምስ ኣተሓሒዙ፣ እወ። ብዘይ ምሕራድ ድመትር እዩ? እወ፣ ይመትር፣ ጽቡቕ ገይሩ መትር። መትር። ፍርቂ ስራሕ እንዲ ደኣ ተቓሊሉ እሞ እዚ ደኣ። ሓጋጊዝካ እዩ። እዚ ደኣ ጽቡቕ። እወ። ቆላሊኻ ሓዲርካ በርበሬኻ ገለ ስጋ በል ምስ መተረ ከዓ ኣትያ እንዳበሰለት ከዓ እስኻ ከዓ ቡንካ ትገብር፣ ክሳዕ ተበሲላ ምሳሕ ትቐርብ ቡን ገብር። እወ። እወ፣ ደስ እዩ ዝብለካ። ጽቡቕ ሙድ እዩ ዘለዎ። ኩሉ ተቐሪቡ ምሳሌ እቲ ቡን፣ ብሽኮትታት ገለ ምስ ረኣይዎ ሕጉስ እዮም ዝብሉ። ሓቂ ዘረባ ከዓ ንዖም ኢልካ ኢኻ ኩሉ ነገር ክሳይ ትገብር ዝያዳ ማለት እዩ። ደቂ ኣንስትዮ ዘይንፈትዋ ባህሪ ኣላ መስለኒ ሓንሳእ ሓንሳእ። እንታይ? ሰኒ ሓቀይ ዶ? ንግሆ ቡን ክትገብር እንዳበልካ ከለኻ ገለ ቁርስ ኣቢሎም ዕዝር ዝብሉ ደቂ ተባዕትዮ ኣለዉ። እወ፣ እወ፣ ኣለዉ። ከመይ ኢኺ? ትድግፍያ ዲኺ እዚኣ? ኖ፣ ኖ፣ ኣይድግፋን እየ። ክካፈልዎ ኣለዎ እቲ ስነ ስርዓት ኣውደ ዓመት ሲ ክካፈልዎ ኣለዎ። ስራሕ ግዜ ስራሕ ግዜ እንድዩ። ስታይ ኣይኮነን። ናይ ኣውደ ዓመት ግን ኮለል ኢለ ክመጽእ እየ፣ ተናፊሰ ክመጽእ እየ ዝብሉ። ከምኡ ዝበሃል የለን። ኣውደ ዓመት ምውጻእ የለን። የለን። እወ። ኩልኻ ቱታኻን ሽፎንካን ጌርካ ኮፍ ኢልካ ምውዓል እያ። በስተማቕራ። ብምኽንያት ዝተፈጠረ ናይ ዕረፍቲ ግዜ እንዲ። ብናቱ ጥበብ፣ ብናቱ ጥበብ ምሻ ኣሎ ኣውደ ዓመት ሰንበት ገለሲ ናይ ዕረፍቲ ግዜ እዩ። እንጂ ባዕሉ እዩ ፈጢርልና ኣምላኽ። ኣብ ምኽንዩሲ ዕርፉ። ጽቡቕ ነገር ፈጢርልና ከሎ። እወ። ሕጂ ከተስተማቕራ እዩ ዘለካ ኣውደ ዓመት። ናይ ብሓቂ ከተስተማቕር ዘለዋ፣ ኮፍ ኢልካ፣ ዕግስ ኢልካ ዘሎ ህይወት። ልዕሊ ኩሉ እቶም ውሉዳትካ ከማን እቲ ጽቡቕ ነገር ስለ ዝደልይዎ ብጣዕሚ ደስ ዝብሎ። ንዕኦም ክትብል እውን ኩሉ ነገር ትገብሮ እየ። ብራቮ። ጽቡቕ። ሰኒ፣ እስኪ ናባኺ ዘተኮረት ሕቶ ክሓተኪ እየ። ቀንዲ ዓርኪ በዓል ገዛኺ መን እዩ? ንበዓል ቤትካ ዓርኩ ቀንድስ መን እዩ? እቲ ዓርኩ ከምሳኺ ዘለዎ ዝምድና ከመይ እዩ? ሕጂ ሓደ ድዩ ክኸውን ዘለዎ? እወ፣ ማለት ናይ ልቢ ዓርኩ። ዓርኪ ርእስኺ ክኸውን ይኽእል፣ ወይ እውን ብድሕሪኡ ዝተፈጥረ ዓርኪ መሓዛ ክኸውን ይኽእል። እስኺ ዓርኪ ተኽለ እዩ፣ እዚ ከም ልቡ እዩ ንተኽለ ኢልኪ ትሓስብዮ እስኪ? ክስተይ እንድዩ ሕጂ፣ ንሕና ነዊሕ ስለ ዝኸድና፣ ሓቂ ዘረባ፣ ካብ ዕርክነት ናቱስ ናብ ፋሚሊ ኢና ጸሪና። ዓርኩ ንዕኡ ማለት ሕጂ ንዕኡ ኣብ ዝውክሎ ቦታ ጥራይ ኣይኮነን ዝኸይድ፣ ዋላ ኣብ ንዓይ ዝውክለኒ ቦታ እዮም ዝኸዱ። ሕጂ ብኸምኡ እየ ሕጂ ሓደ ድዩ ክኸውን ዘለኪ ዘለዎ ኢል። ደሓን ከም ምርጫኺ ንዓኺ ጸገም የብሉን። ዘለኪ ዝምድና ምስኦም ቅርርብ። እወ፣ ጽቡቕ እዩ፣ ጽቡቕ እዩ። ኣለዉ ደሓን ሽሞም ምጥቃስ የድሊ ድዩ? እወ፣ ተመራጺ። ምኽንያቱ በዚ ኣጋጣሚ እዚ እውን ዘኪርካ ከተመስግኖም ኣብ ህይወትና ተኻፈልቲ ብምዃንኩም ክትብሎም ትደሊ ኢኻ። እወ፣ ሕጂ በዚሖም እንድዮም ሓቂ ዘረባ። እቶም ዝቐረብኮም ከኣ ኣዝዮም ጥዑማት እዮም። ኣዝዮም እሂን ምሂን ድብሉ፣ ከም ናህና ሓዳር ስለ ዘለዎም ከኣኒ እቲ ህይወት ፈሊጦም፣ ንኹሉ ነገር ክሰምዑኻ ከም ኣሕዋት በቃ የሕዋትካ ምሽ ኣለዉ ኩሉ ነገር ኣብ ጥቓኻ ከምኡ እዮም። ብጣዕሚ እየ ከዓ ደመስግኖም በዚ ኣጋጣሚ እዚኦም። ዳንኤል ላይነ፣ ወዲ ላይነ፣ የሄይስ ኪሮስ፣ ሰለሙን ኣብርሃ እዚኦም ቀንዲ ዓርኪ ርእሲ እዮም ኣብ መርዓና ነይሮም። ስቲል ከዓ ኣሕዋትና በቃ እግሪ እግርና ኣለዉ። ኣብ ዝኾነ ግዜ ኣብ ሕማቕና ኣብ ጽቡቕና ኣለዉ። ብዙሓት ኣለዉ። ብኸምኡ እየ ብዙሓት ኢለኪ ሕጂ ክትፈልዮም ሲ የሸግረካ። ክስቶ ክስቶ ክትብል የሸግረካ እዩ ሓቅኺ ኢኺ። ግን በዚ ኣጋጣሚ እዚ ምናልባት ንኹሎም እወ ኣላይ፣ ሕጂ ምሳና የለን እምበር ምሳና ከሎ ከዓ ተስፋ ኣለም ብርሃን፣ ኣብርሃ፣ ሕብሪ ከዓ ብሳጉኡ ተስፋ ኣለም ሽማ ኣይሓዝኩዎን። ተስፋ ኣለም፣ ኣላይ ኪሮስ ወልደ ስላሴ፣ እወ፣ ተስፋ ኣለም ገብረ ስላሴ፣ ተስፋ ኣለም ገብረ ስላሴ። ስለምንታይ በዚሕዋ ሕጂ መሲልኪ? ማሕበር ኣላትና። ማሕበር ፍቕሪ ትበሃል ማሕበር ኣላትና። ሰናይ ናይ ባዕለን ማሕበር ኣለወን። ንሕና ማሕበር ኣላትና። ምስ ብሃማተ ዝመፀናዮ ከዓ እቲ ህይወት ኣዝዩ ስጡም እዩ። ካብ ነዊሕ ስለ ዝተጓዓዝና። ሕጂ ካባና ሓሊፉ ናብቶም ደቅና እዩ ሰጊሩ። እቶም ደቅና ሕጂ ኣብ ዓመት ሓንቲ መዓልቲ ንገብራ ምዝንጋዕ ኣላ። ኣብኣ ንዓ ዓመት ሙሉእ እዮም ዝፅብፅብዋ። ሕጂ ብኸምኡ ከዓ ማሕበር ፍቕሪ እኒአ ማለት እዩ። ምክንያቱ እዚ እቲ ህይወት ሰብ ይድነቕ እዩ። ሎሚ ኸ ከምዚ ኣሎ ድዩ? ምክንያቱ ንሕና እተን ኣንስትና ከምኡ ኣብ ምንታይ ሕጂ ይሕግዘካ እዚ ኣብቲ ትገብሮ ውራያት ኣብ ሓዘን ይኹን ኣብ ሓጎስ። ሓጎስ ከዓ ምሳኻ ቀንዲ ተሰለፍቲ እዮም። ሕጂ ኩሎም ምሳና እዮም። በቃ ሃይለ ስካለ ካይሮ ብዙሓት እዮም። ከይፈላለዮም እንደ ይስክፍታይ። ሕጂ ብዙሓት እንድዮም። ሕጂ ኩሎም ከዓ ኣብቲ በቃ ምሳና ኣትዮም ኣብቲ ህይወት ኣብ ፀገሞም ኣብ ፀገምካ ተኻፋልቲ። ሕጂ ከምኡ ኢኻ እቲ ዓርክኻ ዝበሃል ሓውኻ ቤስት ዓርክኻ ዝበሃል ሲ ኣብ ሽግርካን ኣብ ፅቡቕካን ምሳኻ እንድሕር ኣሎ ኣብ ጎንኻ ኩሉ ግዜ ሓውኻ እዩ። በቃ ሕጂ ብኸምኡ እዮም ካይገፍሑኒ ካይርስዖም ኢለ። እወ። እወ፣ ምቅይያም እውን ቅያም እወ። በዚ ኣጋጣሚ ማሕበር ፍቕሪ ንኩሎም ማሕበር ፍቕሪ ግን ከመስግኖም ይደሊ። ፍቕርና የዳብረልና እየ ክብሎም ዝደሊ። ክሳብ መወዳእታ ናብ ደቅኹም እውን ሕለፍ። እወ። ኣሜን። ቴንክ ዩ፣ ቴንክ ዩ። እወ። ፅቡቕ። እሞ ኣንተ ወይ ቁሩብ ኣልዕል ኣቢልና ነርና ኣብ ቀዳማይ ዕላልና እውን ኣስፊሕና ተዛሪብናሉ ነርና። ምክንያቱ እቲ መሰረት ናይቲ ፍቕርን ናይቲ ሓዳርን እውን ንሱን ስለ ዝኾነ እሞ ሃማመተአ ኢኹም ተላሊኹም ጀሚርኩም ህይወትኩም ኩሉ እቲ ፅቡቕ ነገራት ኣብኡ እውን ደርፊ ትደርፉ ነርኩም ኢኹም። ኣይገድፎም ነይለ ሎማዓንቲ። ስቲል ስጋዕ ሕጂ ሰኑ እኮ ምናልባት ነዊሕ ዓመታት ካብቲ ደርፊ እልይ ኢላ ፀኒሓ ትኸውን እያ፣ ግን ክትዝክሮ ክደሊ እየ። ከዘክራስ ኣለኒ። እንተበትስ ከዘክር ኣለኒ። ተኽለ ግን ኣብ መንገዲ እውን ኣብቲ ዘለዎ ስራሕ ካብኡ እውን ስለ ዘይረሓቐ ክሳብ እዚ ሰዓት እዚ ብቐረባ እውን እቲ ደርፍታት እንዳደገመ ሓድሽ ደርፊ ክህልዎ እውን ይኽእል፣ ምናልባት ኣይሓተትናዮ ስለ ዝኾንና። ብሓፈሻ ግን ደርፊ ከተስምዐና ደስ ምበለና። ክልቴኹም ነናትኩም ደርፊ ከተስምዑና ደስ ምበለና። ክንደይ ዓመታትና እንድሕር ዝምለስ እንተ 17 ተዘክሮ እዩ። እዋ። ብዝኾነ እቲ ህይወት ከምቲ ኣብኡ ኣብቲ ቀዲመ ቀዳማይ ክፋል ኣልዒልናዮ ዘለና ጥዑም እዩ ነይሩ። ጎኒ ጎኒ ከዓ ምስ ዝነበረ ምስ ሲቹዌሽን ናይ ሽዑ ትሰምዖ እሞ ምስ ነብስኻ ከዓ ናብ ነብስኻ ከዓ ትልግቦም ማለት እዩ ባዕልኻ። በቲ እቲ ግጥምስ መርሓካ ንዑ ማለት እዩ። እንድሕር ኣብቲ ጉዕዞ ኣለኻ ንስኻ ከዓ እንዳተጠቐምካሉ ትኸይድ ማለት እዩ። ነቲ ኣጋጣሚ ሕጂ ሽዑ ዘይርስዖ ናይ ደንደን እስማዒል ሕጂ ኣብ ግብፂ ኣሎ። ናይ ኣክ ከዓ ምስኡ ማለት እዩ ኣኽበረት ናቶም ደርፊ ነይራ ትስሕበኒ። ሓሪና ከለና ቀደም ጉጅለ ባህሊ ሓሪና ናይ ሃማተ እሶም ከዓ ጉጅለ ባህሊ ናፅነት ኮይኖም ዝደርፍዋ ዝነበሩ እታ ደርፊ ደስ ስለ ዝነበረት ከዓ ደጋጊምና እናተጓዓዝካ ከላ ከምዚ ኣብ ጉዕዞ እንዳበልካያ ትኸይድ ማለት እዩ። ኣትሒዘያ ነይረ ሽዑ፣ ሕጂ ክትርስዓ ትኽእል እያ ምናልባት። ደንደን ስምዓኒ እዩ ፍሉጥ እዩ። ንእሽተይ ቁንጭል ከብላ እምበር ትግጥሚ ከይጠፍኣኒ። እንታይ ትብል ነይራ? እስያ ትደርፈሉ እታ ጓል፣ ኣለኻኒ ፍቕረይ ናበይነይ መዓረይ፣ ጥዑም ጨና ፈዋሲ ልበይ ወለላይ፣ ፋኑሰይ ኢኻ ንብረት ዓይነይ ሂለላይ፣ ሰትስየ ቁመትካ ሌለይ ወለላይ ትብሎሳ እሱ ኸዓ ይምልሰላ። ካብኡ ተቐፂለ ማለት ግጥሚ ክጠፍኣኒ ስለ ዝኽእል ከምዚ እናበልና ግን እናተወዳደስና ንኸይድ ነርና ማለት እዩ። ኣብ መንገዲ ኣነ ከምኡ ላስታ ከምኡ ትብለኒ ከምኡ እንዳበልናስ ንኸይድ ነርና። ገለ ካብቲ ተዘክሮ ማለት እዩ። ምሰኑ። በዚ ኣጋጣሚ ንደንደን ከዓ ቴንክ ዩ ንብሎ፣ ምክንያቱ ኣብ ዩቲዩብ ብዙሕ ግዜ ስለ ዝሪኦ። በዚ ኣጋጣሚ ክብሪ ዕድመን ጥዕናን ይሃብካ። ሽዑ ብዙሕ ፍርያት ኣፍሪኻና ኢኻ። ቀፅሎ ክብሎ ደሊ ንደንደን እስማዒል። ንሕና እውን በዚ ኣጋጣሚ እዚ ዕድመን ጥዕናን ንምነየሉ ንስነ ጥበበኛ ደንደን እስማዒል። ኣብ ዘለዎ ሰላምን ጥዕናን ከዓ ንምነየሉ ልዕሊ ኩሉ። ሰኒ፣ ናይ ሄለን መለስ ደርፊ ክትደግሚ ነይርኪ መስለኒ። ሓንቲ ብቐዳይ ቁንጭል ኣቢልኪ ኣዕሊልክኒ ነይርኪ እሞ። ዋይ፣ ነዊሕ እንዲ ትራይለይ። ኣይ፣ ደሓኒ፣ ኣይርሳዕኒ። ማሲ፣ ናይ ንእስነትካ ኣይርሳዕኒ። ከምዛ ተኽለ ዘኪርዋ። ኣብ በጣሒ ነይሩ ሽዑ፣ ቤላይ ነይሩ። ሓደ ወገን ኣኽፍት ኣቢልካ ንበጣሕ። ኖ፣ ኖ፣ ብላዕሊ ስቴጅ። እቶም ባንድ ኣለዉ፣ ንስኻ ከዓኒ ካርኒቫል ምሽ ነይሩ? ካርኒቫል እወ፣ ነይሩ። ሓደ ወገን ኣኸፊትካ እታ እወ፣ ጽቡቕ ኣለኺ። እታ በቲ ሓደ ጎኒ ስቴጅ ከፊትካ ትገብራ፣ በቲ ሓደ ወገን ኦርጋን ከፊትካ። ስፒከር ተኺልካ፣ ካብ ጎዳይፍ እንዳደረፍና ባሕቲ መስከረም ኢና ንበጽሕ ነርና። እምባ። ሕጂ ዝተፈላለዩ ደረፍቲ ኣለዉ እንድዮም። ካርኒቫል፣ እወ። ካብኦም ሓንቲ ተሳታፊት ሰናይት ነይራ ማለት እዩ። እስከ ካብቲ ናይ ሄለን መለስ ትደርፍዮ ነበርክ ሽዑ ዝክር ኣብልለይ ሰኒ ሓፍቲ። ኣይገድፈክን ኢሎም ምሸት። ዋ፣ ኣቲ ተኾንኪ ኢኺ። ሄሉ ኣይትቕየመለይ፣ ሽዑ ማራ ጽቡቅ ገይረ እየ ደርፋ ነይረ። ሕጂሲ። ኧረ ይበል እስከ ራሄለይ፣ እንታይ ደኣ እሞ ኣይገድፈክን እየ በልክ እምበር። ሎም ተኽለ ደኣ ደቁ ርኢ ኸይድ እምበር ካብዚ ኣይትወፅን ኢኺ። ይኽደነኒ። ተደሪብኪ ስባ ዘደኪ። በለ ምጥቃዕ ኣይትሕመቐ ኢኺ። ኣጆኺ ከበሮ እውን ነይርኒ፣ ዘይቀረብኩ ኮይነ እምበር። ዋይ፣ ኧረ ይበል። ንስኺ ኣማኻ መሬት ስታይኪ ጸበል ጽንዓት፣ መቓብርኪ ገነት ኤዶም፣ መቓብርኪ ገነት ኤዶም። ንስኺ ኣማኻ መሬት ስታይኪ ጸበል ጽንዓት፣ መቓብርኪ ገነት ኤዶም፣ መቓብርኪ ገነት ኤዶም። ንሕናን ንስኽን ሃገረይ ደወልን ጽላልን፣ ንሕናን ንስኽን ኤሪትራ ዝንግን ባንዴራን፣ ንስኽን ኤሪትራ ደወልን ሓውርን፣ ኣንቲ መሬት ንሕናን ንስኽን ንጥፍኣትና ዝህቅን ግዜኡ ከንቱ ከም ዝባኽን እቲ ዝኣመነ ኣሚንዎ ኣሎ ኮይንዎ ግድን ዝተረፈ ከም ዝርዕም ውሁብ ወሲድናዮ ውሁብ ወሲድናዮ እነና ንሳግም። ናይ ብሓቂ ውህደት እዩ እዚ። ሰኑ፣ እንታይ ደኣ ስጋዕ ሕጂ ደኣ ስቕ ኢልኪ ዚሓሒልክና ደኣ? ከምዚ እንድሕር ንፍዕቲ ኮንኪ ክትቅጽልዮ፣ ሕጂ ክትቅጽልዮ ተኽለ ጥራይ ደሓን፣ ክደፍእ ዘለዎ። ውልውልል እሞ ክነብል። እወ፣ ተኽለ ሓወይ፣ ሓቅኻ። እወ። ኣይትሰስዕ ኣለካ። ደርፊ ተርክበሉ ኢኻ። ከመይ ደለ ተብርሃን ወላ እንዳ ኣረኻ ኣኽሊ ተርክበሉ ኢኻ። ውልድ ውልድ ምባል ጥራይ እዩ። ተኽሊኖ፣ ዝበዝሕ ግዜ ኣብ መገሻ ይርእየካ እየ፣ ወይ መገሻ ኣሎ ክትብል ሰምዓካ እየ። ብብዙሕ ዓይነት ስርሓት ኢኻ ትገይሽ። እዋ። ከምቲ ቀዲምካ ዝበልካዮ፣ ሓላፍነት ናይ ስድራ ቤት፣ ናይ ቆልዑ፣ ናይ ቤት ናብ ሰኑ እዩ ድዘዙ እሞ፣ ኣብቲ መገሻታት ድማ ዝበዝሕ ግዜ ኣብ ግዜ ስዕረት ክኸውን ከሎ ውራያት፣ ዝተፈላለዩ ዓይነት ውራያት፣ መርዓ ክኸውን ይኽእል፣ ጥምቀት ክኸውን ይኽእል፣ ንግደታት ክኸውን ይኽእል፣ መገሻ ዝበዝሖ ስርሓት እየ ዝርእየልካ ምስ ድኻሙ እሞ፣ እዋ። ከመይ እቲ ክብደት ስራሕኩም? በቲ ናይ መንግስቲ ስራሕ ኣሎ፣ በቲ ናይ ድራማ ስራሕ ኣሎ፣ በቲ ጓይላታት መገሻ ጸኒሕካ ንብረት ክትመልሱ ተኻረኹሞ ናብ ቦትኡ ከተብጽሑ እንደገና እውን ንዕኡ ኣብ ዝመጽእ ዘሎ ሰሙን ክትወስዱ መቸስ ብሓፈሻ ክብደቱ ከመይ ይመስል? ኩሉ ኣነ ከይገልጾ ምእንቲ። እወ ራሄል ሓፍተይ ጽቡቕ ኣለኺ። ኩሉ ግዜ ጥዑም ስራሕ ዝበሃል የለን። ስራሕ ክትረክብ ተኾንካ ከዓ ክትደክም ኣለካ ማለት እዩ። ሕጂ ናና ስራሕ ከም ዝበልክዮ ኣዝዩ ኣህላኺ ግን ከዓ ከምዚ ናይ ሓጎስ ስለ ዝኾነ ከዓ ንሽዑ ይድክመካ ናይ ድኻም ነብሲ ዝስምዓካ እዩ። ሰሪሕካ ክትምለስ ከለኻ ግን ዕጋበት ትፈጥረልካ እዩ ማለት እዩ። ሕጂ ከም ዝበልክዮ እቲ ንብረት ኩሉ ግዜ ተኸሪናዮ ንወስዶ፣ ክራይ ሒዝካ እንድሕር ትኸይድ ኣለኻ ከዓ ክትጥንቀቐሉ ክትክእል ኣለካ፣ ንኸይስበረካ ከዓ ክትጥንቀቕ ኣለካ። ኣብቲ ጉዕዞ እውን ከም ዝበልኩኺ ሓጎጽጎጽ ኣሎ። ግን እቲ ርእስኻ ናይ ስራሕ ኢሉ ስለ ዝኣምን ከም ዝበልኩኺ ምስ ምሒር ጥንቃቐቱ በጺሕና ንምለስ። ኣምላኽ መስገን ከዓ ሕማቕ ኣጓኒፉና ኣይፈልጥን እዩ። ግን ካብ ግዜ ናብ ግዜ እናተማሃርካሉ ትኸይድ ነገር ተሃልዩ እንታይ እዩ? ኩሉ ግዜ ክራይ ጥራይ እንድሕር ኮይኑ እቲ ትሃልኮ ሃልኪ ከምቲ ዝድለ ኣታዊ ኣይተምጽኣሉን ኢኻ ማለት እዩ። ምኽንያቱ ይግምዓካ ኣሎ ማለት እዩ። ሕጂ ካብ ግዜ ናብ ግዜ ሓደ ካብቲ ብርእስና ንሓስቦ ነገር ተሃልዩ ናትካ ጥሪኻ ከመይ ጌርካ ትጓዓዝ እዩ። ሕጂ ከምኡ ዓይነት ሓሳብ ኢና ኣበጊስና ዘለና። ኣምላኽ ሓግዘኒ ከዓ ጽባሕ ንግሆ ናቱ ወናኒ ኮይነ እቲ ኣብ ክራይ ደጥፍኦ ዘለኹ ገንዘብ ናተይ ወኒነ ናተይ ሒዘ ክወፍር ከለኹ ዘሎ ኣታዊ ከዓ ዝያዳ ብኡ ይዓቢ። ብመንጽር ከዓ እቲ ዕቤት ናይ ናብራኻ ከዓ ብኡ ኣቢሉ ይዓቢ ማለት እዩ። ሕጂ ከምዚ ኢለ እቲ ሓሳብ እምበር ክሳብ ሕጂ ኣምላኽ መስገን ብጽቡቕ ወፊረ ብጽቡቕ እየ ዝምለስ። ናይ ክራይ ነገር ከዓ ከም ሰበይ ማለት እዩ። ጽቡቕ፣ ክብደት ስራሕ ብዙሕ ነገር ስለ ዘለዎ እየ ነዚ ሕቶ ዘምጽኤልካ። መገሻታት ትበዝሑ ስነ ጥበበኛታትና ሙዚቀኛታትና ድማ ብሓፈሻ ናብራ ክትመልእ ትኸውን ወይ እውን እቲ ስራሕ ግዴታ ስለ ዝኾነካ ብዙሕ ውራያት ላዕልን ታሕትን ኢኻ ትብል ኢኻ እሞ ስለዚ ብኸምኡ እየ እቲ ዕላል ኣምጽኤዮ። ግርም፣ ኣብ መወዳእታ ነዊሕ ሰዓታት ሒዝናኩም ኢና። ምስ ናይ ይቕሬቱ ምስ ናይ ምስጋንኡ ኣዚና ኢና ነመስግነኩም። ካብ ናይ ስራሕ ሰዓታትኩም፣ ካብ ናይ ደቅኹም ናይ ዕረፍትኹም ናይ ዒድ ግዜ ቁንጭል ኣቢልና ኢና ክንሰርቕ ሓሲብና እሞ ዳርጋ እታ ፍርቂ መዓልቲ ወሲድናያ። ኣይተሓዙልና። ዕላልኩም መቂርና እዩ ልዕሊ ኩሉ። ኣብ መወዳእታ ለበዋ ንሰብ ሓዳር ንጀመርቲ ይኹኑ ወይ እውን እቲ ሓዳር ተጀሚሩ ብፅቡቕ መንገዲ ንክኸይድ ክትብልዎም ትደልዩ ነገር እንድሕር ኣሎ ዕድል ክበኩም እሞ ብድሕሪኡ ክንዛዝም ኢና። ፅቡቕ ሰናይ። ንስኻ ጀምር። ፅቡቕ፣ ናይ ብሓቂ ዜርካ ዜርካ ዝኩሉ ክንዛረቦም ዝቐነናን ዝወዓልናን እንታይ ንምምፃእ እንተኢልና ትኽክል ሓዳር ከመይ ገይሩ ቆይሙ ርእሱ ክኢሉ ይጓዓዝ። ስለዚ እዞም ዕንዱ እዚኦም እንድሕር ክንከላኸሎም ኮይና ከዓ እታ ቀንዲ መሰረታዊት ነገር ኣብ ሓዳር እምነት እያ። እምነት ዘይብሉ ሓዳር ከም ዝፈርከሸት ዝብል ፈሓም ማለት እዩ። ማለት ፈሓም እንድሕር ሕማቕ ኮይኑ ሲ ቡን ኣይወዳእካን እዩ። ሓዳር ከዓ እንድሕር ሕማቕ ኮይኑ መወዳእቱ ፅቡቅ ኣይኮነን። ስለዚ ብዝከኣል መጠን ንሕና ኣብ እምነት ተሰረተ ሓዳር ክንሃንፅ ክንክእል ኣለና። እዚ ከዓ ናይ ማንም ድጋፍ ዘይብሉ ማለት እዩ። ጉዳይካ ባዕልኻ ንሓጎስካ ባዕልኻ ክትፈጥራ፣ ማንም ሰብ ኣይፈጥረልካን እዩ። ስለዚ ሕጉስ ሓዳር እንድሕር ዘይኮይኑ ከዓኒ እቲ ናቱ መቐረት ኣዝዩ እናሃሰሰ እዩ ዝኸይድ። እዚ ኩሉ ዜርና ዜርና እምነት ልዕሊ ኩሉ እያ። ሕልና ከዓ ምስኣ ትቁፅር ማለት እዩ። ሕልና ዘይብሉ ነገር ተኮይኑ እምነት ጥራሕ ሒዝካ እንድሕር ሕልናኻ ኣፍካ ካልእ ዛረብ፣ ሕልናኻ ካልእ ሰርሕ እንድሕር ኮይኑ ትርጉም የብሉ ማለት እዩ። ስለዚ ብዝከኣል መጠን ፈታሕቲ ሽግራት ባዕልና፣ ሳልሳይ ኣካል ዳእቶ ተኮይኑ ገሊኡ ክዕረ ይኽእል እዩ፣ ገሊኡ እውን ዘይክዕረ እውን ይኽእል እዩ። ስለዚ ተገዲሽካ ሳልሳይ ኣካል ተእቱ፣ በዓል ጉዳይ ባዕልኻ ከለኻ። ስለዚ ኣሕዋተይ ብዝከኣል መጠን ሓዳርና ገጥቅል ተኮይኑ ኣብ እምነት ተሰረተ ድልዱል ሓዳር ክንሃንፅ ክንክእል ኣለና። ምስኡ ከዓ ጉዳያትና ፈታሕቲ ሽግራትና ባዕልና ክንከውን ኣለና። ናይ ነፍስና ሓጎስ ከዓ ባዕልና ኢና ንምንጨዋ እሞ ኣብዚ ዘለናዮ ከምዚ ናህና ሰናይ ዝኾነ ሓዳር ክፈጥረኩም ከዓ በዚ ኣጋጣሚ እዚ ይምነ። ቴንኪዩ ስለቲ ኩሉ ፅን ኢልኩም ብዙሕ ኮመንት ዝሃብኩምና ከዓ ኣዚና ኢና ነመስግን። ንሕና ከዓ ደጊምና ደጋጊምና ከዓ ኣብዚ ዘለኹሞ ዕድመን ጥዕናን ይሃብኩም ይብል። ራሄሊ ከዓ ህድሞና ነባሪት ኩሉ ግዜ ብሓደ ስለ ንሰርሕ ዋዕ ስስኑልና። ኣሜን። የቐኒልና፣ ክብረት ሃበልና። ሶኒ፣ ናትኪ ለበዋ እውን ክሰምዕ ምደለኹ ከም በዓልቲ ቤት ከም ጓል ኣንስተይቲ መጠን። ኩሉ ኢልዎ እቲ ዝበሃል እኳ። እታ ቀንዲ መሰረት ሓዳር እምነት እያ፣ ምትእምማን ምክብባር እያ። ስለዚ ኣብቲ ምትእምማን ኣብቲ ምክብባር ኩሉ ነገር ስለ ዘሎ ተኣማሚናን ተኸባቢርናን፣ እንተተኸባቢርናን እንተተኣማሚናን ሲ ኩሉ እቲ ንደልዮ ህይወት ሲ ኣሎ። ሓዳር ክትምስርት ከለኻ ሲ ንፅቡቅ ተመኒኻ እንድዩ። ነቲ ትምኒትካ ክሰምር እንድሕር ኮይኑ ከዓኒ እቲ ምትእምማን፣ እቲ ምክብባር፣ ሓልዮት፣ ምፍቃር ኣብ ቦትኡ ክህሉ እየ ድላቦ። ስለዚ ነቶም ኣብ ሓዳር ዘለኹም ፅቡቅ ሓዳር ይግበረልኩም። ነቶም ሓዳር ዘይጀመርኩም ከዓ ኣጆኹም። ሓዳር ቀሊል እዩ፣ ኣየፍርሕን እዩ። ከም መተሓሕዛኻ እዩ ማለት እየ ይብሎም። ብፍርሒ ዘእቱ ኣይኮነን። እወ፣ ብፍርሒ ዘእቱ ሲ ኣይኮነን። ሓዳር ጥዑም እዩ ማለት እዩ፣ ከከም ኣተሓሕዛኻ። ዝተረፈ ነዞም ኩሎም ኮመንት ዝሃቡና ቴንኪዩ፣ በቃ ብጣዕሚ ኢና ነመስግኖም። ሪኦም ርእይቶኦም ምሃቦም ምስጋኖም የቐኒልና ብጣዕሚ። እንድዒ እዚ ንዕኦም ዝበቅዕ ኣይኮነን። እቲ ኣብ ህይወት ዘለናዮ ዝረኣናዮ ዝተጓዓዝናዮ እዩ። ሕልፊ ሰብና ስለ ዝኾንና ኣይኮነን። ስለዚ የቐኒልና ስለቲ ርእይቶኦም ብጣዕሚ እየ ደመስግኖም። ህድሞና ነባሪት ከዓ ቴንኪዩ። የቐኒልና፣ ንሕና እውን ኣዚና ኢና ነመስግነኩም። ክብረት ሃበልና ነቲ ምቁርን ድሙቕን ዕላል ሓዳርኩም ናባና ክተካፍሉና በብእዋኑ መፂኹም ስለ ዘዕለልኩምና ኣዚና ኢና ነመስግን። ክብረት ሃበልና። ኣብ ቀጻሊ ብኻልእ ስፍሕ ዝበለ ትሕዝቶ ምናልባት ምስ ደቅኹም እውን ኣማእክል ኣቢልና ክንረኽበኩም ተስፋ ንገብር። ንሎሚ የቐንየልና። ክብረት ሃበልና ብስመይን ብስም ተዓዘብትን ብስም ኣባላት ህድሞና ነባሪትን ብጣዕሚ ኢና ነመስግነኩም። ሕራይ፣ ርሑስ በዓል ከኣ ግበረልኩም በዛ ኣጋጣሚ። ርሑስ በዓል ዒድ ኣልፈጥር። ዝኸበርኩም ተኸታተልትና፣ ከምዚ ክትዕዘብዎ ዝጸናሕኩም ዕላል ምስ ስድራ ቤት ስነ ጥበበኛ ተኽለ መሓሪ ምስ በዓልቲ ቤቱ ሰናይት ሰለሙን ዝነበረና ዕላል ኣብዚ ተዛዚሙ ኣሎ። ንክልተ እዋናት ዝኸደ ምዉቕን ድሙቕን ዕላል ድማ ኣዚና ብስመይን ብስም መሳርሕተይን ኣዚና ኣዚና ነመስግኖም። ንዓኹም እውን ብምክትታልኩም ኣዚና እንዳመስገና የቐንየልና፣ ክብረት ሃበልና ክንብል ንደሊ። ኣብ ድቕጽል ብኻልእ ትሕዝቶ ክንራኸብ ተስፋ ንገብር። ክሳብ ሽዑ ግን ሰላም። ደጊምና ደጋጊምና ርሑስ በዓል ዒድ ኣልፈጥር ንኹሎም ኣመንቲ ምስልምና፣ ብሓፈሻ ድማ ንመላእ ህዝቢ ኤርትራ ርሑስ በዓል ዒድ ኣልፈጥር ክንብል ንደሊ። ሰላም፣ ደሓን ቀኒ። ላለየ ወላለ ላለላለ ላለየ ወላለ ላለላለ ላለየ ወላሎ ወላሎ ማለ በሰላም ሓለፍኪነ። ወላለ ወላለ ላለላለ ላለየ ወላለ ላለላለ ላለየ ወላለ ላለላለ ላለየ ወላለ ላለላለ ላለየ ወላሎ ወላሎ ማለ በሰላም ሓለፍኪነ።